ብጎይታ ብየሱስ ክርስቶስ ስም ንዕድመኩም ኣለና። ክብሪ ንኣምላኽ ይኹን። ካብቶም እኽሎምን ወይኖምን ምስ በዝሓሎም ዝሕጎሱ ኣብሊጽካ ሓጎስ ኣብ ልበይ ኣንበርካ። ሃሌሉያ። ሓጎስ ኣብ ልበይ ኣንበርካ። ኣነ ዝሕጎሶ ንስኻትኩም ትሕጎስዎ ብምምላእ ብዘይምምላእ ኣይኮነን። ወዲ ኣምላኽ ኣብ ማእከልና ስለ ዘሎ እዩ። ክብሪ ንጎይታ ይኹን። ካብቶም እኽሎምን ወይኖምን ምስ በዝሓሎም ዝሕጎሱ እምብዛ ኣብሊጽካ ሓጎስ ኣብ ልበይ ኣንበርካ ኢሉ። እግዚኣብሔር ይመስገን። ሓጎስ ዝርከብ እግዚኣብሔር ይመስገን ወዲ ኣምላኽ፣ ወዲ ኣምላኽ ኣብ ማእከልካ ምስ ዝህሉ እዩ። የስ፣ ሃሌሉያ ኣሕዋተይ፣ እግዚኣብሔር ይመስገን። ንኣምላኽና ክብሪ ክንቦ ኢና። ሕጂ ኸዓ ካብ መዝሙር ከንብብ እየ እሞ ክብሪ ንጎይታ ይኹን። ብኡ ንጎይታ ክነመስግኖ ኢና። ሃሌሉያ። እዚ መስተንክር ድንቂ ዝኾነ ኣምላኽና ብቓላት ኣፍና እኳ ክንገልጾ ክሳዕ ዘይንኽእል ዓቢ ዝኾነ ኣምላኽና ክብሪ ይኹኖ። እግዚኣብሔር ይመስገን። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገናን መሰንቆን ኣመስግንዎ፣ ብኸበሮን ብሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ ኢሉ። ክብሪ ንኣምላኽ ይኹን። እስከ ሕጂ ኣምላኽ እናተመስገነ ይኹን። የመስግኖ። ሃሌሉያ። እስከ ንኣምላኽ ክብሪ ሃብዎ። ንኣምላኽ ኣመስግንዎ። ዕቤቱ፣ ስልጣኑ፣ ወዳጄ ዝኾነ እግዚኣብሔር፣ ብኣሰር ኣሰር ክብጻሕ ዘይክእል ዓቢ ዝኾነ እግዚኣብሔር ኣምላኽና፣ ጎይታ የመስግነካ ኣለኹ በሎ። ሰማይ ዝፋንካ፣ ምድሪ ድማ መርገጽ እግርኻ፣ ኩሉ ዝገበርካ እግዚኣብሔር ክብሪ በካ ኣለኹ በሎ። ተመስገን፣ የመስግነካ ኣለኹ፣ የዕቤካ ኣለኹ። እግዚኣብሔር ይመስገን። ሃሌሉያ። ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ እሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ እሕጎስ። ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ ጥዒሙሎ ብኣኻ፣ ናብራይ። ሃሌሉያ። ዝሃለወ ሃሉ ዝተረፈ ይትረፍ እግዚኣብሔር ኣምላኸይ። ናብራይ ብኣኻ ጥዒሙሎ፣ ሰላመይ ብኣኻ በዚሑሎ። ሃሌሉያ። ዕረፍቲ ኮይኑሎ ህይወተይ፣ ናብራይ መንገደይ ኩሉ ዕረፍቲ ኮይኑ እግዚኣብሔር የመስግነካ ኣለኹ። ኣፍ ኩሉ እግዚኣብሔር ይመስገን ንኽቡር ስሙ። ሃሌሉያ። የመስግኖ፣ ንኣምላኽ ኣመስግኖ፣ ኣብ ዘፈር ስልጣኑ ኣመስግኖ ኢሉና ኣሎ ቃል ኣምላኽ። ሃሌሉያ። ኣሕዋተይ፣ እግዚኣብሔር ኣምላኽና ክምስገን ስለ ዝግብኦ፣ ዓቢ ስለ ዝኾነ፣ ኣብ ማእኸል ኣማልኽቲ ከምኡ ዝበለ ኣምላኽ ስለ ዘየለ ንዕኡ ኢና ክብሪ ንቦ። እግዚኣብሔር ይመስገን። ሃሌሉያ። ህይወትና ኣብ ኢዱ ዝሓዘ፣ ናብራና ኣብ ኢዱ ዝሓዘ፣ መንገድና ኩሉ ብኢዱ ዝሓዘ እግዚኣብሔር፣ ብሓቂ እግዚኣብሔር ኣምላኽ የመስግነካ ኣለኹ በልዎ። ሰማያት፣ ሃሌሉያ፣ ኣብ ኢዱ፣ ሃሌሉያ፣ ዝሓዘ እግዚኣብሔር፣ እግዚኣብሔር ኣምላኽ የመስግነካ ኣለኹ በልዎ። ይባርኸካ ኣለኹ። ብምምላእ ዘይምምላእ ደይትምዘን ኣምላኽ፣ ደይትዕቀን ኣምላኽ ክብሪ በካ ኣለኹ በልዎ። የስ፣ ሃሌሉያ። ተባረኽ ኣምላኸ። ካብ ነገስታት ንጉስ ኢኻ ንስኻ፣ ካብ ኣማልኽቲ ኣምላኽ ኢኻ ንስኻ እግዚኣብሔር። ልዕሊ ኩሉ ልዕል ዝበልካ እግዚኣብሔር ክብሪ ይበካ ኣለኹ በሎ። ተመስገን። ሃሌሉያ። ኣሕዋቴ፣ ሰብ ብሓይሉ ኣይብርትዕን እዩ፣ ብገዛ ቅልጽሙ ኣይብርትዕን እዩ። እግዚኣብሔር ይመስገን። ኣምላኽና ተዘይረድኣና፣ ጎይታና ዘይድግፈና፣ ኣብዚ ደው ኣይምበልናን። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ የመስግነካ ኣለኹ በሎ። ዝሓለፍኩሞ ኩሉ እግዚኣብሔር ይመስገን። ብምሕረቱን ብጸግኡን ሓሊፍኩም ኣለኹም፣ ብደገፉ ብምርኩሱ ሓሊፍኩም ኣለኹም። ኣምላኸይ ተመስገን በሎ። የስ፣ ክብሪ ንኣምላኽ ይኹን። የመስግነካ ኣለኹ በሎ። ይባርኸካ ኣለኹ። ሃሌሉያ። ተባረኽ ጎይታይን ኣምላኸይን። ልዕል በል ጎይታይን ኣምላኸይን። ሕቶይ ከም ዘለዎ እንዳሃለወ፣ ኣቦይ ቁጻረይ ከም ዘለዎ እንዳሃለወ፣ ንዓኻ ግና የመስግነካ ኣለኹ እግዚኣብሔር። ዕቤትካ እግዚኣብሔር ኣቦይ ወዳጀይ ብኣሰር ኣሰር ዘይበጽሕ ዓብዪ ኢኻ ንስኻ። ሃሌሉያ። የሕዋተይ ማለትኩም ኮይኑ ካብ ዘለኹሞ ኩሉ ኩነታት ወፂኹም ሕጂ ኣብ ክብሪ ኣምላኽ እተው። እግዚኣብሔር ይመስገን። ሃሌሉያ። የስ፣ ሃሌሉያ። ኣቦ ተመስገን። ኣቦ ተባረኽ። የባርኸካ ኣለኹ፣ የዕቤካ ኣለኹ ሎማዓንቲ። ሃሌሉያ። ዓቢ ሽምካ ይባርኾ፣ ዓቢ ሽምካ ይውድሶ፣ ልዕል ድማ የብሎ ኣለኹ እግዚኣብሔር ኣምላኸይ። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ ኢሉ። እግዚኣብሔር ይመስገን። ሃሌሉያ። እቲ ዘመስግነንስ ንሱ የኽብረኒ ተባሂሉ ተጻሒፉ ኣሎ ኣሕዋተይ። ብሓቂ እቲ ዘመስግነንስ ንሱ የኽብረኒ። ሃሌሉያ። ውዕለት፣ ሃሌሉያ። ንኣምላኽና እንታይ ኢና ክንመልሰሉ? እንታይ ውሬታ ክመልሰልካ እየ እግዚኣብሔር ኣቦይ? የመስግነካ ግን ኣለኹ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕግህ። ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጉስ። ናብራይ ጥዒሙ ኣሎ ብኣኻ፣ ናብራይ ጥዒሙ ኣሎ ብኣኻ፣ ናብራይ ጥዒሙ ኣሎ ብኣኻ፣ ናብራይ ጥዒሙ ኣሎ ብኣኻ፣ ናብራይ። ሃሌሉያ። እግዚኣብሔር ኣቦዬ፣ እነሆ እግዚኣብሔር ኣቦ ካብቶም እኽሎምን ወይኖምን ምስ በዝሐ ኣብሊጽካ ሓጎስ ኣብ ልበይ ዘንበርካ እግዚኣብሔር፣ ሎሚ እግዚኣብሔር ኣቦ የመስግነካ ኣለኹ። ኣምላኸይ እግዚኣብሔር ክብሪ ይበካ ኣለኹ። ተመስገን። ሃሌሉያ። ኦ ሃሌሉያ። እግዚኣብሔር ይመስገን። ሃሌሉያ። ንዓ እግዚኣብሔር ኣምላኸይ ነዚ ቤት እዚ ተቆጻጸር በልዎ። እግዚኣብሔር ይመስገን። ንኹለንተናይ ተቆጻጸር ሎማዓንቲ እግዚኣብሔር። ሃሌሉያ። እነሆ ንስኻ ሓድሽ ኢኻ እግዚኣብሔር ኣምላኸይ። ኣብ ጸጽባሕ ሓድሽ ኢኻ። እሙን ምዃንካ ድማ ዓብዪ እዩ እግዚኣብሔር ኣቦ። እስከ ኣሕዋተይ ሎማዓንቲ ሓድሽ ነገር ደልዩ ዝመጸ ሰብ ተሎ እግዚኣብሔር ክርከበሉ እዩ። ሓድሽ፣ ሃሌሉያ። ኣምላኽና ኩሉ ግዜ ሓድሽ እዩ። ነቲ ኩሉ ግዜ ዝጽበዮ ኸዓ ይርከበሉ እዩ። እግዚኣብሔር ይመስገን። ሃሌሉያ። ኣምላኸይ እግዚኣብሔር ሓድሽ ኢኻ ንስኻ ሎሚ። ንዓይ ዝዓቆርካዮ፣ ንዓይ ዝበልካዮ ሰናይ ነገር ኣለካ እሞ እግዚኣብሔር የመስግነካ ኣለኹ በልዎ። ሃሌሉያ። እስከ ማለትኩም ኮይኑ ብሓቂ ኣብ ቅድሚ ኣምላኽ ኣብ ዘፈር ስልጣኑ፣ ሃሌሉያ፣ ኣብቲ እኳ እግሩ ኮይንና እግዚኣብሔር ይመስገን። ሃሌሉያ። ጎይታይን ኣምላኸይን ሎማዓንቲ ንዓይ ዝመደብካለይ ነገር ኣሎ። ንዓይ ዝመደብካለይ ብሉጽ ነገር ኣሎ። ንዓይ ዝዓቆርካለይ ብሉጽ ነገር ኣሎ። እግዚኣብሔር ኣቦ ንዓኻን ደልየ መጽእ ኣለኹ፣ ገጽካ ደልየ መጽእ ኣለኹ በልዎ። እግዚኣብሔር ይመስገን። ሃሌሉያ። ኣቦይ፣ ሃሌሉያ። የስ፣ ሃሌሉያ። እግዚኣብሔር ኣምላኸይ ሎሚ ንዓኻ ደልየ መጽእ፣ ንዓኻ ደልየ መጽእ ኣለኹ እግዚኣብሔር ኣቦይ። ኣምላኸይ እግዚኣብሔር፣ እነሆ ከምቲ ማርያም ዝሓረየቶ፣ እግዚኣብሔር ኣቦይ ካባይ ዘይውሰድ ግደ ሓርየ መጽእ ኣለኹ ሎማዓንቲ በልዎ። ኣምላኽና ተመስገነ ይኹን። ነቶም ብምሉእ ልቦም ዝደልይዎ እግዚኣብሔር ይርከበሎም እዩ። ነቶም ብምሉእ ልቦም ዝደልይዎ እግዚኣብሔር ይርከበሎም እዩ። ሸንዳላላላ፣ ሃሌሉያ። ኣምላኸይ እግዚኣብሔር፣ ኖ፣ ሃሌሉያ። ጎይታይን ኣምላኸይን ክፉት ዝኾነ ሰማያት፣ ሃሌሉያ፣ ክፉት ዝኾነ ሰማያት ክትበል ሎማዓንቲ ጽልይ ኣለኹ። መንፈስካ ብምልኣት ይመላለስ ኣብዚ ቤት እዚ። ኣምላኸይ እግዚኣብሔር ክትንክየኒ ጽልይ ኣለኹ በልዎ። የስ፣ ሃሌሉያ። ኣንታ ብሩኽ ኣምላኽ፣ እንሆ እግዚኣብሔር ኣምላኸይ ንዓኻ ይጥምት ኣለኹ። ኣቦየ፣ ከምቲ ገረድ ናብ እመቤታ ትጥምት እግዚኣብሔር፣ ኣነ ድማ ንዓኻ ይጥምት ኣለኹ እግዚኣብሔር። ነገረይ ኩሉ፣ ሃሌሉያ፣ ኣብ ቅድሜኻ ኣፍስሶ ኣለኹ እግዚኣብሔር ኣምላኸይ። የስ፣ ሃሌሉያ። ኣሕዋተይ፣ ማለትኩም ኮይኑ ኣብ ቅድሚ እግዚኣብሔር፣ ሃሌሉያ፣ ኣብ ቅድሚ እቲ ልዑል፣ ኣብ ቅድሚ እቲ ዓቢ ዝኾነ እግዚኣብሔር ኣምላኽና ብምስጋና፣ ብውዳሴ፣ ብኣምልኾ፣ ብእልልታ፣ ሃሌሉያ፣ ኣብ ቅድሚ እግዚኣብሔር ቅረቡ ኣሕዋተይ። የስ፣ ሃሌሉያ። እግዚኣብሔር ኣምላኽ ተመስገን። ሎማዓንቲ የመስግነካ ኣለኹ፣ ይባርኸካ ኣለኹ። ዕቤትካ እግዚኣብሔር ኣቦየ ወዳጀይ ብኣሰር ኣሰር ኣይብጻሓን እዩ እግዚኣብሔር። ኣሕዋተይ፣ ማለትኩም ኮይኑ ንኣምላኽ ኣመስግንዎ፣ ኣመስግንዎ። ሃሌሉያ። ብምስጋና ዕርድታት ይፈርስ እዩ ኣሕዋተይ። ብምስጋና፣ ሃሌሉያ፣ ዕርድታት ይፈርስ እዩ። ኣምላኸይ እግዚኣብሔር የመስግነካ ኣለኹ። ነገረይ ክሳዕ ዝስእኖ እግዚኣብሔር ኣቦ ኣብ ቅድሜኻ ብምስጋና ይቐርብ ኣለኹ እግዚኣብሔር ጎይታ ሰራዊት ኣቦ። ንልበይ፣ ንሓሳባተይ፣ ንኹለንተናይ ክትቆጻጸር ብሽም የሱስ ጸሊ ኣለኹ በሎ። የስ፣ ሃሌሉያ። ኣብ እግዚኣብሔር ተስፋ ኣሎ። እግዚኣብሔር ይመስገን። ሃሌሉያ። የስ፣ እግዚኣብሔር ይመስገን። እስከ ከምቲ ዳዊት ዝጸለየ ክንጽሊ ኢና። ጸሎትና ከይዕገት፣ ኣብ ቅድሚ ኣምላኽ ከይቀርብ ከይዕገት ምእንታን። እግዚኣብሔር ይመስገን። ከምዚ ኢሉ ጸሎት ጸልዩ ነይሩ። እግዚኣብሔር ይመስገን። ዳዊት፣ "ወኣምላኽ ጽሩይ ልቢ ፍጠረለይ፣ ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ" ኢሉ። "ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ" ኢሉ። "ሓጎስ ምድሓንካ ምለሰለይ፣ ብፍቓደኛ መንፈስካ እውን ደግፈኒ" ኢሉ። ጽሩይ ልቢ ፍጠረለይ። የስ፣ እግዚኣብሔር ይመስገን። ኣሕዋተይ፣ ጽኑዕ መንፈስካ ኣብ ውሽጠይ ሓድስ ኢልዎ ዳዊት። ኣሕዋተይ፣ ብሓቂ እግዚኣብሔር ይመስገን። ጸሎትና ከይዕገት ምእንታን። የስ፣ ሃሌሉያ። ሎም መዓንቲ ብጽሩይ ልቢ ኣብ ቅድሜኻ ይቐርብ ኣለኹ። ብልግሚ ዘይብሉ ልቢ ኣብ ቅድሜኻ ይቐርብ ኣለኹ። ኣምላኸይ እግዚኣብሔር፣ ጽኑዕ መንፈስ ኣብ ውሽጠይ ሓድስ በሎ። የስ፣ ሃሌሉያ። ንስኻ ትብህጎ ልቢ የድልየኒ ኣሎ በሎ። ንስኻ እትሓርሶ ልቢ የድልየኒ ኣሎ በሎ። እግዚኣብሔር ይመስገን። የስ፣ ሃሌሉያ። የስ፣ ልቢ ሕሱምን ጎራሕን ኢሉ። እግዚኣብሔር ይመስገን። ልቢ ሕሱምን ጎራሕን ኢሉ፣ መን ከይምርምሮ ኢሉ። ኣምላኸይ እግዚኣብሔር፣ እስኻ ግና ትምርምር ኢኻ፣ እስኻ ግና ትፍትሽ ኢኻ በልዎ። ንውሽጠይ ስፈትሸኒ ዳ ገለ ክፉእ ነገር ከይርከብ ኣብ ውሽጠይ። የስ፣ ኣሕዋተይ፣ ናይ ኣካን ሕርሚ ንእስራኤል ከም ዝሰዓር ገይርዎ እዩ። ናይ ኣካን ሕርሚ ንእስራኤል ከም ዝሰዓር ገይርዎ እዩ። እስከ ኣብ ውሽጥኹም ዝሓዝኩሞ ነገር ከይህሉ። የስ፣ ሃሌሉያ። ኦ ሃሌሉያ፣ እግዚኣብሔር ይመስገን። የስ፣ ሃሌሉያ፣ ጎይታ ይመስገን። ሃሌሉያ። እስከ ሃሌሉያ፣ ሎም መዓንቲ ኣጽርየንን ሕጸበንን በልዎ። የስ፣ ኣጽርየንን ሕጸበንን። ሎም መዓንቲ ሓድሽ ሰብ ኮይነ ክወፅእ ደልየ ኣለኹ በልዎ። ንሱ ይከኣሎ እዩ። እግዚኣብሔር ይመስገን። ንሱ ይኽእል እዩ። ኣምላኸይ እግዚኣብሔር፣ ሃሌሉያ። ኦ የስ፣ ሃሌሉያ። እግዚኣብሔር ኣምላኸይ፣ ጎይታይን ኣምላኸይን፣ እኖ ኣነ ምስ ኣሕዋተይ እግዚኣብሔር ኣብ ቅድሜኻ ኣለና። እግዚኣብሔር ጎይታ ሰራዊት ኣቦ፣ ንዓኻ ደይስርሕ ነገር ኣቦይ ኣብ ውሽጠይ ዝበቆለ መሪር ሱር ከይህሉ ጎይታይን ኣምላኸይን ሎም መዓንቲ ክትነቕለለይ ይጽሊ ኣለኹ በሎ። ሃሌሉያ። ቂም እንተሎ፣ ሻራ እንተሎ፣ ምፍልላይ እንተሎ፣ መንፈስ ኣምላኽ ኣብኡ ክሰፍር ኣይክእልን እዩ ኣሕዋተይ። ብሓቂ እግዚኣብሔር ይመስገን። ሎም መዓንቲ ጽሩይ መንፈስ፣ ሎሚ ሓድሽ ልቢ እግዚኣብሔር ኣምላኸይ ይደሊ ኣለኹ በሎ። ይደሊ ኣለኹ በሎ። እግዚኣብሔር ይመስገን። ንሱ እሙን እዩ። ጸዋዓኒ እሞ ክመልሰልካ ዝበለ ኣምላኽ ንሱ ኣይቅየርን እዩ። እግዚኣብሔር ይመስገን። ጸዋዓኒ እሞ ክመልሰልካ ዝበለ ንሱ ኣይተቐየረን። እግዚኣብሔር ይመስገን። ሃሌሉያ። ጸውዕዎ። ሃሌሉያ። ይደልየካ ኣለኹ ሎም መዓንቲ። ኣብ ነገረይ፣ ኣብ ጉዳይ ይደልየካ ኣለኹ። ብፍላይ ድማ ኣብ ልበይ ይደልየካ ኣለኹ በልዎ። የስ፣ ሃሌሉያ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣምላኽና ዓብዪ እዩ ኣሕዋተይ። ካብቲ ንግምቶ፣ ካብቲ ንብሎ ንላዕሊ ዓብዪ እዩ። ነገር ናብ ቅድሚኡ ቀሊል እዩ ኣሕዋተይ። የስ፣ ኣምላኸይ፣ ሎም መዓንቲ መፅእ ኣለኹ። ኣቱም ብሩኻት ኣሕዋት፣ ብሓቂ እግዚኣብሔር ይመስገን። ንሱ ሓድሽ እዩ። ሓድሽ ነገር ድማ ኣለዎ ሎም መዓንቲ። ንነብሲ ወከፍና ዝዓቆሮ ሰናይ ነገር ኣለዎ። ኣቦየ፣ ሰናይካ ከይቅበል ዝኽልክለኒ ዘበለ ኩሉ፣ ሰናይካ ከይቅበል፣ ሰናይካ ከይርኢ ዝኽልክለኒ ዘበለ ኩሉ ናይ ጸልማት ኣሰራርሓ እግዚኣብሔር ኣቦየ፣ ካብ ልበይ ክትነቕሎ ጽሊ ኣለኹ። ካብ ልበይ ክተውፅኦ ጽሊ ኣለኹ። ኣቦየ፣ ካባኻ ዘይኮነ መንፈስ ኩሉ፣ ካባኻ ዘይኮነ ፍረ ኩሉ ብሽም የሱስ ክርስቶስ ካብ ልበይ ይነቐል በልዎ። ይነቐል፣ ንቐለለይ በልዎ። እግዚኣብሔር ይመስገን። ንቐለለይ ሎም መዓንቲ፣ ይበንቆስ ሎም መዓንቲ። ንስኻ ደይ ትኸብረሉ ናብራ፣ ንስኻ ደይ ትኸብረሉ ህይወት፣ ንስኻ ደይ ትኸብረሉ መንገዲ እግዚኣብሔር ኣቦየ ሎም መዓንቲ ይነቐል በልዎ። ካብ ልበይ ንቐለል። እግዚኣብሔር ኣምላኽ ተመስገነ ይኹን። ኣምላኽና እሙን እዩ ኣሕዋተይ፣ ዓቢ ድማ እዩ። እግዚኣብሔር ይመስገን። ሃሌሉያ። የስ፣ እግዚኣብሔር ተመስገነ ይኹን። ሃሌሉያ። የስ፣ እግዚኣብሔር ይመስገን። ሃሌሉያ። ኣብ ጉዳየይ ጣልቃ እቶ በልዎ፣ ኣብ ነገረይ ጣልቃ እቶ በልዎ። ሎም መዓንቲ እግዚኣብሔር ይመስገን። እሙን እዩ ንሱ፣ እሙን እዩ ንሱ። እታ እግዚኣብሔር ይመስገን፣ እታ መበለትሲ ንኤልሳዕ ከምኡ ኢላቶ። እግዚኣብሔር ይመስገን። ጣልቃ እቶ ኢላቶ፣ ጨቕጪቓቶ። የስ፣ ደቀይን፣ ሃሌሉያ፣ ናብ ባርነት ከይወፁ እግዚኣብሔር ይመስገን። ጣልቃ እቶ ኢላቶ። እግዚኣብሔር ይመስገን። ጣልቃ እቶ ኣብ ነገረይ በልዎ። ጣልቃ እቶ ኣብ ነገረይ፣ ኣብ ጉዳየይ፣ ኣምላኸይ፣ ኣብ ዝበርትዓኒ፣ ኣብ ዝኸበደኒ ነገር፣ ኣብ ክኽእሎ ዘይክእል ነገር፣ ዝዓበየ ነገር፣ እግዚኣብሔር ጎይታ ሰራዊት ኣቦየ፣ ሎም መዓንቲ ጣልቃ ክትኣቱ ይጽሊ ኣለኹ። ብጎይታ ብየሱስ ክርስቶስ ስም ሎማዓንቲ ጣልቃ እቶ እግዚኣብሔር ኣቦ። ነገረይ እግዚኣብሔር ኣቦየ፣ ነገረይን ጉዳይን ክትፍጽም እግዚኣብሔር ጣልቃ እቶ በሎ። እግዚኣብሔር ተመስገነ ይኹን። ሃሌሉያ። ዳዊት ከምዚ ኢሉ ጸልዩ፣ እግዚኣብሔር ይመስገን። እግዚኣብሔር ንዓና መዕቆብን ሓይልን ኢሉ፣ ብጸበባ ኸዓ ፍጡን ረዳኢ ኢሉ። እግዚኣብሔር ኣምላኽና ረዳኢና እዩ ኣሕዋተይ። እግዚኣብሔር ኣምላኽና ረዳኢና እዩ፣ ፍጡን ረዳኢ እዩ ኣሕዋተይ። ኣብቲ ዝኸብደኒ ነገር ጣልቃ እቶ በልዎ። ሕጂ መዕቆብየይ ንስኻ ኢኻ፣ ሃዲመ ዘዕቁበሉ እምባይ ንስኻ ኢኻ በልዎ። የስ፣ ሃሌሉያ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንክፈርህን ኢና ኢሉ። እግዚኣብሔር ይመስገን። ኣነ ንዓኻ ሒዘ ኣይክፈርህን እየ። ኣብ ነገረይን ኣብ ጉዳይን ጣልቃ እቶ እግዚኣብሔር። የስ ኣሕዋተይ፣ ንሕና ካብ ካልእ ህዝቢ ዝፈልየና ካልእ ኣይኮነን። መንፈስ እግዚኣብሔር ምሳና ስለ ዘሎ እዩ። ንሱ ምሳና ስለ ዘሎ እዩ። ኣንታ ብሩኽ ኣምላኽ፣ ንስኻ ምሳይ ኩን፣ ኣይትፈለየኒ። ሃሌሉያ። የስ፣ ሃሌሉያ። ማለትኩም ኮይኑ ኣሕዋተይ፣ ኣብ ቅድሚ እግዚኣብሔር ማለትኩም ኮይኑ። ሃሌሉያ። ነገርኩም ሒዝኩም ከይትምለሱ፣ ሎማዓንቲ ሒዝኩሞ ዝመጽኹም ነገር ከይትምለሱ፣ ሎማዓንቲ ኣብ ትሕቲ ዱኳ እግሪ እግዚኣብሔር ደርቢኹሞ ክትከዱ። ሎማዓንቲ እግዚኣብሔር ኣቦይ፣ ሕቶ ሒዘ መጽየ፣ መልሲ ሒዘ ክወጽእ። ሕቶ ሒዘ መጽየ፣ መልሲ ሒዘ ክወጽእ እግዚኣብሔር። ሎማዓንቲ ናባኻ መጽየ ኣለኹ በሎ። ኣሕዋተይ፣ ኣምላኽና ከም ዝመጸናዮ ክንወጽእ ፍቓዱ ኣይኮነን። ፍቓዱ ኣይኮነን። ሃሌሉያ። እግዚኣብሔር ኣቦይ፣ ዕረፍትና ዝደሊ፣ ዕረፍትና ዝደሊ፣ ሰላምና ዝደሊ፣ ደሓንና ዝደሊ እግዚኣብሔር ኣምላኽ። የስ፣ ንዓ ዝበለ እግዚኣብሔር ብኸምኡ ክትመጽእ ኣይኮነን፣ ብኸምኡ ክትከይድ ኣይኮነን ንዓ ኢሉና ዘሎ። የስ፣ ኣብ ቤት እግዚኣብሔር ሰላም ኣሎ። ኣብ ቤት እግዚኣብሔር ሓጎስ ኣሎ። ኣብ ቤት እግዚኣብሔር ምጽንናዕ ኣሎ። የስ፣ ኣምላኸይ እግዚኣብሔር፣ ምጽንናዕካ ደልየ ኣለኹ። ምጽንናዕካ ደልየ ኣለኹ ሎማዓንቲ። ኣቦ፣ ምጽንናዕካ ይደሊ ኣለኹ። ሓገዝካ ይደሊ ኣለኹ። ከተተንስኣኒ ይጽሊ ኣለኹ በልዎ። እግዚኣብሔር ይመስገን። ብምሉእ ልብኹም እንተደሊኹምስ ክትደልዩንን ክትረኽቡንን ኢኹም ኢሉ። እግዚኣብሔር ይመስገን። ብምሉእ ልብኹም እንተደሊኹምንስ ሃሌሉያ። እግዚኣብሔር ይመስገን። ሃሌሉያ። ኦ ሃሌሉያ። ኦ ሃሌሉያ። ሎሚ ናብ እግዚኣብሔር ነእዊ ኣሕዋተይ። ተስፋና ካብ እግዚኣብሔር እዩ። ተስፋና ካብ እግዚኣብሔር እዩ። ስለ ሃገርና ስለ ኤርትራ ንብከይ፣ ኣብ ቅድሚኡ ንለምን። ካብቲ ኣንጸላልይዋ ዘሎ ክፉእ ናይ ጸልማት ኣሰራርሓ፣ ውግእን ወረ ውግእን፣ ናይ ሲኦል ምኽሪ ብሽም የሱስ ክርስቶስ። ሃሌሉያ። ኣብ እግዚኣብሔር ተስፋ ኣሎ። ስለ ኤርትራ ተስፋ ኣሎ። ስለ ኢትዮጵያ ተስፋ ኣሎ። ስለ ቀርኒ ኣፍሪቃ ተስፋ ኣሎ። እግዚኣብሔር ኣቦ፣ በኢየሱስ ክርስቶስ ስም ሎማዓንቲ ንጽሊ ኣሎና። ኣባኻ ተስፋ ኣሎ እግዚኣብሔር። ኣባኻ ተስፋ ኣሎ። ኣባኻ ተስፋ ኣሎ። እቲ ዝሃብካና ተስፋ ከንቱ ኣይኮነን። እቲ ብዙሕ ግዜ ተዛረብካና ተስፋ ከንቱ ኣይኮነን። እግዚኣብሔር ጎይታ ሰራዊት ኣቦይ፣ ስለ ህዝቢ ኤርትራ ንጽሊ ኣለና። ስለ መራሕታ ንጽሊ ኣለና። እግዚኣብሔር ስለ ህፃናት፣ ስለ ዓበይቲ እግዚኣብሔር፣ ስለ ኣቦታት ኣዴታት እግዚኣብሔር ኣቦ። ናው እግዚኣብሔር ኣምላኸይ፣ ስለቶም ደጋፊ ስኢኖም ዘለዉ ወለድና እግዚኣብሔር፣ ስለቶም ዓቕሎም ጸቢቦም ዘለዉ መንእሰያትና እግዚኣብሔር፣ ብሽም የሱስ ክርስቶስ ኣብ ቅድሚኻ ንቐርብ ኣለና። እግዚኣብሔር ኣምላኸ፣ ፍትሒ እተውፅእ ኣምላኽ ንስኻ ኢኻ። ደሓን እትገብር ኣምላኽ ንስኻ ኢኻ። ኣምላኸ፣ እቲ ናብ ሃገርና ናብ ህዝብና እንዳተሃንደደ ዝመጽእ ዘሎ ናይ ጸልማት ዕዮ ብሽም የሱስ ክርስቶስ ተቖርጸ ይኹን። ሎሚ ብሽም የሱስ ይፍረስ ይብል ኣለኹ። ውግእን ወረ ውግእን ብሽም የሱስ ይፍረስ ይብል ኣለኹ። ንውግእ ክሳዕ ወሰን ምድሪ መወዳእታ እትገብረሉ ንስኻ ኢኻ። ንኹናት ትሰብሮ፣ ንቐስትኻ ትቐራስሞ ንስኻ ኢኻ። ንሰረገላ ብሓዊ እተንድዶ ንስኻ ኢኻ። እግዚኣብሔር ኣምላኸይ ብሽም የሱስ ጸለኹ። ኣምላኸይ እግዚኣብሔር፣ ናይ ሃገርና ጉዳይ ንዓኻ ንበካ ኣሎና። ናይ ህዝብና ጉዳይ ንዓኻ ንበካ ኣሎና። ናይ መንእሰያትና ህፃናትና እግዚኣብሔር ኣምላኸይ እግዚኣብሔር ብሽም የሱስ ጽሊ ኣለኹ። ስለቲ ተበቲኑ ዘሎ ህዝቢ፣ ስለቲ ኣፋሕ ኢሉ ተበቲኑ ዘሎ ህዝቢ፣ ስለቲ መንነት ስኢኑ ዘሎ ህዝቢ እግዚኣብሔር ኣቦ ብሽም የሱስ ጸለኹ። ጎይታይን ኣምላኸይን ብሽም የሱስ ንጽሊ ኣሎና። ኣምላኸይ እግዚኣብሔር ምሕረትካ ይብዛሕ፣ ምሕረትካ ይብዛሕ ኣብ ህዝብና፣ ደሓንካ ይብዛሕ ኣብ ህዝብና ብሽም የሱስ ጸለኹ። እግዚኣብሔር ኣቦ፣ እንሆ ንስኻ እሙን ኢኻ፣ ንስኻ እሙን ኢኻ። ኣምላኸይ እግዚኣብሔር ንስኻ እሙን ኢኻ። የዒንትና ናባኻ ንልዕል ኣሎና እግዚኣብሔር። የእዳውና ናባኻ ንልዕል ኣለና እግዚኣብሔር። ረድኤትና ካባኻ እዩ ዝመጽእ ጎይታይን ኣምላኸይን። ኣቦይ ረዳኢና ንስኻ ኢኻ እሞ ንጽሊ ኣሎና። ኣቦ ኣሕዋተይ እግዚኣብሔር ይመስገን። ኣብ ኢዮብሲ እንታይ ዝብል ጽሑፍ ኣሎ ሲ? ኦምሲ ተስፋ ኣለዎ ኢሉ። ኦምሲ ተስፋ ኣለዎ ኢሉ። እግዚኣብሔር ይመስገን። እንተ ተቖርጸ እኳ መሊሱ ይጥጥዕ ኢሉ። ውልዶታቱ ኸዓ ኣይውዳእን ኢሉ። ስሩ ኣብ ምድሪ እንተ ኣረገ፣ ጉንዱ ኣብ መሬት እንተ ሞተ፣ ብጠሊ ማይ ይጥጥዕ፣ ከም ሓድሽ ተኽሊ ኮይኑ ኸዓ ጨናፍር ይገብር ኢሉ። እስከ ተቖርጸ ነገርና፣ እስከ ሞይቱ ንብሎ ዘለና ነገርና፣ እስከ ተስፋ ዝቖረጽናሉ ነገርና ኣብ ቅድሚ እግዚኣብሔር ነቕርቦ። ተስፋ ኣሎ ብእግዚኣብሔር። ተስፋ ኣሎ ንሃገርና፣ ተስፋ ኣሎ ንኤርትራ፣ ተስፋ ኣሎ ንወለድና፣ ነዴታትና፣ ነቦታትና፣ ንመንእሰያትና፣ ንህፃውንትና ተስፋ ኣሎ። ነቲ ኣብ ዝተፈላለየ ዓለም ተበቲኑ ዘሎ ህዝብና እግዚኣብሔር ኣምላኸ፣ ስደተኛ ኮይኑ ዝነብር ዘሎ ህዝብና እግዚኣብሔር ጎይታ ሰራዊት ኣቦይ ኣብኡ ተስፋ ኣሎ። እግዚኣብሔር ኣምላኸይ ተስፋ ኣሎካ፣ ተስፋ ኣሎካ ንስኻ ኣቦይ። ከማኻ ዝበለ ኣምላኽ የለን እሞ ነመስግነካ ኣሎና፣ ንባርኸካ ኣሎና። እዎ ናይ ሃገርና ጉዳይ ጉዳይካ ስለ ዝኾነ፣ ናይ ህዝብና ጉዳይ ጉዳይካ ስለ ዝኾነ እግዚኣብሔር ጎይታ ሰራዊት ኣቦ ብሽም የሱስ ንጸሊ ኣሎና። ናይ ሃገርና ንህዝብናን እግዚኣብሔር ብደምካ ብደም የሱስ ክርስቶስ ንቐጽሮ ኣለና። ዶባትና ብደም ይቀጸር፣ ባሕርና ብደም ይቀጸር፣ ኣየራትና ብደምካ ይቀጸር፣ ምድርና ካዕበት የፍሪ። ብሽም የሱስ ትጽሊ ኣለኹ። ኣብቲ ተስፋ ዘይብሉ እንሆ ንኢሳቅ ከም ተዛረብካዮ ዘርኢ ካዕበት ከም ዘፍረ ከም ዝባረኽካዮ እግዚኣብሔር ኣቦ ብሽም የሱስ ትጽሊ ኣለኹ። ንህዝብና ኣብቲ ተስፋ ዘይብሉ ካዕበት ከፍሪ ንስኻ ክትረድኦ ብሽም የሱስ ትጽሊ ኣለኹ። ጎይታይን ኣምላኸይን ተስፋ ኣባኻ ጥራይ እዩ ዘሎ። ተስፋ ኣባኻ ጥራይ እዩ ዘሎ። ኣምላኸይ እግዚኣብሔር እንሆ ስለ ሓሚሞም ዘለዉ፣ ብሕማም ተደኒሶም ዘለዉ፣ ኣብ ዓራት ወዲቖም ዘለዉ፣ ተስፋ ስኢኖም ዘለዉ እግዚኣብሔር እታ ትረድእ ኢድካ ክትረድኦም ብሽም የሱስ ትጸሊ ኣለኹ። እንሆ ንጆ ሓወይ ብሽም የሱስ ክርስቶስ ኣብ ቅድሜኻ ኣቕርቦ ኣለኹ። ተስፍኡ እግዚኣብሔር ኣቦይ ክተምለልምሞ ጽሊ ኣለኹ። ቁስሉ ክትፍውሶ ይጽሊ ኣለኹ። ኢድካ ክትሓልፎ ይጽሊ ኣለኹ። ኣብ ዘለዎ ኩሉ እግዚኣብሔር ንዓኻ ኣቦይ ኩሉ ቀሊል እዩ። ኩሉ ቀሊል እዩ። ሕማም ጆ ሓወይ እግዚኣብሔር ንኽብርኻ ይኹን። ኣቦ ተጠቀመሉ ብሽም የሱስ ጽሊ ኣለኹ። ንገነት ሓፍተይ ብሽም የሱስ ኣባኻ ነቕርብ ኣለና። እግዚኣብሔር ኣቦይ ንኩሎም ሕሙማትና ብዝተፈላለየ መንገዲ ተደኒሶም ደቂሶም ዘለዉ ኣቦይ መላእኽትኻ ክትልእኸሎም ጽሊ። ሓይሊ ይሕለፍ ብሽም የሱስ። ሓይሊ ይሕለፍ ብሽም የሱስ። ሓይሊ ይሕለፍ ብሽም የሱስ። ሓይሊ ይሕለፍ ብሽም የሱስ። ካብ ቤት እግዚኣብሔር ሓይሊ ንብል ኣሎና። ካብ ቤት እግዚኣብሔር ሓይሊ ይብል ኣለኹ። ብሽም የሱስ ክርስቶስ ሓይሊ ይብል ኣለኹ። እግዚኣብሔር ኣምላኸይ ረዳኢ ኢኻ ንስኻ። ፍጡን ረዳኢ። ኣቦየ ቁስሎም ክትዝንን ብሽም የሱስ ጸሌኹ። ሕማሞም ክትፍውስ ብሽም የሱስ ጸሌኹ። እንሆ እቲ እንዳዘረ ሰናይ ዝገበረ ኣምላኽ እንሆ ኣይተለወጠን። ሕጂ እውን የሱስ ክርስቶስ ትማልን ሎምን እግዚኣብሔር ኣቦ ንዘለኣለም ንሱ እዩ። ኣምላኸይ እግዚኣብሔር ብሽም የሱስ ጸሌኹ። ኣቦየ ኢድካ ትሕለፎም፣ ኢድካ ትሕለፎም፣ ኢድካ ትሕለፎም። ብሽም የሱስ ኢድካ ትሕለፎም። ተስፎም ይለምልም ሎማዓንቲ፣ ተስፎም ይተሓደስ ሎማዓንቲ። ኣቦየ ንኽብርኻ ይኹን ነገሮም፣ ንኽብርኻ ይኹን። ኣምላኸይ እግዚኣብሔር ብዝተፈላለየ ወልፊ ዝተኣሰሩ፣ እግዚኣብሔር ኣቦ ብዝተፈላለየ ወልፊ ተኣሲሮም ዘለዉ እግዚኣብሔር ጎይታ ሰራዊት ኣምላኽ ብሽም የሱስ ጸሌኹ። ንስኻ ሕለፎም ሕጂ። ኣቦየ ተርን ክገብሩ እግዚኣብሔር፣ ኣቦየ ከም ብሓድሽ ክልወጡ እግዚኣብሔር ብሽም የሱስ ትጽሊ ኣለኹ። ጎይታይን ኣምላኸይን የስ ሃሌሉያ። ንስኻ እሙን ኢኻ እግዚኣብሔር። ኣቦየ እሙንነትካ ዓብዪ እዩ። ኣቦየ ብኣኻ ይጠራጠርን እየ እግዚኣብሔር። ክትገብር ሃሌሉያ ትማሊ ትገብር ሎሚ እውን ትገብር ኣለኻ። እግዚኣብሔር እንዳዞርካ ጽቡቕ ዝገበርካ ሕጂ እውን በኢየሱስ ክርስቶስ መንፈስካ ኣይተለወጠን። መንፈስካ ሕጂ እውን ኣይተለወጠን። ኣብ ኣሕዋተይ ንስኻ እግዚኣብሔር ኣቦ ንስኻ ክትሓልፎም እጽሊ ኣለኹ። ስኡናት እንተለዉ እግዚኣብሔር ጎይታ ሰራዊት ኣቦየ ንስኻ ማና ክተውርደሎም ብሽም የሱስ ጸሌኹ። ጎደሎም ዘበለ ክትምልእ ይጽሊ ኣለኹ። እግዚኣብሔር ኣምላኸይ ሃሌሉያ። የስ ሃሌሉያ። ተመስገን የሱሰይ፣ ተመስገን ሃሌሉያ። እንሆ እግዚኣብሔር ኣምላኽ ሕጂ ኸዓ ይጽሊ ኣለኹ። መደባትናን ፕሮግራማትናን ኩሉ ንዓኻ ንበካ ኣሎና። ንስኻ ክትሓልፎ ጽሊ ኣለኹ። ንነፍሲ ወከፍ እግዚኣብሔር ኣቦ ቃል ኣሎካ እግዚኣብሔር፣ ቃል ኣሎካ እግዚኣብሔር፣ ቃል ተዛረብ እግዚኣብሔር። የስ ቃል ተዛረብ መወደይ ይፍወስ ዝበለ እግዚኣብሔር ኣምላኸይ ንኹሉ ሰብ ዝኸውን ቃል ኣሎካ። ኣምላኸይ ሕቶ ሒዙ ዝመፀ ንሕቶኡ መልሲ ኣሎካ እግዚኣብሔር፣ ኣሎካ። የስ ሃሌሉያ። የስ ሃሌሉያ። ዝሃለወ ሃሉ ዝተረፈ ይትረፍ ኣምላኸ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ሃሌሉያ። ሓጎስ ብእግዚኣብሔር ጥራይ እዩ ደሎ፣ ብምርካብን ብዘይምርካብን ኣይኮነን። ኣሕዋተይ እግዚኣብሔር ይመስገን። ሃሌሉያ። ናብራይ ጥዒሙ ኣሎ ብኣኻ፣ ናብራይ ጥዒሙ ኣሎ ብኣኻ፣ ናብራይ ጥዒሙ ኣሎ ብኣኻ፣ ናብራይ ጥዒሙ ኣሎ ብኣኻ፣ ናብራይ ብህላውነትካ እግዚኣብሔር ኣምላኸይ ናብራ ህዝበይ ይጥዓም፣ ናብራ ህዝበይ ይጥዓም፣ ብሽም የሱስ ናብራ ህዝበይ ይጥዓም። እግዚኣብሔር ኣምላኸይ ሃሌሉያ። ኣንታ እሙን ኣምላኽ፣ ኣንታ ዓቢ ኣምላኽ፣ ተጸዊዕኻ ስቕ ዘይትብል ኣምላኽ፣ ደበኽ እትብል ኣምላኽ። ሃሌሉያ። የስ፣ ሕጅስ ኦሮማይ ኣብ ዝተባህሎ፣ ሕጅስ ተወዲኡ ኣብ ዝተባህሎ ፍንሕንሕ ክተብል እግዚኣብሔር፣ እግዚኣብሔር ኣምላኸይ ብሽም የሱስ ክርስቶስ ይጽውዓካ ኣለኹ። ይጽውዓካ ኣለኹ ሎሚ ብሽም የሱስ። ሃሌሉያ። ፍንሕንሕ ይኹን፣ ምንቅስቓስ ይኹን እግዚኣብሔር ኣቦ ብሽም የሱስ ጸለኹ። ጎይታይን ኣምላኸይን ዝሞተ ነገሮም ይተሓደስ፣ ይተንስእ ብሽም የሱስ። ፍንሕንሕ ይኹን ብሽም የሱስ። ሃሌሉያ። የስ፣ ሃሌሉያ ባባ። የስ፣ ሃሌሉያ የሱስ። እግዚኣብሔር ኣምላኸይ ሃሌሉያ። ኣባኻ ተስፋ ኣሎ። ኣባኻ ተስፋ ኣሎ። ኣባኻ ተስፋ ኣሎ። የስ፣ ሃሌሉያ እግዚኣብሔር። ንምድሓን እግዚኣብሔር ተስፋ ምግባርን ብህድኣት ምጽባይን ሰናይ እዩ። እግዚኣብሔር ኣምላኽና እሙን እዩ። ሓወይ ሓፍተይ እግዚኣብሔር ይመስገን። ኣብ ዘለኻዮ ቦታ እግዚኣብሔር ይመስገን። ተስፋ እግዚኣብሔር ኣሎ፣ ኣይጸልመተን። የስ፣ እቲ ኸሳሲ ክኸስስ ስሩዕ እዩ። የስ፣ ዲያብሎስ ሲ ዘይክሓርድ ከጥፍእ ንኻልእ ኣይመጸን ኢሉ፣ ዘይክሰርቕ ክሓርድ ከጥፍእ ንኻልእ ኣይመጸን ኢሉ። ክርስቶስ ግና ህይወት ምስ ትርፉ ክበና ይመጽእ። ኣሕዋተይ እግዚኣብሔር ይመስገን። ሃሌሉያ። ብፍላይ ብሜድያ ትከታተሉና ዘለኹም የሕዋት፣ ኣብ ዘለኹሞ የሱስ ክርስቶስ ጎይታ እዩ። ጎደለኹም እግዚኣብሔር ይርእዮ ኣሎ። ሕቶኹም እግዚኣብሔር ይርእዮ ኣሎ። ፍጡን ረዳኢ ንሱ። ኣቦይ፣ ሎማዓንቲ ብሽም የሱስ እጽሊ ኣለኹ። ሕቶ ኣሕዋተይ ኣብ ቅድሜኻ ኣቕርቦ። ሕቶ ህዝበይ ኣብ ቅድሜኻ ኣቕርቦ። ሕንቅል ሕንቅሊተዮም ኣብ ቅድሜኻ ኣቕርቦ። እንሆ ከምታ ሱናማዊት ሰበይቲ እግዚኣብሔር፣ ከምታ መበለት ሰበይቲ ወዳ ሞይቱ እንከሎ ደሓን እዩ ዝበለት፣ እግዚኣብሔር ደሓን ይኹነሎም እብል ኣለኹ። ደሓን ይኹን። ደሓን፣ ደሓን፣ ደሓን ምስ በልኩ ዝሞተ ነገረይ ህይወት ዘሪእካሉ፣ ጎይታይን ኣምላኸይን ህይወት ክዘርኣሉ ብሽም የሱስ ጸለኹ። ህይወት ዝርኣሉ በኢየሱስ ስም። ህይወት ዝርኣሉ ምትንሳእ ይኹን። ኣቦየ ምስጓም ይኹን። የስ፣ ኣምላኸይ እግዚኣብሔር እሙን ኢኻ ንስኻ። ተመስገን። ኢየሱስ ክርስቶስ ጎይታ እዩ። ኣምላኸይ የመስግነካ ኣለኹ። ኣምላኸይ ይባርኸካ ኣለኹ። እንሆ ሕጂ ድማ ብሽም የሱስ ጸሊ ኣለኹ። ንስኻ ብምልኣት ተመላለስ። ኣይትከልከል መንፈስ ቅዱስ። ብሓይሊ ግዛእ መንፈስ ቅዱስ። ብሓይሊ ወንን መንፈስ ቅዱስ። ንስኻ ጥራኻ ብይንኻ ተራእይ። ኣሰራርሓ ስጋን ደምን ኩሉ ጸጥ ይበል እብል ኣለኹ። በኢየሱስ ክርስቶስ ስም ጸጥ ይበል። ብሽም የሱስ ክርስቶስ ጸጥ ይበል። ዝጎትት ዘበለ፣ ዝጎትት ዘበለ ኩሉ መንፈስ ብሽም የሱስ ክርስቶስ ይቆረጽ ይብል ኣለኹ። መንፈስ ቅዱስ፣ ሃሌሉያ፣ ሃሌሉያ። እግዚኣብሔር ኣቦይ፣ መድረኽና ንስኻ ተቆጻጸሮ። መድረኽና ንስኻ ተቆጻጸሮ። መዘምራን ክዝምሩ ከለዉ እግዚኣብሔር ኣቦይ፣ ሓይልኻ ባቦም ይውጻእ ብኢየሱስ ክርስቶስ ስም እጽሊ ኣለኹ። ኖ ትሰብኽ ቃል ዘምጽእ ሓውና ኸኣ እግዚኣብሔር ወይ ሓፍትና እግዚኣብሔር፣ እግዚኣብሔር ኣቦይ፣ ኣብ ከናፍሩ ኾንካ ንስኻ ክትዛረብ እጽሊ ኣለኹ። ጎይታይን ኣምላኸይን ንስኻ እሙን ኢኻ። ተመስገን፣ ሃሌሉያ። ተመስገን ስለ ግዜኻ። ተመስገን ስለ ዝሃብካና ዕድል እግዚኣብሔር ነመስግነካ ኣሎና። ተመስገን። ኦ ሕያው መንፈስ ቅዱስ፣ ኦ ሕያው መንፈስ ቅዱስ፣ መንፈስ ቅዱስ ኣዚኻ ኢኻ እተሌና፣ እተሌና። መንፈስ ቅዱስ ብጣዕሚ ኢኻ እተሌና፣ እተሌና። ሓለፋ ኩሉ፣ ሓለፋ ኩሉ እናፍቐካ፣ ሓለዚናም ምህላው ናትካ፣ ሓለፋ ኩሉ። ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ሃሌሉያ። ሃሌሉያ። ትገርም ኣምላኽ፣ እትደንቕ ኣምላኽ፣ ክብሪ ንህበካ ኣለና። ሃሌሉያ። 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 እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። ሃሌሉያ። ሕጂ እውን ክንዝምር ኢና። ኣብ ቃል ኣምላኽ ሓደ ቃል ከንብብ እየ። ቅድሚኡ ግን ሓደ ዝሓስቦ ዝቐነኹ ሓሳብ ነይሩ። ሓደ ሓደ ግዜ ንእግዚኣብሔር ምስጋና ምሃብ ኣብ ዝኸብደካ እዋን ተመስገን ምባል ይኸብድ እዩ። እና ከምኡ ዓንተወይ ንዛረብ ነርና ከመይ ከም ዝቐነና ምስዚ መዛምርተይ እሞ ኩላህና ብብዙሕ ነገር እንዳሓለፍና ክንመጽእ ቀኒና ማለት እዩ። ናብዚ ክንመጽእ ከለና ግን እግዚኣብሔር ይመስገን ንዕኡ ደሊና ክንመጽእ ከለና ነገራትናን ሕቶታትናን ኣብ እግሩ ኢና ንገድፎ። ሃሌሉያ ኣሜን። ምኽንያቱ ንሱ ንሕቶታትና ምላሽ ኣለዎ። ንሕና ምላሽ ተዘይሃለወና እንገብሮ እንተጠፋእና ንሱ ግና ምላሽ ኣለዎ። ኣሜን። ከምዚ ዝብል ቃል ኣሎ ኣብ 149 መዝሙር ዳዊት፣ እግዚኣብሔር ሓድሽ መዝሙር ምስጋንኡ ኣብ ማሕበር ቅዱሳኑ ዘምሩ። እግዚኣብሔር እስራኤል ብፈጣሪኡ ይተሓጎስ፣ ደቂ ጽዮን ብንጉሶም እልል ይበሉ። ንስሙ ብሳዕስዒት የመስግንዎ፣ ብኸበሮን በገናን ይዘምሩሉ። ኣሜን። እግዚኣብሔር ንህዝቡ ብሂግዎም እዩ እሞ ንትሑታት ብምድሓን ይስልሞም። ቅዱሳን ብኽብሪ ይተሓጎሱ፣ ኣብ መደቀሲኦም እልል ይበሉ። ሃሌሉያ። እግዚኣብሔር ክንጭነቕ ኣይፈቱን እዩ፣ እልል ክንብል እዩ ዝፈቱ። ኣሜን። ሃሌሉያ። ሃሌሉያ። ስለዚ ኣብ ዝኸብደና ነገር፣ ኣብ ዝጨንቀና ነገር፣ ሃሌሉያ። ሃሌሉያ። ኣሜን። ኢየሱስ ጎይታ እዩ። ሃሌሉያ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ ንኹሎም ጸላእተይ። ለካ ምላሽ ኣለዎ ነቶም ዘጽበቡለይ። ለካ ምላሽ ኣለዎ ንሕቶታተይ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ ነቶም ዘጽበቡለይ። ለካ ምላሽ ኣለዎ ንኹሉ ሕቶታት። ለካ ምላሽ ኣለዎ። ሃሌሉያ። ምላሽ እንታይ? ምላሽ ኣለዎ። ፍቕሪ እዩ ምላሹ። ምላሽ ኣለዎ። ዝምረልካ፣ ኩሉ ግዜ ዝምረልካ። ሃሌሉያ። ሎሚ፣ ሎሚ እዝምረልካ፣ እዝምረልካ፣ ኩሉ ግዜ ዝምረልካ። ሃሌሉያ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን። ምኽንያቱ ሃሌሉያ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጽገም፣ ኣይትምኖን ኢኻ፣ ኣይትጽገም፣ ኣይትምኖን ኢኻ፣ ኣይትጽገም፣ ኣይትምኖን ኢኻ። ህይወተዩ ምምላኽ፣ ሃሌሉያ። ስርሐይ ህይወተዩ ምምላኽ ንዓኻ። ጽጋብ ዕጋበትዩ፣ ሃሌሉያ። ጽጋብ ዕጋበትዩ። ሎሚ እዝምረልካ፣ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ክዝምረልካ፣ ኣይደክምን። ኣይትምከር፣ ኣይትምኖን ኢኻ፣ ኣይትጽገም፣ ኣይትምኖን ኢኻ፣ ኣይትጽገም፣ ኣይትምኖን ኢኻ። ስርሐይ ህይወተዩ ምምላኽ ንዓኻ። ስርሐይ ህይወተዩ ምምላኽ ንዓኻ። ስርሐይ ህይወተዩ ምምላኽ ንዓኻ። ህይወተዩ ምምላኽ ንዓኻ። ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ። ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ሎሚ እዝምረልካ፣ ሃሌሉያ፣ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን፣ ኣይደክምን ክዝምረልካ፣ ኣይደክምን፣ ኣይደክምን ክዝምረልካ፣ ኣይደክምን። ኣይትጽገም፣ ኣይትምኖን ኢኻ፣ ኣይትጽገም፣ ኣይትምኖን ኢኻ፣ ኣይትጽገም፣ ኣይትምኖን ኢኻ። ስርሐይ ህይወተዩ ምምላኽ ንዓኻ፣ ስርሐይ ህይወተዩ ምምላኽ ንዓኻ፣ ስርሐይ ህይወተዩ ምምላኽ ንዓኻ፣ ህይወተዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ ምኽሪ ተንኮልቲ፣ ኩሉ ፈራሪሱ ናይ ስጋ ሓይሊ፣ ኩሉ ፈራሪሱ ናይ ስጋ ሓይሊ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ ምኽሪ ተንኮልቲ፣ ኩሉ ፈራሪሱ ናይ ስጋ ሓይሊ፣ ኩሉ ፈራሪሱ ናይ ስጋ ሓይሊ። ኣብ ሰፈር ጌና ክንዝምር ኢና። ሃሌሉያ። ኣፍካ ዝዓብስ ስቕ ከብለካ ዝደሊ ብዙሕ እዩ። ግና እቲ እግዚኣብሔር ዝገብሮ ናቱ ሓሳብ እንዳዘከርና ጽቡቕ መዓልትታት ስለ ዘሎ ኣብ ቅድሜና ሃሌሉያ እልል ንብል፣ ነብዝሖ ምስጋናና። ሃሌሉያ። ኣፈይ ክዓብሱ ስቕ ከብሉኒ ከይዝምረልካ ኣነ ከይቃኒ፣ መን እሞ ዓብሶ እቲ ውሽጠይ ዘሎ መመሊሱሲ ይውስኽ ኣሎ። ኣፈይ ክዓብሱ ስቕ ከብሉኒ ከይዝምረልካ ኣነ ከይቃኒ፣ መን እሞ ዓብሶ እቲ ውሽጠይ ዘሎ መመሊሱሲ ይፍልፍል ኣሎ። ዘመን መጺኡለይ፣ ዘመን ምስጋና፣ ክባርኾ እየ ስምካ እንደገና። ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ። ሃሌሉያ። ስለዚ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ ኩነታት ብዘየገድስ። ሃሌሉያ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሃሌሉያ። ኣይደክምኒ ክዝምረልካ፣ ኣይደክምኒ ክዝምረልካ፣ ኣይደክምኒ ክዝምረልካ፣ ኣይደክምኒ ክዝምረልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕራበትዩ ምምላኽ ንዓኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ሃሌሉያ። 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 ጎይታ የሱስ ይባርኽኩም። ከመይ ጸኒሕኩም? ብመዝሙር ከነምልኾ ጸኒሕና፣ ሕጂ ድማ ብምሃብና ንኣምላኽ ክንባርኾ ኢና። ኣምላኽና ነመስግነካ ኣለና። ኣምላኽና ንባርኸካ ኣለና። ኣምላኽና ዓቢ ስለ ዝኾንካ ተመስገን። ኣምላኽና ጻድቕ ስለ ዝኾንካ ተመስገን። ኣምላኽና ንጉስ ስለ ዝኾንካ ተመስገን። ብኹሉ ነመስግነካ ኣለና። ተመስገን የሱስ፣ ተባረኽ እግዚኣብሔር። ኣብ ቤትካ ሓጎስ ኣሎ እግዚኣብሔር። ኣብ ቤትካ ምጽንናዕ ኣሎ እግዚኣብሔር። ኣብ ቤትካ ፈውሲ ኣሎ እግዚኣብሔር። ኣቦ ተመስገን። ንህዝብኻ በዚ መዓልቲ ስለ ትፍውሶ ተመስገን። በዚ መዓልቲ ስለ ትበጽሖ ተመስገን። በዚ መዓልቲ ስለ ትዝንኖ ተመስገን። ጎይታዬ ተመስገን። ኣብ ሃገርና እውን ምብጻሕ ስለ ትገብር ተመስገን። ምኽሪ ዲያብሎስ ስለ ተፍርሶ ተመስገን። ኣምላኽና እስኻ ስለ ዝቐደምካ ተመስገን። ከምቲ ሰይጣን ዝብሎ ዘሎ ኣይከውን እዩ። ከምቲ ሰይጣን ዘውርዮ ዘሎ ኣይከውን እዩ። ኣምላኽና እስኻ ስለ ዝቐደምካ ተመስገን። ሰላም ስለ ዝገበርካዮ ተመስገን። ሰላም ስለ ዝገበርካዮ ተመስገን። ሰላም ስለ ዝገበርካዮ ተመስገን። እግዚኣብሔር ሞት መንእሰያት ስለ ዘይከውን ተመስገን። ሓዘን ስለ ዘይከውን ተመስገን። ብኽያት ስለ ዘይከውን ተመስገን። እግዚኣብሔር ንሃገርና ስለ ትድብስ ተመስገን። ንህዝበይ ስለ ትድብስ ተመስገን። ነዴታተይ ስለ ትድብስ ኣምላኽና ነመስግነካ ኣለና። ኣምላኽና ንባርኸካ ኣለና እግዚኣብሔር። ኣቦ ተመስገን። ንብዓት ህዝብኻ ርኢኻ ንሃገርና ስለ ትበጽሖ ተመስገን። ንብዓት ኣዴታተይ ርኢኻ እግዚኣብሔር ንሃገርና ስለ ትድብሶ ተመስገን። ስለ ዝበጻሕካዮ ነመስግነካ፣ ንባርኸካ ኣለና እሞ ኣቦ ተመስገን። ሕጂ ድማ ስለ መባእን ዕሽርን ንጽሊ ኣለና። እግዚኣብሔር ካብቲ ዝሃብካና እግዚኣብሔር ፈቲና ክንበካ ክትረድኣና ንጽሊ ኣለና። በጌታ በኢየሱስ ክርስቶስ ስም እግዚኣብሔር ንህዝብኻ እንዳባረካ ክትባርኾ ይጽሊ ኣለኹ። ብኹሉ ብሰማያዊ ብምድራዊ እግዚኣብሔር ክትባርኽ ይጽሊ ኣለኹ። ኣብ መንጎና እግዚኣብሔር ሓደ እኳ ስኡንን ጥሙይን ኣይሃሉ። ብስም የሱስ ክርስቶስ ብበረኸት እግዚኣብሔር ባርኮ። እንዳባረካ እግዚኣብሔር ንህዝብኻ ባርኽ። ከምኡ ስለ ትገብሮ ተመስገን። ዝተረፈ ግዜናን ሰዓትናን ኩሉ ንዓኻ ኣሕሊፍና ንመንፈስ ቅዱስ ንህበካ። ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። እግዚኣብሔር ይባረኽ። ናይ እግዚኣብሔር ቃል ክዛረብ ከሎ ኣብ ቀዳማይ ጢሞቴዎስ 1 ቁጽሪ 14 ከንብቦ እየ ብሽም የሱስ። ጸጋ ጎይታና ምስቲ ኣብ ክርስቶስ የሱስ ዘሎ እምነትን ፍቕርን ብዘይ ልክዕ ዓዘዘ። ኣሜን። ብዘይ ልክዕ ፍቕሩ ዘዕዝዝ ኣምላኽ፣ ብዘይ ልክዕ ጸግኡ ዘዕዝዝ ኣምላኽ፣ ሓይሉ ዝለቅቕ ኣምላኽ፣ እግዚኣብሔር ንህዝቡ ብጸጋ ዝባርኽ ኣምላኽ ሽሙ ይባረኽ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ እግዚኣብሔር ይባረኽ። ኩሉ ግዜ ክልተ ዓበይቲ ነገር ኣሎ ናይ ክርስትና ሓሳባት፣ ኮንሰፕት ማለት እዩ። ፍቕርን እምነትን ዝበሃል። ኣሜን። ብፍቕሩ ኢና ንሰሓብ ናብ ኣምላኽ። ብፍቕሪ ኢና ምስ ኣምላኽ ንጠብቕ። ኣሜን። ብፍቕሪ ኢና ምስ ኣምላኽ ፈሎውሽፕና ነንመዓልቲ እንታይ እንዳገበርና ንኸይድ? እናሓየልና ንኸይድ። ብፍቕሪ እንዳተጎተትና ኢና ድሕሪኡ ዘብዘብ ንብል። ኣምላኽ ይመስገን። ኣሜን። ዘብዘብ ዘብል ኣምላኽ ኣሎ። ግናኸ we need እምነት፣ ነቲ ናቱ ግሬስ፣ ነቲ ናቱ ነገር ንምቕባል ከኣ እሱ ጸጋዊ ኣምላኽ እዩ። ጸጋ ዘበለ ዘዕዝዝ ኣምላኽ እዩ። በረኸት ዘበለ ዘዕዝዝ ኣምላኽ እዩ። በረኸት ብዘይ ልክዕ ዝፍኑ ኣምላኽ እዩ። ኣምላኽ ይመስገን። ግናኸ ብእምነት ከኣ ንቕበሎ። መቐበሊት ኢድና ናይ ጸጋ ኣምላኽ እንታይ እያ? እምነት እዩ። ኣምላኽ ይመስገን። ስለዚ በቲ ኣብ ክርስቶስ የሱስ ዘሎ ፍቕርን እምነትን ጸጋ ኣምላኽ ብዘይ ልክዕ እንታይ ኮነ? ዓዘዘ። ዓዘዘ እስኪ በሉ። ጸጋ ኣምላኽ ኣብ ልዕለይ ብዘይ ልክዕ ዓዘዘ። ጸጋ ኣምላኽ ኣብ ልዕለይ ብዘይ ልክዕ ዓዘዘ። ኣሜን። ሃሌሉያ። ኢየሱስ ጎይታ እዩ። ትሕቲ ሕጊ ኣይኮንኩምን፣ ትሕቲ ጸጋ ኢኹም። ሓጢኣት ኣይመልከኩምን እዩ። ኣሜን። ኣሜን ዶ ክሰምዕ? ክብሪ ንኣምላኽ ይኹን። ኢየሱስ ጎይታ እዩ። መጀመርያ ኣብ መንጎና ኣጋይሽ እንድሕር ኣለዉ ኮይኖም ክንቅበሎም ኢና። ኣጋይሽ ንመጀመርያ ግዜ ዝመጻኹም ኣብ መንጎና ሓቢርኩም ንጎይታ ተምልኹ ዘለኹም፣ ኣብ ዘለኹሞ እንተ ምልክት ተትቡኒ ደስ ምበለኒ። ኣጋይሽ፣ I think ኣብ ድሕሪት ርኢ ነይረ። እዋ፣ ካልእ ኣጋይሽ ኣብዚ እውን ንርኢ ኣለኹ። ኦኬ፣ እግዚኣብሔር ይባረካ። ያ። እሺ፣ ኣምላኽ ይመስገን። ካብ ዘለኹሞ እሞ ትስኢኹም ሽምኩምን ካበይ ከም ዝመጻኹም ክትላለዩና ኢኹም። በዚ ክጅምር እየ። ብሩኽ ሓወይ። ድምፂ ትሒታትኒ። መርሃዊ ካብ ዩጋንዳ መፅየ ብለና ኣሎ። ኣምላኽ ይመስገን። ክብሪ ንኣምላኽ ይኹን። ልዋም ሓጎስ ካብ ኤርትራ። እግዚኣብሔር ይመስገን። ኣሜን። እሺ። ኣቤት። ኖ፣ ችግር የለም። ይሰማል፣ ጉባኤ ይሰማል። ችግር የለም። ኣሜን። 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 ሃሌሉያ። ኢየሱስ ጎይታ እዩ። እስኪ ኣሕብር ኣቢልና ኸዓ ሕፍስ ኣቢልና ናይ ኤቤኔዘር ዌልካም። እግዚኣብሔር ይመስገን። ሃሌሉያ። እሺ፣ እግዚኣብሔር ይባረኽ። መደባትና፣ እቲ ስሩዕ መደባትና ከምቲ ኣብ ቦትኡ ኣሎ። ኩሉ ግዜ ነላልየኩም ጸኒሕና ኢና። ኣምላኽ ይመስገን። ኣብኡ ክስታይ ክገብር እየ። ኤቤኔዘር ናይ መሰረት ፈውሲ ቤተ ክርስቲያን ተባሂልና ኢና ኣብዚ ንዓይ ዘለና ኣሕዋትኩም ማለት እዩ። እቲ ራእይና፣ ኮር ናትና ራእይ ኸዓ እንታይ እዩ? ንህዝብና ብወንጌል ናይ መሰረት ፈውሲ ምምጻእ፣ ንህዝብና ምብጻሕ ማለት እዩ። እግዚኣብሔር ይመስገን። ስለዚ ኣብዚ ራእይ እዚ ሓቢርኩም ምሳና ክትዓዩ ኣብዚ ክሳብ ዘለኹም ቤት ኣምላኽ ክትግልገሉ፣ ከተገልግሉ ደጊኣ ክፉት እዩ ማለት እዩ። ኣሜን። እግዚኣብሔር ይባረኽ። መተንባህታ፣ ገለገለ መተንባህታ ኣሎኒ፣ ናብኡ ክሰግር እየ ማለት እዩ። ሓደ ዝሓለፈ ግዜ ንሎማዓንቲ ናይ እቲ ፋይናንስ ጸብጻብ ክቐርብ ኢልናኩም ነርና። ከምቲ ዝድለ እቲ ፔስ ስለ ዘይከደ ትሰርሖ ዘሎ፣ ብግዜ ቀርቦ ስለ ዘይከኣለ፣ ክንነግረኩም ኢና ማለት እዩ። ሎማዓንቲ ኣይክህሉን እዩ። ድሕሪ ፕሮግራም ክትተርፉ ኢልናኩም ነርና፣ ግን we release you ማለት እዩ። ኣምላኽ ይመስገን። ግን ክነፍልጠኩም ኢና፣ ኣብ ቀረባ ግዜ ክኸውን እዩ። ከምቲ ዝግባእ ትሰርሖ ዘሎ ሰብ ስለ ዘይወዳኣሉ ማለት ዘይተወዳኣሉ ሓደ ሓደ ቻለንጅ ስለ ዘጓነፎ። ካልእ፣ ፓስተር ጆርጆ መንጎና ኣሎ። ንፈልጦ ኢና ኣይኮነን። ሓንቲ መጽሓፍ ኣዳልዩ ኣሎ። ኣሜን። ስለዚ ታሪኽ ናይ ሙሉ ወንጌል ቤተክርስትያን ኤርትራ ጽሒፍዎ ኣሎ ማለት እዩ። ኣምላኽ ይመስገን፣ እግዚኣብሔር ረዲእዎ። ኣክቹዋሊ ነዊሕ ግዜ ዝወሰደት እያ፣ ነዊሕ ግዜ ክጽሕፋ ጸኒሑ፣ ሕጂ ግን ናብ ሕትመት በቂዓ ኣላ። ስለዚ ኣብዚ ኣብ ኤቤኔዘር ናይ መመረቕታ መደብ ክንገብረላ ኢና ማለት እዩ ኔክስት ዊክ። ስለዚ ድሕሪኡ ኸዓ ኣብ ዝተፈላለየ ቦታታት ክትሽየጥ እያ ማለት እዩ። ስለዚ መሸጣ ናይታ ሓንቲ መጽሓፍ 1000 እያ ዋጋ። ኩላትና ንምግዛእ ተዳሊና ንምጻእ ማለት እዩ። በታ መዓልቲ እቲኣ ኩላትና ሒዝና መታን ክንከይድ። ንጹር ድዩ? እሺ፣ እግዚኣብሔር ይመስገን። ኢየሱስ ጎይታ እዩ። ካልእ ክሕብረኩም ዘሊ ጆ ሆስፒታል ኣትዩ ኣሎ። ኣብ ገዛ ቁሩብ ቻለንጂንግ ስለ ዝኾነ ምክትታሉ ማለት እዩ። ሓድሽ ነገር ስለ ተፈጥረ ኣይኮነን፣ ግን ምክትታሉ ስለ ደሓይሽ ኣብ ሕክምና ኣትዩ ኣሎ። ስለዚ እቶም ደቂ ተባዕትዮ ጥራይ ማለት እዩ። ምሻሎ 24/7 ሰብ ስለ ዝደሊ ምስኡ ዝኸውን፣ እቶም ደቂ ተባዕትዮ ዋላ ንተስ ሓብርዎ ኢኹም። መታን በብሽፍት እንዳኾንና ምስኡ ኣብ ጎኑ ክንከውን ማለት እግዚኣብሔር ይመስገን። ንተስ ሓብርዎ ኢኹም፣ መመስርዕኹም እንዳተሓዘ ከዓ ከሳትፈኩም ማለት በቲ ናቶም መንገዲ መታን ሮቴት እንዳገበርና ንሓደ ሰብ ንክልተ ሰብ ከይከብዶም መታን ኣብ ኩላትና ተተመቓቒሉ ጸገም ስለ ዘይከውን ኣብ ቀረባ ግዜ ከዓ ክወጽእ ስለ ዝኾነ፣ ጸገም ኣይኮነን ማለት እዩ። ኢየሱስ ጎይታ፣ ኣሜን። ኣሜን ዶ ክሰምዕ? እስኪ እግዚኣብሔር ይባረኽ። እስኪ ተሲና ክንጽሊ ኢና። ሃሌሉያ። ስለ ጆ ክንጽሊ ኢና። የስ፣ ከም ማሕበር ኮይና ክንጽሊ ኢና። እግዚኣብሔር ይባረኽ። ብየሱስ ክርስቶስ ያው ሽም። እግዚኣብሔር ህያው እዩ። ኣሜን። ከምኡ ኢና ንኣምን። እግዚኣብሔር ህያው እዩ። ንሞት ከማን ከም ህያው ገይሩ፣ ከም ህልው ገይሩ ዝጽዋዕ ኣምላኽ እዩ። ነቲ ዘየለ ካብ ዘየለ ንዓ ዝብል ኣምላኽ፣ ኣብ ጸልማትሲ ብርሃን ይብራህ ዝበለ ኣምላኽ። ኣሜን። ካብቲ ጸልማት እንታይ ኢሉ? ብርሃን ይብራህ ኢሉ ኣምላኽ ይመስገን። ብርሃን ከዓ ኮይኑ እግዚኣብሔር ይባረኽ። ስለዚ ኣምላኽ ይመስገን። ኣብ ሓውና ጆ ካብ መንበስበስኡ ክሳብ ከብዲ እግሩ ደም የሱስ ክርስቶስ ንሽፍኖ ኣለና። ደም የሱስ ክርስቶስ ንሽፍኖ ኣለና። ዝኾነ ይኹን ናይ ጸልማት ኢንተርቨንሽን፣ ምትእታው ናይ ጸላኢ ብክርስቶስ ኢየሱስ ስም ከላእናዮ፣ ዓገትናዮ። ሽም የሱስ ዓገትናዮ። በኢየሱስ ክርስቶስ ስም ካንሰር ደጊሙ ስለ ዘይምለስ ነመስግነካ ኣለና ጎይታ። ደጊሙ ኣብ ህይወቱ ስለ ዘይስልጥን ተመስገን። ብክርስቶስ ኢየሱስ ስም ንብዘለዋ ቁስሉ ሎሚ ፈውሲ ይኹነሉ። ብሽም የሱስ ፈውሲ ይኹነሉ። ሽም የሱስ ምጥዓይ ይኹነሉ። ብክርስቶስ ኢየሱስ ያው ሽም። ክብሪ ንኣምላኽ ይኹን። ኢየሱስ ጎይታ፣ ኣሜን። እቲ ናይ ካንሰር ምልክታት የለን። ሓኪም ርእይዎ እዩ። ናይ ካንሰር ምልክት የለን፣ ግን ምስቲ ናይ ፊዲንግ ቲዩብ ዝነበረ ኮምፕሊኬሽን እዩ። እንደገና ናብ ሕክምና ከይድ ኣሎ። ብዙሕ ኣይትሸገሩን። ለትስ ፕሬይ ግን ኣብ ጸሎት ግን ንዘክሮ። ኣሜን። ኢየሱስ ጎይታ እዩ። ናብ ቃል እግዚኣብሔር ክንከይድና፣ ቃል እግዚኣብሔር ደው ኢልና ክንቀባበል ኢና። ኣምላኽ ይመስገን። ሓወይ ኣገልጋሊ ሻም ናብዚ ክዕድሞ እየ። ንዕኡን ንመንፈስ ቅዱስን ቦታ ክገድፍ እየ። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ዓቢ እዩ። እስከ እግዚኣብሔር ዓቢ ኢኻ በልዎ። ንስኻ ካብ ኩነታት ንላዕሊ ኢኻ። ካባኻ ዝዓቢ ኩነታት የብልና ንሕና በልዎ። ሃሌሉያ። ንስኻ ኢኻ ዓቢ ንዓና። ሃሌሉያ። እግዚኣብሔር ንስኻ ኢኻ ዓቢ። ሃሌሉያ። ብዘይካኻ ንዕብዮ ነገር የለን። ብዘይካኻ እግዚኣብሔር ኣቦ ብኣንክሮ ንጥምቶ ነገር የለን። እግዚኣብሔር ኩነታት ከከም ኣማጻጽኡ እግዚኣብሔር ኣቦ ንስኻ ትልውጦ ኢኻ። ንስኻ ንኹሉ ትልውጥ። ሃሌሉያ። ንስኻ ግና ዘይትልወጥ ኣምላኽ ነመስግነካ ኣለና። ብየሱስ ክርስቶስ ስም እግዚኣብሔር ኣምላኽና ዕቤትካ ንእውጅ ኣለና። ንስኻ ዓቢ ኢኻ። እስከ እግዚኣብሔር ዓቢ ኢኻ በሎ። ዓቢ ኢኻ በሎ። መሊስኩም፣ መሊስኩም ዓቢ ኢኻ በልዎ። ዓቢ ኢኻ እግዚኣብሔር። ንእግዚኣብሔር ዕቤቱ እናረኣና ነገራት ኩሉ ኣብ ቅድሚኡ ክነድቅቆ ኢና። ሃሌሉያ። ነገራት ኩሉ ክደቅቕ እዩ። ሃሌሉያ። ነገራት ኩሉ ክደቅቕ እዩ። ሃሌሉያ። ነገራት ኩሉ፣ ሃሌሉያ፣ ካብ ልክዑ ኣይሓልፍን እዩ። ሃሌሉያ። እግዚኣብሔር እዩ ዓቢ። ሃሌሉያ። እግዚኣብሔር እዩ፣ ሃሌሉያ፣ ስልጡን። እግዚኣብሔር እዩ ከኣሊ። ሃሌሉያ። እግዚኣብሔር እዩ፣ ሃሌሉያ፣ ኩሉ ዝኽእል ኣምላኽ፣ ኣብ ኩሉ ዝነብር ኣምላኽ፣ ኩሉ ዓቕሚ ዘለዎ ኣምላኽ፣ ኩሉ ዝፈልጥ ኣምላኽ፣ ብግዜ ዘይግደብ ኣምላኽ፣ ዘለኣለማዊ ኣምላኽ። እግዚኣብሔር ኣምላኽና ዓቢ እዩ። እግዚኣብሔር ኣምላኽና ዓቢ እዩ። እግዚኣብሔር ኣምላኽና ዓቢ ኢኻ። ኩነታትና ዓብዩ ኣይፈልጥን እዩ። ንኩነታትና ነንእሶ ኣለና። ንኩነታትና ዕቤትካ እንዳረኣና ንደፍሮ ኣለና። ብየሱስ ክርስቶስ ስም ንደፍሮ ኣለና። ሃሌሉያ። ዕቤትካ እንዳጠመትና ኣብ ልዕሊ ኩነታትና እግዚኣብሔር ንመላለስ ኣለና። ኣብ ልዕሊ ሕቶታትና ንመላለስ ኣለና። ኣብ ልዕሊ ነገራትና ንመላለስ ኣለና። ርእሲ ጸላትና ንረግጽ ኣለና። መንበስበስታ ጸላትና ንረግጽ ኣለና። ንጭፍልቕ ኣለና። ሃሌሉያ። ኣብ ልዕሊ ተመንን ዕንቅርቢትን ክትከይድ ኢኻ ጽሑፍ እዩ። ኩሉ ሓይሊ ጸላኢ ክትረግጹ ጽሑፍ እዩ። ሃሌሉያ። ዕቤትካ እንዳረኣና እግዚኣብሔር ኣቦ፣ ካብ ዕቤትካ ዝተላዕለ፣ ካብ ጎይትነትካ ዝተላዕለ፣ ካብ ንግስነትካ ዝተላዕለ፣ ካብ ሓያል ምዃንካ ዝተላዕለ፣ ካብ ኣምላኽነትካ ዝተላዕለ ነገር ኩሉ ቀሊል እዩ ቅድሜኻ እግዚኣብሔር። ኩሉ ቀሊል እዩ እግዚኣብሔር። ሎሚ ዕቤትካ ንእውጅ ኣለና። እስከ እውጅ ኣለኹ በሉ። ዕቤትካ እውጅ ኣለኹ። ስልጣንካ እውጅ ኣለኹ። ክእለትካ እውጅ ኣለኹ። ሃሌሉያ፣ ሃሌሉያ። እግዚኣብሔር ዓቢ ኢኻ። እግዚኣብሔር ስልጡን ኢኻ። ሃሌሉያ። አውጃለሁ ዛሬ ታላቅነት፣ አውጃለሁ ዛሬ፣ ሃሌሉያ፣ አውጃለሁ ዛሬ ታላቅነት፣ አውጃለሁ ዛሬ ኃያልነት፣ አውጃለሁ ዛሬ አምላክነት፣ አውጃለሁ ዛሬ አባትነት፣ አውጃለሁ ዛሬ። እስከ ኣውጁ። ሃሌሉያ። ዕቤት ኣምላኽ እስከ ንኣውጅ። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ካብ ቁጽጽር ኣምላኽ ዝወጽእ ምንም ነገር የለን። ካብ ቁጽጽሩ ዝወጽእ ዋላ ሓንቲ ነገር የለን። እግዚኣብሔር ዓቢ እዩ። ሃሌሉያ። ትልቅ ነው፣ ትልቅ ከሚባለው በላይ ኃያል ነው። ሃሌሉያ። ኃያል ነው፣ ኃያል ከሚመስለው በላይ ኃያል ነው፣ ኃያል ከሚመስለው በላይ። ወእግዚኣብሔር ኣምላኽና ነመስግነካ ኣለና። ንስኻ እግዚኣብሔር ኣምላኽና ኢኻ። ብዕቤትካ ንግረም ኣለና። ብኻእልነትካ ንድነቕ ኣለና። ኣባኻ ንተኣማመን ኣለና። እግዚኣብሔር ኣባኻ ካብ ምጥማትና ዝተላዕለ ኩሉ እግዚኣብሔር ንነገራት እግዚኣብሔር ኣቦ፣ ንኹነታት እግዚኣብሔር ከከም ኣማጻጹ እግዚኣብሔር ኣቦ፣ ሃሌሉያ፣ ልክዑ እተትሕዞ ኣምላኽ። ሃሌሉያ። ንባሕሪ ካብቲ ልክዑ ከይሓልፍ ደረት ዝገበርካሉ ኣምላኽ፣ ንማዕበል ካብቲ ልክዑ ከይሓልፍ ወሰን ዝገበርካሉ ኣምላኽ ነመስግነካ ኣለና። ንስኻ ኣምላኸይ ኢኻ በልዎ። ንስኻ ኣምላኸይ ኢኻ። ንስኻ ኣምላኸይ ኢኻ። ማዕበል ኣይውሕጠንን እዩ። ሓዊ ኣይህሙኸንን እዩ። ንፋሳት ኣይወስደንን እዩ። ንስኻ ከውሐይ ኢኻ። ሃሌሉያ። ንስኻ ጽንዓተይ ኢኻ። ንስኻ ሓይለይ ኢኻ። ንስኻ ሓይለይ ኢኻ። ንስኻ፣ ሃሌሉያ፣ ትምክሕተይ ኢኻ። መተኣማመንየይ ኢኻ። ሃሌሉያ፣ ሃሌሉያ። ኣታ ብእግዚኣብሔር ተኣማመን። ሃሌሉያ። ብእግዚኣብሔር ተደገፍ። ብእግዚኣብሔር ተስፋ ግበር። ብእግዚኣብሔር ጽናዕ። ሃሌሉያ፣ ሃሌሉያ። ንሱ እሙን ከውሒ እዩ። ሃሌሉያ። ንሱ ጽኑዕ ከውሒ እዩ። እግዚኣብሔር ይመስገን። እግዚኣብሔር ዕቤትካ ንእውጅ ኣለና። ኣብ ህይወትና ዕቤትካ ንእውጅ ኣለና። ኣብ ህይወት ኣሕዋትና ዕቤትካ ንእውጅ ኣለና። ኣብ ልዕሊ ሕማምን ድናሰን ኩሉ እግዚኣብሔር ዕቤትካ ንእውጅ ኣለና። ኣብ ልዕሊ ህዝብና ዕቤትካ ንእውጅ ኣለና። ኣብ ልዕሊ ክፉእ ወረ ዘበለ ዕቤትካ ንእውጅ ኣለና። እግዚኣብሔር ኣቦ ንውግእ መወዳእታ ትገብረሉ ኣምላኽ፣ ንኹናት እግዚኣብሔር ትቐራሽም ኣምላኽ፣ እግዚኣብሔር ኣብ ልዕሊ ህዝብና እግዚኣብሔር ዕቤትካ እውጅ ኣለኹ። እግዚኣብሔር ንስኻ ኢኻ ዓቢ። ኣብ ልዕሊ ኤርትራ እግዚኣብሔር ንስኻ ኢኻ ዓቢ። ኣብ ልዕሊ ህዝብና ንስኻ ኢኻ ዓቢ እግዚኣብሔር። ኢየሱስ ክርስቶስ ስም እግዚኣብሔር ኣቦ፣ ሃሌሉያ። ኣብ ዕቤትካ እግዚኣብሔር ኣቦ ንጥምት ኣለና። ኣብ ከኣልነትካ ንውከል ኣለና። እግዚኣብሔር ኣባኻ እግዚኣብሔር ኣቦ ተወኪሉ ዝሓፈረ የለን። ኣባኻ ተጸጊዑ እግዚኣብሔር ዝኸሰረ የለን። ኣባኻ እግዚኣብሔር ኣቦ ተኣሚኑ እግዚኣብሔር ኣቦ ዝሓፈረ የለን። እሙን ኢኻ እስኻ። ስለ ህዝብና ንኣምነካ ኣለና። ስለ ህይወትና ንኣምነካ ኣለና። ስለ ኣሕዋትና ንኣምነካ ኣለና። ስለ ኩሉ ነገር ንኣምነካ ኣለና እግዚኣብሔር። ስለ ኩሉ ነገር ከኣ ነመስግነካ ኣለና። ክብሪ ድማ ንህበካ ኣለና። ሃሌሉያ። ኢየሱስ። ሃሌሉያ። እግዚኣብሔር ዓቢ እዩ። ኣሜን፣ ኣሜን። ናይ እግዚኣብሔር ዕቤት ንሕና ነስተንትን። ባይ ቾይስ፣ ብምርጫ ኢና ከምኡ ነስተንትን። ኣሜን። ኮነ ኢልና ኢና ከምኡ ነስተንትን። ሃሌሉያ። ዋይ? ምኽንያቱ ሰብ ከምቲ ዝሓስቦ ስለ ዝነብር። ንሕና ትስፉዋት ኢና። ኣሜን። ንሕና ሰብ ተስፋ ኢና። ክርስቶስ ኣባና ተስፋ ክብሪ እዩ። ሃሌሉያ። ንሕና ናትና ዴስቲኒ ክብሪ እዩ። ኣሜን። ፍጻሜና ክብሪ እዩ። መወዳእታና ዕቤት እዩ። መወዳእታና ሰላም እዩ። መወዳእታና ብልጽግና እዩ። መወዳእታና፣ ሃሌሉያ፣ ደስታ እዩ። ዘይንገር ሓጎስ እዩ። ናይ ዘለኣለም ክብሪ እዩ። ሃሌሉያ። ኩነታት ንዓና ኣየተራርፈናን እዩ። እግዚኣብሔር ኣምላኽና የሳግረና እዩ። እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ነድንቐካ ኣለና። ክድነቕ ዝግባእካ ኣምላኽ ስለ ዝኾንካ። ሃሌሉያ። እግዚኣብሔር፣ we adore you። ነዕብየካ ኣለና እግዚኣብሔር። ነድንቐካ ኣለና እግዚኣብሔር። ከማኻ ዝመስል የለን። ንዓኻ ዝመስል የለን። ኣብ ማዕሬኻ ዝቐውም የለን። ዝወዳደረካ የለን። እግዚኣብሔር ክመሳሰሎስ ምስ መን ከተመዓራርዩ ኢኹም ዝበልካ ኣምላኽ ምስ ማንም ኣይትመዓራረን ኢኻ። ስለዚ እግዚኣብሔር ንዓኻ ልዕል ነብለካ ኣለና። ካብ ኩሉ ነገር ንላዕሊ ኢኻ። ኣዕቢና ንጥምተካ ኣለና እግዚኣብሔር። ሃሌሉያ። እግዚኣብሔር ክብሪ ንህበካ ኣለና። ሕጂ ድማ ደገ ቃልካ ክፈተልና። ብየሱስ ክርስቶስ ስም እግዚኣብሔር ምኽፋት ቃልካ የብርህ እዩ። ንገርታት ምስትውዓል ይህብ ጽሑፍ ኣሎ እግዚኣብሔር ኣቦ። ሎሚ ብሽም የሱስ ክርስቶስ ንቃልካ ብግርህና ክንቅበሎ ኣብዚ መጺና ኣለና እግዚኣብሔር። ንስኻ ክትዛረበና ምዃንካ ኣሚንና ኢና ድማ እግዚኣብሔር ኣቦ ኣብዚ ደው ኢልና ዘለና እግዚኣብሔር ኣቦ። ስለ ትዛረበና ነመስግነካ ኣለና። ካብቲ ናትካ እግዚኣብሔር ዘረባ ዝተላዕለ ድምፅኻ ውሽጥና ስለ ዝመጽእ የመስግነካ ኣለኹ። ካብ ድምፅኻ ዝተላዕለ እግዚኣብሔር ነፍስና ተስፋ ስለ ዝሰንቕ ኣመስግነካ ኣለኹ። ሓይሊ ስለ ዝኾነልና ነመስግነካ ኣለና። ፈውሲ ስለ ዝኾነልና ነመስግነካ ኣለና። ምስጋር ስለ ዝኾነልና ነመስግነካ ኣለና። ምዕዋት ዓወት ስለ ዝኾነልና ነመስግነካ ኣለና። ኣብቲ ውዱእ ዓወት ናይ ክርስቶስ ኣብኡ እግዚኣብሔር ብናይ ዓወት ኣተሓሳስባ ምምልላስ ስለ ዝኾነልና ነመስግነካ ኣለና። ሎሚ እግዚኣብሔር ኣቦ ነቲ ክቡር ካብቲ ሕሱር እንተፈለኻዮ ከም ኣፈይ ክትከውን ኢኻ ጻሒፉ ከም ዘሎ እግዚኣብሔር ነቲ ንስኻ ክቡር ዝበልካ ነቲ ንስኻ ኣኽቢርካ ትጥምቶ ዘበለ ነገራት ንዕኡ ክንጥምት ዓይንቲ ልቦናና ክትከፍተልና ይጽሊ ኣለኹ። ኣብቲ ክቡር ነገር ክንጸንዕ ክትድግፈና ይጽሊ ኣለኹ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ይጸንዕ ጽሑፍ እዩ እሞ ከምኡ ክኾነልና ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ክብሪ ኩሉ ንዓኻ ይኹን። ብጎይታናን መድሓኒናን ብኢየሱስ ክርስቶስ ስም ንጽሊ። ኣሜን። ጎይታ ይባርኽኩም። Thank you. Bless you. ሃሌሉያ። ኣምላኽ ይመስገን። ሎም መዓልቲ እግዚኣብሔር ንዓና ቃል ኣለዎ። ሃሌሉያ። ኣሜን። ዘፍጥረት ምዕራፍ 25 ከይድና ኩላትና እሞ ዘፍጥረት ምዕራፍ 25፣ ሃሌሉያ። ኣሜን። ዘፍጥረት ምዕራፍ 25 ካብ ጥቕሲ 27 ዘሎ ቁርፅ ኣቢልና ከነንብብ ኢና። ኩሉ ከነንብቦ ምናልባት እቲ ወለዶ ይስሐቅ ወዲ ኣብርሃም ኢሉ ስለ ዝጅምር ካብቲ 19 ከይነውሓና፣ ግን ካብ 27 ኣንቢብና፣ then ናብቲ ንዛረበሉ ሓሳብ ክንቅልጥፍ ኣለና ማለት እዩ። ኣምላኽ ይመስገን። ኣብኡ እንታይ ይብል? እቶም ቆልዑ ድማ ዓበዩ። ኤሳው ሃድን ዝፈልጥ ሰብኣይ መሮር ኮነ። ያዕቆብ ከኣ ኣብ ድንኳን ዝነብር ህዱእ ሰብኣይ ኮነ። ይስሐቅ ስጋ ሃድን መቂርዎ ነበረ እሞ ንኤሳው ይፈቱ ነበረ። ርብቃ ግና ንያዕቆብ ትፈቱ ነበረት። ያዕቆብ ጸብሒ ክሰርሕ ከሎ ኤሳው ደኺሙ ካብ መሮር ኣተወ። ሽዑ ኤሳው ንያዕቆብ ደኺመ እየ እሞ፣ ካብዚ ቀይሕ ጸብሒ ኣብልዓኒ" በሎ። ስለዚ ስሙ ኤዶም ተባህለ። ያዕቆብ ከኣ፣ "ሎሚ ብኹርናኻ ሽጠለይ" በሎ። ኤሳው ድማ፣ "እንሆ ኣነ ክመውት ኢለ ኣለኹ፣ እዛ ብኹርናኸ ንምንታይ እያ?" በለ። ያዕቆብ ከኣ፣ "ሎሚ መሓለለይ" በለ እሞ መሓለሉ። ብኹርንኡ እውን ንያዕቆብ ሸጠሉ። ያዕቆብ ድማ ንኤሳው እንጌራን ጸብሒ ብርስንን ገይሩ ሃቦ። ንሱ ድማ በሊዑን ሰትዩን ተንስአ፣ ከደ እውን። ኤሳው ብኹርንኡ ከምዚ ገይሩ ነዓቓ ብለና ማለት እዩ። እግዚኣብሔር ሰናይ እዩ። ኣሜን። ናይ ሎሚ መዓልቲ ንመሃሮ ሓሳብ፣ ኣብ ህይወት ቀዳምነታትካ እንታይ እዮም? What are your priorities in life? ኣብ ህይወት ቀዳምነታት ጌርካ ትሰርዖም ነገራት እንታይ እዮም? እዞም ሰባት እዚኣቶም ኣብ ህይወቶም እዚ እዩ ዝሓይሽ ኢሎም ዝመረፅዎ ወይ ድማ ናይ ህይወቶም ናይ ቀዳምነታት መስርዕ ናቶም ዴስቲኒ ክውስኖ ከሎ ኢና ንርኢ ዘለና። ናይዞም ክልተ ኣሕዋት እዚኣቶም ማለት ክልተ ኣሕዋት ብሓንሳእ እዮም ተጠኒሶም፣ ኣብ ማህፀን ነይሮም፣ ኣብኡ ብሓንሳብ ግዜ ኣሕሊፎም ማለት እዩ። ብዙሕ ክርክር ነይሩ ኣለና መፅሓፍ ቅዱስ። ካብኡ ወፂኦም ክወፁ ከለዉ እውን ብዙሕ ምቅድዳም ነይሩ። ኣብ ቅድድም ዝነብሩ ዓይነት ሰባት እዮም፣ ስፔሻል ድማ ያዕቆብ ማለት እዩ። ግን ነዛ ዝመፅዋ ዓለም በቲ ኣብ ህይወቶም ንሳቶም ዝመረፅዎ፣ በቲ ናይ ምምራፅ ዓቕሞም፣ በቲ ናይ ምምራፅ ክእለቶም፣ በቲ ዝተረድእዎ መጠን ከዓ ስለ ዝመርፁ፣ ነናቶም ቀዳምነታት ዝሰርዑ ከሎ የርእየና እሞ፣ ኤሳው ሰንሽናል ዝኾነ፣ በቃ ግዜያዊ ዝኾነ፣ ስምዒታዊ ዝኾነ፣ ካብ ስምዒት ዘይሓልፍ፣ ናብ ካልእ ጠላሕ ክብል ዘይክእል ዓይነት ስጋዊ ዝኾነ፣ ደጋዊ ዝኾነ ዓይነት ነገራት ናብ ገፁ ክጥምት ከሎ ንሪኦ። ያዕቆብ ግን ካብኡ ሕልፍ ዝበለ መንፈሳዊ ነገር ናብ ውሽጢ ኣተኪሩ፣ ካብ ግዜያዊ ንውሕ ዝበለ ዓመታት ዝሓስብ ዓይነት ሰብ ኮይኑ ኢና ንሪኦ ዘለና ማለት። ሎሚ መዓልቲ ኣብ ዙርያ ኤሳው ኢና ክንዘራረብ፣ ግን ናይ ያዕቆብን ከይተንከፍና ክንሓልፍ ስለ ዘይከኣለና ንእሽተይ ክንትንክፎ ኢና ማለት እዩ። ነብሲ ወከፍና ናብዛ ዓለም እዚኣ ክንመጽእ ከለና ዝተፈላለዩ ዕቑር ጸጋታት፣ ዕቑር ዓቕምታት ሂቡ እዩ ኣምላኽ ዘምጽኣና። ግዜ እውን ሓደ ካብቲ ኣምላኽ ዝህበና ውህበት እዩ፣ ዕድመ ማለት እዩ። ስለዚ በቲ ዝተዋህበና ዕድመ እንታይ ንገብር ንዓና እዩ ዝምልከት። እስከ በዘን ዓመታተይ እንታይ ክገብር ከም ዘለኒ ንዓይ እዩ ዝምልከት እስከ በሉ። እወ፣ እቲ ግዜኻ እንድሕር ኣለሊኻ፣ ሓሲብካሉ፣ ሰሪሕካሉ፣ ተጠቒምካሉ፣ then እቲ ዓመታትካ ክትከይድ ከለኻ ፋይናሊ እንዳተጣዓስካ ኢኻ ትኸይድ ማለት እዩ። እቲ ግዜ ከም ዝግባእ ተጠቒመሉ፣ ነቲ ዝተፈጠርኩሉ ዕላማ ነቢረ ሓሊፈ ኢኻ ትብል ማለት እዩ። ካልእ ከዓ ካብ ግዜ ወፃኢ ዓቕምታት፣ ፖቴንሻል፣ እግዚኣብሔር ዝህበና፣ ክንመፅእ ከለና ትሒዙ ዝሃበና፣ ናብ ጎይታ ምስ መፃና ዝግለፀልና ጸጋ፣ ናይ ጸጋ ውህበታት፣ ዝተፈላለዩ መንፈስ ቅዱስ ውህበታት፣ እግዚኣብሔር ኣብ ህይወትና ዘቐምጦም ክእለታት፣ ፍሉይ ክእለታት፣ ታለንትስ፣ ስኪልስ ኣለዉ። በዞም ኩሎም እዚኣቶም ነገራት ከከምቲ ኣብ ህይወት ዘቐመጥናዮ ቀዳምነታት ግን ወይ ንናይ እግዚኣብሔር ነገር ነውዕሎም ወይ ድማ ንናትና ነገር ነውዕሎም፣ ወይ ንኽብሪ ኣምላኽ ነውዕሎም ወይ ንኽብሪ ሰብ ነውዕሎም፣ ወይ ንግዚኡ ንጥቀመሎም ወይ ንዘለኣለማዊ ነገር ነቐምጦም፣ ማለት ናብ ዘለኣለማዊ ነገር ነሽርፎም፣ ወይ ኣሽሪፍናዮም ንኸይድ ወይ እውን ሓሽሽናዮም ንኸይድ። ናይዞም ሰባት እዚኣቶም ክልተ ዓይነት ፍጻሜ፣ ክልተ ዓይነት ናይ ህይወት፣ እንታይ እዩ ዝበሃል፣ ካብቲ ኣብ ህይወቶም ዘቐመጦ ቀዳምነታት ኢና ክፈላለዩ ከለዉ ንሪኦም ማለት እዩ። ሓደ ዕድል ነይርዎም። ክልቲኦም ኣወዳት እዮም፣ ክልቲኦም ብሓንሳእ መጺኦም፣ ብሓደ መዓልቲ እዮም ተወሊዶም፣ ክልቲኣቶም ኣብ ጎድሊ እዮም ተወሊዶም፣ ኣብ ኣምላኽ ዝፈልጥ ቤተሰብ እዮም ተወሊዶም። ሓደ ኦፖርቹኒቲ ኣለዎም፣ ሓደ ዕድሎት ኣለዎም፣ ሓደ ትዕድልቲ ኣለዎም። ዋላ እኳ ኣብ ማህፀን ከለዉ እግዚኣብሔር ነናቶም ደስቲኒ፣ ነናቶም ፍጻሜ ተዛሪቡሎም ዋላ እንተነበረ፣ ግን ዋላ በቲ ኣምላኽ እዚ ነናትኩም ኢሉ ዝለክዓሎም ነገር ንዕኡ ዋላ ክነብሩሲ፣ ክልቲኣቶም በብቲ ዘቐመጦ ቀዳምነታት ብጣዕሚ ሜስ ኣፕ ዝኾነ ህይወት ከሕልፉ ከለዉ ኢኹም ትሪእዎም። ብጣዕሚ ናይ ነውፂ ህይወት ከሕልፉ ከለዉ ትሪኦም። ዋላ እቲ ንእሽቶይ ነቲ ዓቢ ክገዝኦ እዩ ዝተባህለሉ ያዕቆብ ከይተረፈ መንፈሳዊ ነገር እግዚኣብሔር ከም ዘቐመጠሉ ይፈልጥ፣ ግን ንመንፈሳዊ ነገር ብናይ ሰብ ታክቲክ ገይሩ ክረክብ ዝፍትን ሰብ እዩ። ከኒኑ ወሲዱ ዓመታቱ ማለት እዩ። ናይቲ ጌጋ ኣካይዱ ከመይ ዝኣመሰለ መሪር ከኒና ወሲዱ ማለት እዩ ኣብ ህይወት። ህይወት ቤት ትምህርቲ እዩ። ሓደ ኣብ ኣካዳሚ ከይድና ንምሃር፣ ምሽ? ኣብ ኣካዳሚ ከይድና ክንምሃር ከለና እቲ መምህር መፂኡ እንታይ ይብለና? ዝመፅእ ዘሎ ሰሙን ኣገዳሲ ዝኾነ ፈተና ስለ ዘለኩም ኣፅንዑ፣ ተዳለዉ ብለና፣ ምሽ? ሽዑ እንታይ ንገብር? ብዘሎ ሓይልና ኣጥፊና ነጽንዕ ማለት እዩ። ዋይ በቲ ፈተና ምእንቲ ከይንተርፍ፣ ምእንቲ ክነሓልፍ። ፈተናኻ ንክትሓልፍ እዩ ዕላምኡ፣ ንክትተርፍ ኣይኮነን። እቲ ሓደ ቤት ትምህርቲ ግን ናይ ህይወት ቤት ትምህርቲ እዩ ዝበሃል። ንሱ ድማ እቲ መምህር መጺኡ ኣቐዲሙ ከምዚ ዓይነት ፈተና ኣሎ ኣይብለካን እዩ። ቅድም ፈተና ይጋጥመካ። ድሓር በቲ ዘለካ ናይ ምምራጽ ዓቕሚ፣ በቲ ዘለካ ናይ ፕራዮሪቲ ኣሰራርዓ ፌስ ትገብሮ፣ ትገጥመሉ ነቲ ፈተና። ድሓር ምስ ሓለፍካ ወይ ብጣዕሳ ኾንካ ትመሃረሉ፣ ወይ ከዓ ብምስጋና ኾንካ ትመሃረሉ። ግን ኣብ ህይወት ቅድም ትፍተን፣ ድሓር ትመሃር። ዋላ ኣብ ትምህርቲ ዓለም ከይድና ዝተምሃርናዮም ትምህርታት፣ ነቲ ክንሰርሖ ኢልና እንደልዮ ነገራት ክእለት እንድዮም ኣዕጢቖምና። ዋላ እሳቶም ከምቲ ኣብ ቤት ትምህርቲ ብቲኦሪ ብስነ ሓሳብ ክንመሃሮም ከለና ከምኡ ኮይኖም ኣይጸንሑናን ኣብ ግብሪ ምስ ከድና ማለት እዩ። ግን ሳምሃው ይሕግዙኻ እዮም። ናይ ህይወት ቤት ትምህርቲ ግን እዞም ሰባት እዚኣቶም ህይወት ክጋፈጥዋ ከለዉ ንሪኦም እሞ በቲ ናቶም ናይ ምምራጽ ዓቕሚ ወይ ድማ በቲ ናቶም ናይ ቀዳምነታት ናይ ምስራዕ ተኽእሎ ግን ክልቲኣቶም ከም ዝደልይዎ ኣይከደሎምን። ድሕሪ ነዊሕ ዓመታት እኳኒ ብፍላይ ያዕቆብ ናብ ናይ እግዚኣብሔር ሓሳብ እንተኣተወ ግን ዋጋ ከፊሉ፣ ዋጋ ከፊልዎ። እዚ ከዓኒ ኣብ ህይወቱ ዘቐመጦም ናይ ቀዳምነታት ምርጫታት ውፅኢት እዩ ነይሩ ማለት እዩ። ኣብዚ ናይ ሎሚ መዓልቲ ኣልዒልና ዘለና ሓሳብ ድሕር መፂና፣ ኤሳው ክሃድን ኢሉ ከይዱስ ሃድን ስኢኑ መፂኡ። ከይዱ ክበልዕ ኢሉ እዩ፣ ክሃድን ኢሉ ከይዱ። ምናልባሽ ነብኡ እውን ከብልዕ ኢሉ፣ ምኽንያቱ ኣቦኡ ስጋ ሃድን መቂርዎ ነይሩ ብለና። ስለዚ በዚ ምኽንያት ኢሳቅ ንያዕቆብ ፈቱ ነይሩ ብለና። ስለዚ ኢሳቅ ንያዕቆብ ጥራሕ ደይኮነ ዝፈቱ ነይሩ፣ ንኸብዱ ይፈቱ ነይሩ እዩ ብኻልእ ኣዘራርባ። ብዛዕባ ከብዱ እዩ ንወዱ ንኤሳው ዝፈትዎ ዘሎ። ምን ሽማ ርብቃ ግን ኣይ ቲንክ እግዚኣብሔር ተዛሪብዋ ስለ ዝነበረ፣ ያዕቆብ እቲ ዳሕረዋይ ዝወፀ ማለት እዩ፣ ንሱ ነቲ ቅድሚ ዝወፀ ነቲ ዓብዪ ክገዝኦ እዩ እግዚኣብሔር ነጊርዋ ስለ ዝነበረ፣ ክልተ ህዝቢ ኣብ ማህፀን ከለዉ ክልተ ህዝቢ ኣብ ማህፀን ክፈላለዩ እዮም ኢልዋ ስለ ዝነበረ፣ በዚ ምኽንያት ክኸውን ትኽእል እያ ንሳ ናይ ያዕቆብ ደጋፊት እያ ነይራ። ኣብ ሓደ ስድራ መቸም ቆልዑ ድሕር ካብ ሓደ ንላዕሊ ተልዮም ኩሉ ሻዕ እቲ ፌቨሬት ዝበሃል ገለ ትሽገር ኢኻ ማለት እዩ። ግን እቲ ናይ ፌቨሪቲዝም ናይ ኣየናይ ይበልፅ፣ ነየናይ ኣብሊፅካ ትሪኦ፣ ነየናይ ሓለፋ ትገብረሉ ገለ ግን ብመንፈሳዊ ዓይነት እንተዝኸውን ነይሩ ፅቡቕ ነይሩ። ዋላ ናይ ርብቃ ንወዳ ምናልባሽ ኢንፍሉየንስ ገይራቶ ክትከውን ትኽእል እያ፣ ፀልያቶ ክትከውን ትኽእል እያ፣ ኣዕሊላቶም ክትከውን ትኽእል እያ። ፋይናል እኮ ስኻ ኢኻ ንሓውካ ትገዝኦ እውን ኢላቶ ክትከውን ትኽእል እያ፣ ኣይተፃሕፈልናን። ግን ካብቲ ኩሉ ትገብሮ ዝነበረት ነገር ያዕቆብ ብላዕሊ ክኸውን ጥራሕ እያ ትፅዕር። እዚ ነገር እዚ ንያዕቆብ እንታይ ገይርዎ መስለኩም? ንያዕቆብ ንመንፈሳዊ ነገር ብናይ ሰብ ታክቲክ ገይሩ ክደልዮ ከሎ፣ ንመንፈሳዊ ነገር ንሓዉ ብምድማይ ክረኽቦ ክፍትን ከሎ፣ ንመንፈሳዊ ነገር ንሓዉ ብምሕራቕ ክሳብ ክቐትሎ እዩ ፈቲንዎ። እግዚኣብሔር ተዛሪብሉ እዩ ንያዕቆብ፣ መን ከንቱ ይገብሮ? ግን ያዕቆብ ክእደብ ነይርዎ፣ መንገዲ እግዚኣብሔር ከዓ ክመሃር ነይርዎ። ንናይ እግዚኣብሔር ነገር ብናይ እግዚኣብሔር መንገዲ ገይሩ ክረኽቦ ክመሃር ነይርዎ። ግን እሱ he choose to learn the hard way፣ በቲ ከቢድ መገዲ ክመሃር መሪፁ። ስለዚ ውፅኢት ናይ ምርጫታቱ፣ ውፅኢት ናይ ቀዳምነታቱ ንመንፈሳዊ ነገር እዩ ዝቐድም። ግን ዋላ ንሓዉ ኣብኪ ድዩ፣ ንሓዉ ኣድሚ ድዩ፣ ገለ ገይሩ ድዩ ክረክብ ጥራሕ እዩ ዝደሊ። ውፅኢት ናይዚ ግን እግዚኣብሔር ድማ ፃድቕ ስለ ዝኾነ ካብ ያዕቆብ ዝገድድ ኣኮ ኣዳልዩሉ ማለት እዩ። ንዕየ ከኒና ዝበልኩ ዓንተይ ማለት እዩ። ስለዚ ብኡ ገይሩ 21 ዓመት ኣብ ቦስ ተምፂዎ። ቀዳምነታትካ ፍለጥ በልዎ ንስምሳኹም ዘሎ። ንገርዎ እጆም ንዓ። ሻሚ ዝብል ዘሎ ትብሎ እንድሕር ከም ገለ ተይልኩም፣ ቀዳምነታትካ ፍለጥ በልዎ። ድሕር ቀዳምነታትካ ዘይምዕሩይ ኮይኑ ንገርዎ እባ እንታይ ደኣ። ቀዳምነታትካ እንድሕር ዘይመዓራረኻ እግዚኣብሔር ኣብ ቦስታ ከምጻካ እዩ ዳሕራይ። It's true። ኣቐዲምና ምንባም እዩ ዘዋጻና፣ ኣምላኽ ይመስገን። ምኽንያቱ እግዚኣብሔር በታ ከቢድ፣ እግዚኣብሔር መደቡ እሱ ይኮነን። እግዚኣብሔር ንሓሳቡ ተረዲኻ በቲ ሰናይ ዝኾነ መገዲ ብምእዛዝ ናብቲ ናይ እግዚኣብሔር በረኸት ክትኣቱ ናይ እግዚኣብሔር መደብ። ግን እንድሕር ኣብ ቀዳምነታት እንድሕር ተጋጊኻ፣ እዞም ሰባት እዚኣቶም፣ እዞም ክልተ ፋሚሊ፣ እዞም ክልተ ሰብኣይን ሰበይትን ዋላ ኢሳቅን ርብቃን እኮ ክልቲኣቶም እኮ ኣይተሓጎሱን። እንድሕር ርኢኹሞም ናይቲ ዝኸድዎ ዝነበሩ ኣካይዳ ክልቲኦም፣ ብፍላይ ርብቃ ብናይ ኤሳው ዝገብሮ ነገር ኩሉ ሕጉስቲ ኣይኮነትን። ልበይ ጓሂ መሊእላ እቲ ሓደ መዓልቲ። ይስሐቅ እውን እዚ ኩሉ ስጋ ሃድን ደልዩ ንወዱ ይፈቱ ነይሩ፣ ግን እቲ ዝደልዮ መንፈሳዊ በረኸት ናብ ወዱ ከመሓላልፍ ኣብ ዝሃቀነሉ መዓልቲ፣ ዝመደበሉ መዓልቲ ግን ኣሽኪዓቶ ርብቃ። ስለዚ እሱ እውን ዓቢ ስንባድ ሰንበደ ብለካ፣ ሕጉስ ኣይነበረን። ናይ ህይወት ኣጠማምታ ኣብ ኩላትና ዘሎ ነገር እዩ እዚ። ብንዳ ይስሐቅ፣ ናብ ዓዲ ርብቃ ስሒቕካ ምኻድ ዝበሃል ነገር የለን። ንህይወትካ ክትስሕቕ ኣለካ ፋይናሊ ማለት እዩ። ስለዚ እዞም ሰባት እዚኣቶም ዝመረፅዎ ምርጫ፣ ዘቐመጥዎ ፕራዮሪቲ ኣብ ህይወት ኣየሐጎሶምን፣ ሓጎስ ኣይረኸቡሉን፣ ጌጋ ነይሩ። ንደቆም ድማ ኣብ ነውፂ እትዮሞም። ትፈልጡ ኢኹም፣ ብሰንኪ ያዕቆብ ዝኸዶ ዝነበረ ኣካይዳ፣ ያዕቆብን ኤሳውን 21 ዓመት ተፈላለዮም ነይሮም። መወዳእታ ክራኸቦ ኢሉ ክመጽእ ከሎ፣ ምዕራፍ 32 ዘፍጥረት ትፈልጡ ኢኹም፣ ሸውዓተ ግዜ ምድሪ ሰጊዱ ያዕቆብ ንኤሳው ከይቀትሎ እኳ ይፈርሑ። ምኽንያቱ እቲ ዝገበሮ ግብሪ ክእረመሉ ነይርዎ፣ ሓላፍነት ክወስደሉ ነይርዎ። ብናይ ቀዳምነታት ጌጋ፣ ሓንሳብ ዝተጋገኻዮ ጌጋ፣ ከምቲ ዓንተይ ዝበልናዮ ማለት እዩ፣ እቲ ፈተና ቀዲሙ ስለ ዝወሃበካ፣ ሽዑ ድማ በቲ ዘለካ ናይ ምምራጽ ዓቕሚ ስለ ትመርጽ፣ ሽዑ ዝተጋገኻዮ ጌጋ ቀጻልነቱ ንነዊሕ ዓመታት ክቕጽል ይኽእል እዩ። መወዳእታ እውን እንተዘይኣሪምካዮ፣ ኮሬክሽን እንተዘይወሲድካ፣ ናይ ህይወት መእረምታ እንተዘይወሲድካ እውን ከምኡ ኢሉ ዝጸንሕ። ግዜ ስለ ዝኸደ ይርሳዕ እዩ ማለት ኣይኮነን። ስለዚ ምስ ሓዉ ክዕረቕ ዘይገበሮ ነገር ኣይነበረን። ውህበት ኣቐዲሙ ተሕለፈ፣ ገለን ተገበረ፣ ነቲ ዘለዎ ሃብቲ ነቶም ደቁ ኣብ ክልተ ጋንታ ተገበረ። ኣይኣመኖን ንኤሳው። ይመጽእ ኣሎ ቅበለካ ምስ በሎ፣ ብፍላይ ከኣ ዘጥፍኦ መሲልዎ ማለት እዩ። በጃኻ እግዚኣብሔር ኣምላኸይ፣ በቃ ናብታ ምድሪ ክመልሰካ እየ ዝበልካኒ ኣምላኽ፣ በጃኻ ሕጂ ካብ ኤሳው ሓወይ ኣድሕነኒ፣ ከይቀትለኒ ፈርሑ ኣለኹ ገለ እንዳበለ ክርዕድ ከሎ ንርእዮ ማለት እዩ። ግዜኡ ዝተጋገዮ ጌጋ ሃዲሙ ስለ ዝኸደ ኣይተረስዓሉን። ድሕሪ 21 ዓመት ዘ ሴም ዓይነት ፊሊንግ ነይሩ። ከምታ ቀትለካ እየ ዓይነት ዕላል ክዕለል ምስ ጀመረ ዝሃደመላ ሰዓት ከምኡ ዓይነት ፍርሒ ፈሪሑ ከይመውት። ኣማዕድዩ ምስ ረኣዮ ሸውዓተ ግዜ ሰጊዱ እዩ ዝብለካ። ናይ ህይወት ምርጫታት መወዳእታ እውን ምግጣምና ኣይተርፈናን እዩ፣ በቲ እሩም መገዲ ማለት እዩ። ምኽንያቱ እግዚኣብሔር ዋላ በቲ ዘይጥዕም መገዲ ጌርና እዩ ደምጻካ ማለት እዩ። ናይዞም ሰባት እዚኣቶም ብፍላይ ናይ ኤሳው ኣመለኻኽታ ናይ ሕጅን ናይ ሎምን፣ ንሕጂ ንሎሚ፣ ብዛዕባ ጽባሕ ዘይሓስብ፣ ኣርሒቑ ዘይጥምት፣ ብዛዕባ ግኡዛዊ ነገር፣ ብዛዕባ ስግኡ ዝሓስብ፣ ብዛዕባ መንፈሳዊ ነገር ግዲ ዘይብሎ። መጽሓፍ ቅዱስ ዛረብ ከሎ ንብኹርንኡ ከምዚ ገይሩ ንዓቓ ኣብለና። ናይ ብኹርና መሰል እግዚኣብሔር ሓንሳእ ምስ ኣቐመጦ ፈጺሙ ዘይሰዓሮ ሕጊ እዩ፣ ክሳዕ ሕጂ ዋላ ማለት እዩ። በኹሪ ሓለፋ ኣለዎ እግዚኣብሔር። ነዚ ሰብ እዚ ኸዓ ኣለዎ። ብኹርና ናቱ እዩ። ግን እቲ መንፈሳዊ መደብ ግን ኣብ ማህፀን ከለዉ እግዚኣብሔር ንኤሳው ጸላእኹ ንያዕቆብ ድማ ኣፍቀርኩ ኢሉ። እሱ ኸዓ ናይ እግዚኣብሔር ናይ ሕሬት ሉዓላውነት እዩ። ስለምንታይ ክንብል ኣይንኽእል ኢና፣ እግዚኣብሔር ሉዓላዊ ኣምላኽ እዩ። ንኽልቲኦም ኣብ ማህፀን ዘቐመጦም ንሱ እዩ። ብሓንሳእ ክወፁ ዝገበሮም ንሱ እዩ። ንኽልቲኦም ናይ ህይወት ዕላማ ዘቐመጠሎም ንሱ እዩ። ስለዚ ናይዞም ሰባት እዚኣቶም ነገራት ኣማዕድዩ ዝርኢ ኣምላኽ ንሱ ስለ ዝኾነ፣ ኣብ ያዕቆብ እግዚኣብሔር ሓሳብ ኣቐሚጡ፣ ሓሳብ ነይርዎ እግዚኣብሔር። ብኡ ገይሩ ህዝቢ፣ ብኡ ገይሩ ሃገር፣ ብኡ ገይሩ ድማ እቲ መድሓኒ ዓለም ክኾን ዘሎ ክርስቶስ ከምጽእ መደብ ነይርዎ ኣምላኽ። ኤሳው ካብ መጀመርታ እግዚኣብሔር ርእይዎ ነይሩ እዩ። ስጋዊ ሰብ ምዃኑ፣ ኣርሒቑ ዘይጥምት ሰብ ምዃኑ፣ መንፈሳውነት ዘይመርጽ ሰብ ምዃኑ፣ ናቱ ናይ ቀዳምነታት መስርዕ ከመይ እንተኢልና፣ መጀመርታ ስግኡ፣ ድሕሪኡ እዩ ምናልባሽ ኣምላኽ ሰሪዕዎ። ኣይ ቲንክ ንኣምላኽ እውን ዝዝክሮ ይመስለኒ። ንብኹርንኡ ከምዚ ገይሩ ንዓቓ ኢሉ ንዓንተይ ከነንብቦ ከለና ኣብ 34 መወዳእታ። ንዓቓ ኣቃለላ፣ ናይ እግዚኣብሔር ነገር ዘቃልል፣ ናይ እግዚኣብሔር ነገር ቫልዩ ዘይህብ፣ ክብሪ ዘይህብ ዓይነት ሰብ እዩ ነይሩ። ስለዚ እዚ ሰብ እዚ ምንታይ ይመስል ኣሎ? ብናይ ሕጅን ብናይ ሎምን ብናይ ኣብዝን። ኩሉ ነገር ሕጂ ኣብዚ ሎሚ ክረኽቦ ኣለኒ። ሕጂ ኣብዚ ሎሚ በዚ ዝቃነ፣ ጽባሕ ኣብቲ ዝመጽእ ዓለም መንፈሳዊ ገለ ዝበሃል የብሉን። ምኽንያቱ ሓዉ ጸብሒ ክሰርሕ ምስ ጸንሖ ኤሳው ደኺሙ ካብ መሮር ኣተወ ብለና። ክሃድን ኢሉ ከይዱ፣ ከምቲ ዓንተይ ዝበልናዮ፣ መግቢ ከምጽእ ኢሉ ከይዱ፣ መግቢ ይምጸን። ሓይሉ ኣብቲ ንዑ ዘይጠቕሞ ነገር ከጥፍእ ከሎ ኢና ንሪኦ ማለት እዩ። መግቢ ከተምጽእ ኢልካ ከይድካሲ፣ መግቢ ከይምጻእካ እንድሕር መጺኻሲ ክልተ ክሳራ እዩ። ሓደ መግቢ ረኸብካን ካልኣይ ነገር ከሲርካ ደኺምካ መጺኻ። ሂ ኤግዞስትድ ብለና። ደኺሙ ይመጽእ ነይሩ። ካብ ድኻም ዝተላዕለ ክመውት እየ ኢልዎ። ትመውት ኢኻ ዝበሎ ሰብ እኳ የለን። ብጥሜት ከኣ ኣይሞተን ነይሩ። ሓውን ክሳዕ ክንድኡ ምጨከነሉ መስለኒ። ግን ስጋዊ ሰብ ምዃኑ ስለ ዝፈልጦ፣ በቃ ናይ ግዜኡ ዝጠልብ ዓይነት ሰብ ምዃኑ ስለ ዝፈልጦ፣ ዕዳጋ ተረኺባ ኢሉ፣ ኦኬ፣ ክትበልዕ ደሊኻ ኣለኻ ምሽ? ብጣዕሚ ጠሚኻ ኣለኻ? እወ። ብጣዕሚ፣ ብጣዕሚ፣ እወ። ኦኬ፣ ክህበካ እየ፣ ግን ብኹርናኻ ሽጠለይ። እምቢ ከም ደይብሎ ፈሊጥዎ እዩ። ምኽንያቱ ናይ ህይወቱ ቫልዩስ እፈልጦ እዩ ሓዉ። ናይ ኣብ ህይወት ዘቐምጦም ክብርታት፣ እዚ ንዓይ ናይ ህይወተይ ቫልዩ፣ ናይ ህይወተይ ክቡር ዝብሎ ነገር፣ እዚ ቀዳምነት ሰርዖ ዝብሎ ነገር ገለ ይፈልጥ ነይሩ እዩ። ኖ፣ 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 ተብልዓኒ ትኾንካ ኣብልዓኒ እምበር ብኹርናስ ኣይሸጠልካን እዩ ክብሎ ይትረኽብዎን ኢኹም። ያዕቆብ he know the deal። ከመይ ከም ትኸውን እታ ዕዳጋ ፈልጥ ነይሩ እዩ ማለት እዩ ሰብዚ። ስለምንታይ ተልና ንሓዉ ኣጽኒዕዎ እዩ፣ ፈሊጥዎ እዩ። ብዛዕባ ግዜያውነት ዝሓስብ፣ ብዛዕባ ስግኡ ዝሓስብ፣ ብዛዕባ ከብዱ ዝሓስብ፣ ኢሳቅን ኢሳውን ካብቲ ሓደ ዝሰማምዕሉ ዝነበሩ ይኹን እሱ እዩ ነይሩ። ብዛዕባ ከም ዝነግረና ዘሎ ማለት እዩ። ብዛዕባ ከብዲ እዮም ፓቸ ነይሮም ማለት እዩ። ብዛዕባ ብልዒ። ስለዚ ሽዑ ኤሳው ንያዕቆብ ድኺመ እየ እሞ በጃኻ ካብዚ ቀይሕ ጸብሒ ሃበኒ፣ ካብዚ ቀይሕ ጸብሒ ሃበኒ። ስለዚ ስሙ ኤዶም፣ ቀይሕ ማለት እዩ ኤዶም ተባህለ ብለና። ኤሳው ማለት ጨጓር ሰብኣይ ማለት እዩ። ያዕቆብ ከዓ ሎሚ ብኹርናኻ ሽጠለይ በሎ። ኤሳው ድማ እንሆ ኣነ ክመውት ኢለ ኣለኹ፣ እዛ ብኹርናኸ ንምንታይ እያ በለ። ንናይ እግዚኣብሔር ነገር ከምዚ ገይሩ ይቃልልዎ ሰብዚ። መንፈሳዊ ነገር ኣይሓስብን እዩ። ናይ ብኹርና ቫልዩ እንታይ እዩ ኢሉ ኣይሓስብን እዩ። እግዚኣብሔር በኹሪ ገይሩ ከውፅኦ ከሎ እግዚኣብሔር ንዑ ዘዳለሉ ምድራውን መንፈሳውን በረኸት ኣሎ። ክልቲኡ ዘጠቓለለ እዩ ብኹርና። እዚ ሰብ እዚ ግን ብዛዕባ ብኹርና ይሓስብ እዩ። ስለምንታይ እየ በኹሪ ኮይነ ተወሊደ ኢሉ ኣይሓስብን እዩ። I think ከይነገርዎ ዝዓበየ ይመስለኒ። ከምቲ ዓንቶ ዝበልና ኣብ ኣምላኽ ዝፈልጥ ቤተሰብ እዩ ዓብዩ። ኣብርሃም እውን ነይሩ እዩ ክሳብ ከባቢ ደቂ 15 ዓመት ገለ ዝኾኑ ኣብርሃም እውን ነይሩ እዩ። ስለዚ ኣብርሃም ተስፋታት ናይ ኣብርሃም ከይተዛረበ ሓሊፉ ኣይመስለንን። እግዚኣብሔር እውን ንኤሳው ዘዳለወሉ ቦታታት እውን ነይሩ እዩ። ከም በዓል ከረን ስዒር ብለና። እግዚኣብሔር ንዑ ዘዳለወሉ ቦታ እኮ ነይሩ እዩ። ድሕሪ ነዊሕ ዘመን ኣርዑት ካብ ክሳዱ ክሰብር ምዃኑ እግዚኣብሔር ዘተስፈዎ ተስፋ እውን ነይሩ እዩ። ግን ንመንፈሳዊ ነገር ቫልዩ ኣይህብን እዩ። ንመንፈሳዊ ነገር ትኹረት ኣይህብን እዩ፣ ጠመተ ኣይህብን እዩ። ናቱ ቀዳምነት ግዜያውነት እዩ። ናቱ ቀዳምነት ስጋውነት እዩ። ናቱ ቀዳምነት ሕጅን ኣብዝን ሎምን እዩ። ከመይ እዩ ናይ ህይወት ቀዳምነታትና? ብናይ ሎሚ ሕጂ፣ ሕጂ ጥራይ ይጥዓመኒ፣ ሕጂ ጥራይ ይጽገብ፣ ሕጂ ጥራይ ይመችኣኒ፣ ኣብዚ ጥራይ ይጥዓመኒ ድዩ? ምዃኑ ንሱ ከዓኒ ብዋጋ ዝመጽእ፣ ብዋጋ መንፈሳውነት፣ ብዋጋ ዝመጽእ ዓለም ድዩ? ናትና ቀዳምነታት ንሕና ኢና ንፈልጥ። ከኒናና ከይወሰድና ከለና ነመዓራር ባዕልና ማለት እዩ። ኣሜን። እስኪ ኣሜን በሉ። ያ፣ ኣምላኽ ይመስገን። ሓደ መዓልቲ ጎይታና የሱስ ክርስቶስ ኣብ ምድሪ ብዛዕባ ሓደ ሰብኣይ ይዛረብ ነይሩ ኣብ ሉቃስ 12። እቲ ግርሁ ዝቐደወሉ ሰብኣይ ዝብሎ መጽሓፍ ቅዱስ ማለት እዩ። ሓቀይ ምሽ? ግርሁ ቀዲዩሉ ሓደ ሰብኣይ እንታይ ኢሉ? ግርሁ ምስ ቀደወሉ፣ በቃ ግራተይ ቀዲዩለይ ኣሎ፣ ስለዚ ሕጂ ብዙሕ ምህርቲ ከእቱ እየ። እንታይ ደኣ ክገብር እየ? እዚ መዓኸን ከዓ ኣይኣኽለንን እዩ። እቲ ምህርቲ ብዙሕ እዩ። ስለዚ እንታይ ክገብር ኣለኒ? ንመዓኸነይ ከስፍሖ ኣለኒ ኢሉ ኣስፊሕዎ ብለና። ስለዚ ኣኪቡ ምህርቲ። ምስ ኣከበ ምህርቲ ኣብ ዓራቱ ደቂሱ እግሩ ኣመሳቒሉ ነብሰይ ክብላ ጀሚሩ ነብሱ ማለት እዩ። ነዊሕ ዓመታት ዝኸውን ዝተኣከበ ዝተደለበ ሃብቲ ኣለኪ፣ ብልዒ ስተይ። እስከ ብልዒ ስተይ እስከ በሉ። እዚ ኩሉ ጻዕሪ ብዛዕባ ምብላዕን ምስታይን እዩ። ተሓጎሲ ወሲኽላ። ደሓር ኣምላኽ መጺዎ፣ ዋ፣ ተዓሻ ኢልዎ። ብዛዕባ ግዜያውነት፣ ብዛዕባ ሕጂ፣ ብዛዕባ ምብላዕ ነዊሕ ዓመታት ከዓ እዩ ተመንይዎ ማለት እዩ። ኢንቨስትመንት ናቱ ግን ናይ ሕጂ እዩ። ናቱ ኢንቨስትመንት፣ ናይ ህይወት ኢንቨስትመንት፣ ናይ ህይወት ወፍሪ፣ ህይወቱ ኣብ ምንታይ እዩ ዘውፍራ እንድሕር ኢልኩም፣ ኣብ ግዜያውነት፣ ኣብ ብልዒ፣ ኣብ መስተ፣ ኣብ ስጋ። ከብዲ ዝፈጠረ ኣምላኽ ይመስለኒ። ክንበልዕ ደልየና እዩ። ይሓልየልና ድማ እዩ። ሓቀይ ምሽ? እንታይ ንበልዕ፣ እንታይ ንሰቲ፣ ኣበይ ንቕመጥ ኢልኩም፣ እንታይ ንኽደን ኢልኩም ኣይጨነቑ ኢሉ እግዚኣብሔር። ነዚ ኣህዛብ ደልይዎም ኣለና። ስለዚ ኩሉ ሰብ ከም ዝደልዮ፣ ኣምላኽ ኣለኒ እትብል ሰብ፣ ኩሉ ሰብ ከም ዝደልዮ ኮንካ ክትደሊ ዝግባኣካ። ብዛዕባ ዘድልየካ ምግቢ፣ ዘድልየካ ክዳን ምሕሳብ፣ ምስራሕ፣ ንሱ ኣገዳሲ እዩ። ንዑ ይኮንኩን ታሽሙ ዝገብሮ ዘለኹ፣ ግን ብምቅላል መንፈሳዊ ነገር ግን ኣይኹን። ኣሜን። ንብኹርኑ ብምቅላል እዩ ሰብ ዝናብ ከም ዝኸይዱ ኤሳው። እዚ ሰብ እዚ ከዓኒ ብዛዕባ ዝመጽእ ዓለም ኣይሓስብን እዩ። እዚ ግርሁ ዝቐደወሉ ሰብኣይ። ስለዚ ህይወቱ ናበይ ገጻ ትኸይድ ኣላ ኣይፈልጥን እዩ። ንነፍሱ፣ ነፍሰይ ጽገብ እንዲ ኢልዋ ግን ብዛዕባ ስግኡ ይዛረብ ነይሩ። ንነፍሱ ብዋጋ ነፍሱስ ንስግኡ እዩ እዚ ሰብ ዝነብር። ንስግኡ ክምግብ፣ ክበልዕ፣ ክሰቲ፣ ክሕጎስ፣ ሴንሽናል ዓይነት ሰብ፣ በቃ ብስምዒት ዝዝወር፣ ብባህታ ዝዝወር፣ ከምዚ እንታይ ኢና ንብሎ? ኣብዚ ባይብል ስኩል ሓንቲ መስሓቕ ዘረባ ኣላትና፣ እዞም ተምሃሮ ኬፍ ኣለዎ ገለ መለ ንብላ ማለት እዩ። ናይ ኬፋት ዓይነት ሰብ፣ ናይ ኬፋት ዳኣ እንታይ ማለት እዩ? ሻም ዛረብ ዘሎ ናይ ኬፋት ማለት ብዛዕባ ግዜ ዝሓስብ፣ ብልዕ ስቲ ትሕጉስ ተወዲኣ፣ ህይወት ንዑ እሳ እያ። ቀደም ኣብቲ ከለና ከምኡ ንገብር ነርና፣ ናይ ኬፋት ገለ ነርና ማለት እዩ። ህይወት ብኬፋት ኣይኮነትን ትምራሕ። ብምብላዕ፣ ብምስታይ፣ ብምሕጓስ ኣብዝን ሎምን ሕጅን ኣይኮነን። ህይወት ካብኡ ዝሓለፈ ኣሳይመንት እዩ ዘሎ፣ ካብኡ ትሓልፍ እያ ህይወት። ኣሜን። ስለዚ ኢልዎ ጎይታ፣ ኣታ ዓሻ፣ እሞ ንነፍስኻ ዝወስድሉ መፂኦም ኣለዉ፣ እዚ ኩሉ ዝኣከብካዮ ደኣ ንመን ክኸውን እዩ ኢልዎ። ደሓር ቆፀራ ሂቦሞ ድዮም ከይዶም? ንመለሰካ ኢና ገለ ሒዞሞ ከይዶም እዩ ዝብለካ። ወሲዶሞ ከይዱ። ኣይሓሰበን። እዚ ዝእክቦ ዘለኹ እዚ ምስቲ ዘለኣለማዊ ዓለም ይጠዓዓም ድዩ? ምስቲ መንፈሳውነተይ ይጠዓዓም ድዩ? ምስቲ ዝመጽእ ዓለም ይጠዓዓም ድዩ? ምስ ቀጻልነተይ ይመቻቻእ ድዩ ኢሉ ኣይሓሰበን። ብዛዕባ ግዜያውነት እዩ ሓሲቡ። ንብላዕ ንስተ፣ ንብላዕ ንስተ ምባል ኣምላኽ ብጣዕሚ እዩ ዝቃወሞ። ምኽንያቱ መንግስቲ ኣምላኽ ብልዕን መስተን ኣይኮነትን። ከምቲ ዓንተይ ዝበልኮ ከብዲ እግዚኣብሔር ፈጢሩ እዩ፣ ግን ንክትበልዕ ኣይኮንካን ተፈጢርካ። ንክትነብር ኢልካ ኢኻ ትበልዕ። ስለዚ ብዛዕባ እዚ ግዜያዊ ዓለም፣ ብዛዕባ እዚ ስጋዊ ዓለም ኣይኮነን። ናይዚ ሰብ እዚ መበገሲኡ እንድሕር ርኢኹሞ፣ እናሰሓተ ዝኸደሉ ምኽንያቱን፣ ሓደ ቫልዩ ዘይተማሃረሉ ምኽንያት፣ ክብርታት ዘይተማሃረሉ ምኽንያቱን፣ ኣቦኡ እውን ብዛዕባ ከብዱ እዩ ዝፈትዎ ነይሩ ንኤሳው። በዚ ምኽንያት እዩ ድማ ን10 ሻዕ ናብ በረኻ ዝመላለስ፣ ክሃድን፣ ናይ ሃድን ስጋ ድማ ከምጻሉ ነብኡ። መንፈሳዊ ነገር ኣቓልቦ ዘይገብር ሰብ እዩ ከሲሩ። መወዳእታ እዩ ተረዲእዎ። እቲ ፈተና ናይ ህይወት ምስ ኣጋጠሞ፣ ፈታኒ መን እዩ ዝበሃል? ያዕቆብ ምስ ፈተኖ፣ ፌል ገይሩ ኣብ ህይወት። ድሕሪ ክንደይ ዓመታት ብለና ዕብራውያን ምዕራፍ 12 መጺኡ። ድሕሪ ነዊሕ እዋን እንታይ እኳ እንተገበረ ብለና፣ ብብኽያት እኳ እንተደለያ ብለና ማለት እዩ። እዚኣ እታ ካልኣይ መዓልቲ እታ ብለሲንግ ክወስድ ከሎ ኸዓ፣ እታ በረኸት ከኣ ምሽ ተመሻጢሩ ከኣ ምሽ ወሲዱሉ፣ ሽዑ ሃዲሙ ከይዱ ናብ ምድሪ ካራን፣ ኣብ ላባን ኣኩ። ነቦ ኢልዎ፣ "በጃኻ ኣቦይ፣ ምዕራፍ 27፣ በጃኻ ሓንቲ ምርቓ ጥራሕ ድያ ዘላትካ፣ ንዓይ ከኣ እባ መርቐኒ" ኢልዎ። "ምርቓኻስ ሓውኻ ብተንኮል መጺኡ ወሲድዎ፣ እንታይ ኢለ እሞ ክምርቐካ እየ? ተወዲኡ" ኢልዎ። መንፈሳዊ ነገር ሓሊፍካ ኤሳው። በኽዩ ብለና ኣብ ዕብራውያን ምዕራፍ 12፣ ጥቕሲ 16። ብንብዓት እኳ እናደለያስ እንታይ ኣይገበረን እዩ ዝብለና? ንንስሓ ስፍራ ኣይረኸበን ይብለና። It was too late for ኤሳው። ንኤሳው ግዜ ሓሊፍዎ። ግዜ ምስ ሓለፈ ከይንበራበር ኣሕዋተይ። እስከ ኣሜን። ኣሜን እስከ በሉ። ኣነስ ሕጂ እየ ዝበራበር በሉ። ሃዋርያ ጳውሎስ ንሰብ ቆሮንቶስ ክምዕዶም ከሎ እንታይ ኢልዎም? ከብዲ ንብልዒ፣ ብልዒ ከኣኒ ምስ በላዕኻ ከኣ ትጸግብ፣ ድሕሪኡ ከኣኒ ትኸይድ፣ ኣብቲ ናይ ጣኦታት ከይድካ ከኣ ትምንዝር ዓይነት ገለ ቅዲ ህይወት ክለማመዱ ደልዮም ሰብ ቆሮንቶስ። ስምዑ ኢልዎም። እዚ ካብ ሕማቕ ዕርክነት ዝመጽእ ልማድ እዩ። ነቲ ዘለኩም ሰናይ ልምዲ ከጥፍኣልኩም እዩ። ንብላዕ ንስተ፣ ደይ ጽባሕ ክንመውት ኢና ዝብል ዓይነት ኣተሓሳስባ መንፈሳውነት ኣይኮነን ኢልዎም። ካብ ኢሳያስ ምዕራፍ 22 ኣምጺኡ ጠቕሰሎም ዘሎ። እግዚኣብሔር ኣብኡ ንምሕራድ ብዕራይ፣ ንብልዒ፣ ንመስተ መወዳእታ ክገብረሉ እየ ኢልዎም ደቂ እስራኤል። ንኣምልኾ እንታይ ቀይሮሞ ጸኒሖሞ ንኣምላኽ? ብዛዕባ ምብላዕን ምስታይን ገይሮሞ። ቤተ መቕደስ መጹ፣ ይበልዑ፣ ይሰትዩ፣ በቃ ይኸዱ። ኩሉ ህይወቶም ግን ስጋውነት፣ ኩሉ ህይወቶም ግን ብሕጊ ሙሴ ዘይከይድ ዓይነት ህይወት። እግዚኣብሔር መወዳእታ ክገብረሉ እየ ኢልዎም። መን እዩ ዝበሃል? ጳውሎስ ካብ ኢሳያስ ምዕራፍ 22 ኣምጺኡ፣ ጥቕሲ 13 ዘሎ ቃል ኣምጺኡ ኣብዚ ንዖም ዛረቦም ዘሎ ማለት እዩ። ንሰብ ቆሮንቶስ። ቀዳማይ ቆሮንቶስ ምዕራፍ 15:32፣ ኣነ ከም ግእዝ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣለኒ? እንድሕር ምዉታት ዘይትንስኡ ኮይኖም ይብሎ። ህይወት ብዛዕባ ሕጂ ኣይኮነትን። ምስ ሞትካ ብዛዕባ ዘለኣለምነት ምትንሳእ ዝበሃል ነገር ኣሎ። ተስፋ ትንሳኤኻ ኣውሒስካ ኢኻ ትኸይድ። እዚ ኸኣ በቲ ትነብሮ ቅዲ ህይወት እዩ ዝውሰን። ብክርስቶስ ኣሚንካ፣ ከም ዝኣመንካ ናይ እምነትካ መርኣያ ናይ እምነት ህይወት ትነብር። ኣምላኻዊ ህይወት ተንጸባርቕ ትነብር። ሰብ ቆሮንቶስ ግን ብዛዕባ ትንሳኤ ደሓን ዳሕራይ ዋላ ሓንቲ፣ ዋላ ሓንቲ የለን። There is no future ዓይነት ኢሎምሲ ሕጂ ንንበር፣ ንብላዕ፣ ንስተ፣ ድላይና ንግበር። ኖ ኢልዎም ጳውሎስ። ኤሳው ብዛዕባ ግዜያውነት ዝሓስብ። የሱስ ክርስቶስ ሓደ መዓልቲ ብብልዒ ተፈቲኑ። ኤሳው እኮ ናይ ሓንቲ መዓልቲ ጥሜት እያ እኮ ብኹርኑ ኣይሽጣቶ። የሱስ ክርስቶስ 40 መዓልቲ ምስ ጾመ፣ ምስ ጸለየ፣ ፈታኒ መጺኡ ይብለካ። And it was the right time። ንፈተና ንኽትፍተን፣ actually ተፈቲንካ ንኽትሰዓርሲ፣ በቃ right time እዩ ነይሩ። ኢየሱስ ግን ስዒርዎ። ኣሜን። 40 መዓልቲ ምግቢ ጸላሕ ከይበሎ ጥብ ከይበሎ ዝቐነየ ከብዲ ከስዐ፣ ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ኢልዎ። እንጌራ እኳ ኣገዳሲ እንተኾነ ግን ምንባር ብዛዕባ እንጌራ ኣይኮነን። ካብኡ ዝሓለፈ ምንባር ዝበሃል ነገር ኣሎ። ዲያብሎስ ንብረቱ ኣኪቡ ኸይዱ። ድሕሪ 40 መዓልቲ ኤሳው ብናይ ሓንቲ መዓልቲ ጥሜት እዩ ተፈቲኑ፣ ተሳዒሩ። ሓዉ ብህሩኑ መንዚዕዎ፣ በረኸቱ ወሲዱሉ፣ ናቱ ዴስቲኒ ወሲዱ፣ ፍጻሜ ወሲድዎ ብብልዒ። ቀሊል ይመስል ምሽ? ሓቀይ ምሽ? ንሕና እኳ ድሓይና ቃል ዓለም ከዓ ስለ ዘለናስ ብብልዒ ንፍተይና ገለ ንብል ንኸውን ኢና። ኖ! መልክዑ ቀይሩ እዩ ድመጻካ። ብዛዕባ ምጥማይ እውን ከይከውን ይኽእል እዩ። ብዛዕባ ላግዠሪ ክትጠፍእ ትኽእል ኢኻ። ኦኬ፣ ብዛዕባ ጥሜት ከይከውን ይኽእል እዩ። ብዛዕባ ምቾት ግን ክትጠፍእ ትኽእል ኢኻ። ደድሕሪ ምቾት እንዳኸድካ፣ ደድሕሪ ንስጋኻ ዝጥዕሞ ነገር እንዳኸድካ፣ you can lose your destiny። ፍጻሜኻ ሉዝ ክትገብር ትኽእል ኢኻ። ይከኣል እዩ። ደይከኣል ከይመስለኩም። እቶም መንፈሳውያን ኣቦታትና ብዛዕባ ግዜያውነት ኣይኮኑን ዝነብሩ ነይሮም፣ ብዛዕባ ዘለኣለምነት እዮም ዝነብሩ ነይሮም። ብዛዕባ ኣብርሃም ክዛረብ ከሎ፣ ኣብርሃም ተስፋ ዝተዋህቦ ሰብኣይ እንድዩ ምሽ? ኣክቹዋሊ ዝተዋህቦ ተስፋ እንተላይ ናይ ምድሪ ተስፋ እንድዩ ተዋሂብዎ፣ ሓቀይ እንድየ ምሽ? ምድሪ ከነኣን ንዓኻ፣ ንደቅኻን ደቂ ደቅኻን ንዘርእኻ ክህቦ እየ ኢልዎ እንድዩ እግዚኣብሔር። ምድሪ ኣሞራውያን ንዖም ኣልቂቐ ንደቅኻ ክህቦም እየ ኢልዎ እንድዩ እግዚኣብሔር። ግን ክነብር ከሎ ብለና ማለት እዩ። ክነብር ከሎ ኣብርሃም ሰማያዊ ነገር እንዳሓሰበ እዩ ዝነብር ነይሩ። ሰማያዊ ነገር እንዳስተንተነ እዩ ዝነብር ነይሩ። ብዛዕባ መንፈሳውነቱ እዩ ዝሓስብ ነይሩ ኣብ ምድሪ ክመላለስ ከሎ። ስለዚ ኣምላኽ ዝሃናፅያን ኣምላኽ ዝሰረትያን ከተማ እዩ ዝፅበ ነይሩ ይብለና። በዚ ምኽንያት ድማ ኣብታ ምድሪ ጓና ከም ስደተኛ ኮይኑ ኣብ ድንኳን ዝነብር ነይሩ ይብለና። ገዛ ንስራሕ፣ ሃብቲ ንኣክብ፣ ንመንፈሳዊ ነገርና ግን ብዋጋ መንፈሳውነትና ግን ኣይንገብሮን ኢና። ኣሜን። እስካ ኣይገብሮን እየ በሉ። ብዋጋ መንፈሳውነትና ኣይኮንና ንገብር ንሕና። ኣሜን ኣሜን። መንፈሳውነትና ዓቂብና ኣብ ምድሪ ጸብለል ክንብል እግዚኣብሔር በቲ ዝሃበና ሓይሊ፣ it's okay፣ ጽቡቕ። ግን ብዋጋ ንመንፈሳውነትና ግን ኣይንዋገየሉን ኢና። ኣብ ዋጋ ዕዳጋ ኣይነእትዎን ኢና። ኣሜን ኣሜን። ሰማይ ምንፋቕ ክንርስዕ ኣይንኽእልን ኢና፣ ኣብ ምቾት ስለ ተቐመጥና። ኣሜን። ሰማይ ምንፋቕ ሞዚኣ ክስታይ ከይተወደት፣ እዚኣ ንእሽተይ ኢንጆይ ከይገበርና ገለ መለ ገለ ኣይንብልን ኢና ማለት እዩ። እስካ ይብልኒ የብሉ። ከምኡ ግበረልኩም። ኣሜን። ያ ቀዳምነታት የሱስ ክርስቶስ ቅድም መንግስቲ ኣምላኽን ጽድቁን ድለዩ ኢልና። ኣብ ብዛዕባ እታ ዓንተይ ንዛረብ ዘለና ብዛዕባ እንታይ ንኽደን፣ እንታይ ንበልዕ፣ እንታይ ንሰቲ ገለ ክዛረብ ምስ ጸንሐ ከምኡ ዝብል ኣክቹዋሊ ኸማ። ነዚስ ኣህዛብ ደልይዎ እዮም ይብለና። ስለዚ ናይ ሰማይ ኣቦኹም ግን ከም ዘድልየኩም ይፈልጥ እዩ። እሞ እንታይ ድዩ እዚኣስ ብጣዕሚ እንድያ ተድልየኒ እንተኾይና፣ ኣምላኽ ይፈልጥ እዩ ከም ተድልየካ። እግዚኣብሔር ይፈልጥ እዩ። ስለ ተድልየካ ግን ብዋጋ መንፈሳውነትካ ክትረኽባ ኢልካ ኣይትኺድ። That's a wrong choice። ጌጋ ምርጫ እዩ እሱ። ኣሜን። ተድሊ ኮይና ስለ ተሰማዓትካ፣ ብጣዕሚ ምድላይ ስለ ዝኾነት፣ don't do it ብዋጋ መንፈሳውነትካ። ብዋጋ መንፈሳውነትካ ኣይትግበሮ። ንእሽተይ ከዓኒ ሓደ ደሰክፈካ ነገር ኣሎ። ከምዚ እግዚኣብሔር ምሕረተኛ እዩ እሞ፣ ከምዚ ዒራ ደሓን ምሕረት ገብረለይ ዓይነት ገለ እናገበርካ፣ እናበልካ እንዳሓሰብካ ዓይነት ዝግበር ሓጢኣት ገለ። እግዚኣብሔር እናፈለጥካ ትገብሮ ሓጢኣት ከኒናይ ጥራሕ እዩ ዘዳልወልካ። እቲ ዓንተይ ዝበልኩኹም ማለት እዩ። እንዳፈለጥካ ንትገብሮ ሓጢኣት ሲልካ ምፂልካ ገለ መለሲ፣ ኣምላኽ ምሕረት ገብረለይ ገለ። No way፣ ከምኡ ዝበሃል ነገር የለን። ኣይትታለሉ። ኣሜን። መጽሓፍ ቅዱስ ኣይትታለሉ ብለና ማለት እዩ። ከምዚ እናገበርና ክንታለል ኣይግባኣናን እዩ። እናፈለጥካ ንትገብሮ ነገር እግዚኣብሔር እንታይ ይገብረካ መስለኩም? ውፅኢት ናቱ የቕምሰካ። ፍውሰካ ስለ ዝደሊ መራር ከኒና ህበካ ማለት እዩ። ድሕራይ ወስዳነት የልካ፣ ብዛዕባ ፍጻሜኻ ኣብ ሓደጋ ኸውን። ኣብ ቀዳማይ ነገስት ምዕራፍ 3 ናይ ሰሎሙን ነገር ግርም ዝብለኒ፣ ሰሎሙን ነገር፣ ሰሎሙን ክጅምር ከሎ መንፈሳዊ ኮይኑ እዩ ጀሚሩ። ሰሎሙን ወዲ ዳዊት መንፈሳዊ ኮይኑ እዩ ጀሚሩ። መንፈሳዊ ተስፋ እዩ ወሪሱ። እታ ዙፋን ብመንፈሳዊ ሓሳብ ዝተዳለወትሉ ዙፋን እያ። እግዚኣብሔር ንዳዊት ኢልዎ እዩ። በቃ ኩሉ ሻዕ ኣብ ዙፋንካ ዝቕመጥ ዘርኢ ክህሉ እዩ ኢሉ እግዚኣብሔር ፕሮሚስ ኣትይሉ ኣብ ቀዳማይ ሳሙኤል ምዕራፍ 7። ስለዚ ኣብ ካልኣይ ሳሙኤል ምዕራፍ 7፣ ሶሪ። ስለዚ እዚ ሰብ እዚ ንመንፈሳዊ ነገር ክወርስ እዩ መፂኡ። መንግስቲ ተዳልያ ጸኒሓቶ፣ ሰላማዊት መንግስቲ፣ ኣምላኽ ይመስገን። እቲ ኲናት፣ እቲ ውግእ ዘበለ ኩሉ ዳዊት ወዲኡሉ እዩ ጸኒሑ። ናቱ ናይ ኢንጆይመንት መንግስቲ እያ ነይራ፣ ከምዚ ናትና ማለት እዩ። እስከ ናተይ ናይ ሓጎስ፣ ናይ ዓወት፣ ዓወት ናይ ክርስቶስ ናይ ምስትምቓር መንግስቲ እያ። ኣሜን ኣሜን። መንግስቲ ኣምላኽ ናይ መከራ መንግስቲ ኣይኮነትን። ዋላ ብመከራ እንተሓለፍና ስለቲ ዝኣመንናሉ ቫልዩስ እንዳተሓጎስና ኢና ብመከራ ንሓልፍ። እንዳስቆርቆርና ኣይኮንናን፣ እንዳተጣዓስና ኣይኮንናን። ድሕሪ ንጣዓስ ኮይና ክንምለስ እኮ ግዜ ኣለና። ከምቲ እቶም ናይ እምነት ኣቦታት ዝተባህለሉ ማለት እዩ። ክምለሱ እንተዝደልዩ ኣብቲ ዝወፅኦ በዓል ኣብርሃም ዕድል ነይርዎም፣ ግዜ ነይርዎም ኢሉ ግን ኣይመረፆን እዩ ዝብለና መፅሓፍ ቅዱስ። ስለዚ እናመረፅና ኢና ንኸዶ፣ ኣምላኽ ይመስገን። ኣሜን ኣሜን። ስለዚ ናይ ተድላ መንግስቲ፣ ናይ ምቾት መንግስቲ እያ ተዳልያትሉ ፀኒሓ። እዚ ሰብ እዚ ክጅምር ከሎ መንፈሳዊ ኮይኑ እዩ ጀሚሩ። ምዕራፍ 3 ቀዳማይ ነገስት ከይድና ክንሪኦ ከለና ንእግዚኣብሔር መስዋእቲ ዳልዩ ንእግዚኣብሔር ዓጥነሉ ነይሩ። 1000 መስዋእቲ ብምስዋእ እዩ ጀሚሩ ብለና መፅሓፍ ቅዱስ። ንእግዚኣብሔር ኣዝዩ ይፈትዎ ነይሩ ብለካ ሰሎሞን። እግዚኣብሔር ይፈትዎ ነይሩ። ድሓር እግዚኣብሔር ተራእይዎ፣ ብሕልሚ ተራእይዎ እግዚኣብሔር እንታይ ከም ዝህበካ ለምን ኢልዎ። ይገርም እዩ። ዝለመኖ ልማኖ ትፈልጦ እንዲኹም ምሽ? ምሽ? ጥበበኛ ልቢ፣ ኣስተውዓሊ ልቢ ንባርያኻ እንታይ ግበሮ ኢልዎ? ሃቦ። ኣነ ንእሽቶ እየ። ኣብዚ ከም ሑፃ ባሕሪ ዝምብዝሑ ህዝብኻ ሸምካ ንለኻ ነዚ ህዝቢ እዚ ኸዓ ከመሓድሮ ክፈርዶ ኣይክእልን እየ ኣነ። ስለዚ ጥበብን ምስትውዓልን ሃበኒ ኢልዎ። እግዚኣብሔር እንታይ ኢልዎ መስለኩም? እግዚኣብሔር ድማ በቲ ልመና ናይ ሰሎሞን እንታይ ኮነ ኢሉ ብለና? ደስ ኢልዎ ብለና፣ ምሽ? ባህ ኢልዎ ብለና። ድሓር እንታይ ኢልዎ? ንስኻ ኢልዎ ነፍሲ ፀላእትኻ ኣይለመንካን፣ ሃብትን ክብረትን ኣይለመንካን። ስለዚ እቲ ዝለመንካኒ እዚ ነገር ስለ ዝለመንካ፣ ጥበብን ኣስተውዓሊ ልብን ስለ ዝለመንካ ክህበካ እየ። ንሱ ቅድሚኻ ኮነ ድሕሪኻ ኮነ ነገስታት ኣባታቶም ዘይረአ ዓይነት ጥበብ ክህበካ እየ። ድሓር ከ እቲ ዘይለመንካኒ ድማ ክህበካ እየ ኢልዎ እግዚኣብሔር። ንየናይ ተቐድም? እግዚኣብሔር እቲ ድሌታትካ ይፈልጦ እዩ። ዘድልየካ ነገር ዝሓስበልካ ኣምላኽ እዩ ዘለካ። ኣምላኽ ይመስገን። ኣሜን ኣሜን። ኣብ ቀዳምነታት ምስራዕ ግን ንሕና ኣይንጋገ። ነቲ መንፈሳዊ ነገር እንድሕር ኣቐዲምና እግዚኣብሔር እቲ ዘድልየና ነገር ኣይከልኣናን እዩ። እስከ ኣይከልኣንን ይበል። ድሓር ዘይለመኖ ሃብቲ፣ ክብረት፣ ነገስታት ናይ ኩሉ ዓለም ገለሲ ጥበብ ሰሎሞን ክሰምዑስ ወርቅን ብሩርን ሒዞም መፁ። ንብሩር ኣብ ኢየሩሳሌም ከም ሓመድ ገይርዎ ብለካ ይረግፅ፣ ኣብ ብሩር እዩ ዝመላለስ፣ ብሩር እዩ ዝረግፅ ሰብ። ግን ልቡ ድዩ ኣቕሚጡ ነይሩ ካብ መጀመርታ ተይልና? ኖ፣ ኣይኮነን። ናይ መጀመርታ ምርጭኡ ጥበብ ኣምላኽ እዩ ነይሩ። ኣስተውዓሊ ልቢ እዩ ነይሩ። ንእግዚኣብሔር ምሕጓስ እዩ ነይሩ። ንእግዚኣብሔር ዘይምጉሃይ እዩ መሪፁ። That was his priority. ኣሜን። ቀዳምነት እሱ እዩ ነይሩ ሰሎሞን። ቀዳምነታትና ከምኡ ይኹነልና ኣሕዋተይ። ነናይ እግዚኣብሔር ነገር ኣብ ልቢ ኣምላኽ ዘሎ ንምግባር፣ ንልቢ ኣምላኽ እንዳሓሰብካ ምንባር፣ ንዑ እንድሕር ኣቐዲምካ በቲ ካልእ ነገር you will never fail። ኣይትወድቕን ኢኻ። እግዚኣብሔር እሙን እዩ። ኣሜን ኣሜን። ድሓር ሰብኣይ እዚ መንፈሳዊ ኮይኑ ጀሚሩ። መወዳእቱ ግን ሪኢኹሞ ኢኹም። መጀመርታ እውን ሓንቲ ጸሎት ጸልዩ ነይሩ፣ ልዕሊ ዓቕመይ ዝኾነ ይትሃበኒ ገለገለ ኢሉ። ድሓር ግን ቀስ ብቐስ ስጋዊ እንደኾነ ኸይዱ። ቀስ ብቐስ እግዚኣብሔር ኣይትግበሮ ዝበሎ ልክዕ ነቲ ቃል ኣምላኽ ከፍርሶ ጀሚሩ። ኣፍራስ ኣይተብዝሕ ኢልዎ፣ ብሩርን ወርቅን ኣይተብዝሕ ኢልዎ፣ ኣንስቲ ተብዝሕ ኢልዎ። ቀዳመይቲ ካብ ጓል ፈርዖን ብምምርዓው ካብቲ መንፈሳዊ ክብርታት ክወርድ ጀሚሩ። ቀዳምነታቱ ክቕይር ጀሚሩ። ውፅኢት ናይዚ ሰብ እዚ እናወደቐ ኸይዱ። ኣብ መወዳእታ ካብ ንእግዚኣብሔር ምምላኽ ልቡ ናብ ጣዖታት ናይ ኣንስቱ ዘንቢሉ ብለካ መፅሓፍ ቅዱስ ማለት እዩ። ንእግዚኣብሔር ብምፍታው ዝጀመረ ልቢ ንጣዖታት ብምፍታው ክኸይድ ከሎ ኢኹም ትርእይዎ። Very sad። ፅቡቕ ጀሚርካ ፅቡቕ፣ ግን ፅቡቕ ቀፅል። ኣሜን ኣሜን። ፅቡቕ ድማ ፈፅም፣ ኣምላኽ ይመስገን። ክርስትና ብዛዕባ ምጅማር ጥራሕ ኣይኮን፣ ምጅማር ሰናይ እዩ፣ ግን ምቕፃል፣ ካብ ምቕፃል ዝሓለፈ ከዓ ምውዳእ፣ ደስቲኒኻ ምጥማት። ስለዚ ካብ ሎምን ግዜያዊ ነገር ናይ ሕጅን ሓሊፍካ ብዛዕባ ዘላለማዊ ነገር እናጠመትካ ናይ ህይወትካ ቀዳምነታት እናሰራዕኻ ምንባር፣ እናመረፅካ ምንባር። ኩላትና ፈቲና ከይፈተና ኩሉ ሻዕ ኢና ንመርፅ። ንንገብሮ ነገር ሓላፍነት ንወስድ ከዓ ንሕና ኢና። ምርጫታት ግን ኩሉ ግዜ ኣብ ቅድሜና ኣሎ። ወይ ፀብሒ ወይ ብኹርና ምረፅ ትበሃል። ብኹርና መንፈሳዊ ነገር ትመርፅ። ኣሜን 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 ኣሜን። ከም ኤሳው ፀብሒ መሪፅካ ብኹርናኻ ኣይትሸይጥን። ኣሽርፍዎ ከይድኩም ዝብለኩም ዘለኹ ኣብ ህይወት ማለት እዩ። ኣብ ህይወትኩም ሲ ኣሽርፍዎ ከይድኩም። So ኣነ ከመይ እየ ዝመርፅ ኣነ? What are my values? What are my priorities? ቀዳምነታተይ እንታይ እዮም? ንየናይ ክቡር ገይረ ዝሓስቦ? ኣብ ኣእምሮይ ዝመላለሰኒ ነገር እንተዝረኽቦ ዝብሎ፣ ዋጋ ከፍለሉ እየ ዝብሎ ነገር ገለ መለ፣ ግዜይ ክህበሉ እየ ዝብሎ፣ ገንዘበይ ክህበሉ እየ ዝብሎ፣ ሓሳበይ ክህበሉ እየ ዝብሎ፣ ገለ ድቃሰይ ክውፍየሉ እየ ዝብሎ ነገር እንታይ እዩ? ግዜያዊ፣ ብዛዕባ ሕጅን ብዛዕባ ኣብዝን ብዛዕባ ሎምን ድዩ? ወይስ ካብኡ ሕልፍ ዝበለ ብዛዕባ መጻኢ፣ ብዛዕባ እታ ትመጽእ ዓለም፣ ብዛዕባ ዘለኣለማውነተይ፣ ብዛዕባ መንፈሳውነተይ፣ ብዛዕባ ናተይ ፍጻሜ እዩ? መልሲ ንዓና እዩ ዝምልከት ማለት እዩ። ኣሜን። ስለዚ ካብ ናይ ግዜያዊ፣ ናይ ሎሚ፣ ናይ ኣብዚ ህይወት፣ ብዛዕባ ዘለኣለማዊ፣ ብዛዕባ ናይ ጽባሕ፣ ብዛዕባ ናይ ኣብቲ ዝመጽእ ህይወት ምሕሳብ። ካልኣይ እዚ ሰብ እዚ ዝገበሮ ብናቱ ፍጻሜ፣ ብናቱ ዴስቲኒ፣ ብናቱ ፍጻሜ ክዋገ ከሎ የርእየና። ህይወት ከኣኒ ኩሉ ሻዕ ዊ ባርጌን። ሓቀይ እኒአ ምሽ? ትዋገ፣ ዋጋ ዕዳጋ ትገብር ኢኻ። ግን ነቲ መንፈሳዊ ነገር ግን ኮምፕሮማይዝ ክንገብር ግን የብልናን። ኣብ ዋጋ ዕዳጋ ግን ክንውርዶ የብልናን። ህይወት እንታይ እዩ? ኩሉ እንካን ሃባን እዩ። ኦኬ? እንካን ሃባን እዩ። ግን ኣብኡ ግን እቲ ንስኻ እትህቦ ነገር ክትረኽቦ ኢልካ ድማ ትምነዮ ነገር፣ እቲ ትረኽቦ ነገር ብመጠን እቲ ኢንቨስት ዝገበርካዮ ነገር እንዲኻ ትረክብ። እወ። ስለዚ ከምኡ እንድሕር ኮይኑ ምሃብካ እቲ ዘኽስበካ ነገር፣ እቲ ትረኽቦ ነገር ግን መንፈሳዊ ክብርታት ዘለዎ ክኸውን ኣለዎ። ክቡር ነገርካ ሂብካ እንድሕር ግዜያዊ ነገር፣ ምድራዊ ነገር፣ ስጋዊ ነገር እንድሕር ዘዕጸደካ ተኾይኑ ዘይምግባሩ እዩ ዝሕሸካ። መጽሓፍ ቅዱስ ዛረብ ከሎ እቲ ንመንፈሱ ዝዘርእ ካብቲ መንፈሱ ህይወትን ሰላምን እንታይ ክገብር እዩ ዝብል? ክዓጽድ ይብለና። እቲ ንስግኡ ዝዘርእ ኸ ካብቲ ስግኡ እንታይ ክዓጽድ ይብል? ጥፍኣት ክዓጽድ ይብለና። ስለዚ እቲ ኢንቨስት ንገብሮ ነገር፣ ነውፍሮ ነገር፣ ሓሳብና ንህበሉ፣ ግዜና ንህበሉ፣ ገንዘብና ነውፍረሉ ነገር ሲ ድሓር እቲ መኽሰቡ መንፈሳዊ ክኸውን ኣለዎ። ኣሜን። እስከ ኣሜን በሉ። ብናይ መንፈሳዊ ልውውጥ፣ ብናይ መንፈሳዊ ነገር፣ ብዛዕባ መንፈሳዊ ነገር፣ መንፈሳዊ ክብርታት ዝህብ፣ መንፈሳዊ ሽልማት ዘሸልመካ፣ መንፈሳዊ ናእዳ ዘንእደካ፣ ኣብ ኣምላኽ ዝሕሰበልካ፣ ኣካውንት ድኸውን ብእግዚኣብሔር። ኣብ ከምኡ ተውዕሎ፣ ኣምላኽ ይመስገን። ኤሳው፣ ከምቲ ዓንተይ ዝበልናዮ፣ ካብ ማህፀን ኣትሒዙ ዝተባህለሉ ተስፋታት ነይሩ እዩ። ውሉድ ኣብርሃም እዩ፣ ዘርኢ ኣብርሃም እዩ፣ ተስፋ ኣለዎ። እስማዒል እኳ እግዚኣብሔር ክባርኾ እዩ ዝበሎ። ናብቲ ናይ ክርስቶስ ናይ ወለዶ ሓረግ እዩ ኣይኣቱን ኢልዎ እምበሪ፣ ብዛዕባ ምድራዊ ነገር እኮ እግዚኣብሔር ውሉድካ ስለ ዝኾነ ብዛዕባ ዝጸለኻዮ ጸሎት ሰሚዐ ኣለኹ ኢልዎ። እስማዒል እቲ ብወሰን ተወልደ እንድዩ። ብዛዕባ ኤሳው ከ እግዚኣብሔር ፕላን ነይርዎ እዩ። ግን እዚ ሰብ እዚ ናይ እግዚኣብሔር ነገር ፈጺሙ ዘቃለለ ሰብ፣ ንእግዚኣብሔር ዋጋ ዘይህብ ሰብ፣ ንመንፈሳዊ ነገር ዘቃልል ሰብ እዩ። ስለዚ ናይ ምንታይ ዓይነት ሰብ ኢልና? ናይ ኬፋት፣ ናይ ግዜኡ ኬፍ ኣለዎ ዓይነት እዩ። የሕዝነካ። ህይወት ብግዜያዊ ባህታ ኣይኮነን ዝልካዕ። ህይወት ብግዜያዊ ሓጎስ ኣይኮነን ዝልካዕ። ህይወት ብቀጻሊ ዝኾነ ክብርታት እዩ ዝልካዕ። ኣሜን ኣሜን። ብቐጻልነት ዘለዎ ክብርታት። ስለዚ ኣቦታቱ ንመንፈሳዊ ነገር ክብሪ እንዳሃቡ ዝተመላለሱ ኣቦሓጎታቱ በዓል ኣብርሃም፣ በዓል ይስሓቅ ከለዎ ሰብ እዚ ግን ንመንፈሳዊ ነገር ዋጋ ዘይህብ ሰብ ኮይኑ ተረኺቡ። ብኹንንኡ ዘቃልል፣ ብናቱ ፍጻሜ ዝዋገ፣ ብናቱ መወዳእታ ዝዋገ፣ ጸኒሑ ዝርድኦ፣ ድሕሪ ኣኼባ ዝርድኦ ዓይነት ሰብ ኮይኑ እዩ ኤሳው። የሕዝነካ። ግዜ ምስ ሓለፈ። ዕብራውያን 12 ጥቕሲ 16፣ ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ከይዱ እዩ ድማ፣ ኣመንዝራ ድማ ኮይኑ እዩ። ክልተ ካብ ደቀይ ሔት፣ እንደገና መሊሱ ካብ ጓል እስማኤል ትወልዶ ሳልሰይቲ ገለ። ወይ ርኹስ፣ እቲ ርኹስ ዝብል ቃል ኣንጎድሊ እዩ ድብሎ፣ ፕሮፌን፣ ኣምላኽ ዘይብሉ ዓይነት ሰብ። ንኣምላኽ ኣብ ህይወቱ ቫልዩ ዘይህብ ዓይነት ሰብ። ንእግዚኣብሔር ኣብ ህይወቱ ዘይሸይም ዓይነት ሰብ። ኣምላኽ ኣይዝክርን እዩ። ዝገብሮም ነገራት ገለ መለ ንኣምላኽ ኣቋጺሩ ኣይኮነን ዝገብሮም። ኣምላኽ ከም ዘይብሉ ዓይነት ሰብ ኣንጎድሊ ይብለና ማለት እዩ። ከይከውን ተጠንቀቑ ይብለና። ኣብ ሓድሽ ኪዳን እዩ እዚ መጠንቀቕታ ዘሎ። ግን ንኤሳው ከም ምሳሌ ኣምጺኡ ይዛረበና ማለት እዩ። እቶም ዕብራውያን እዩ ተባሂሉሎም ዘሎ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ፣ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ይብለና። ጸኒሑ ደልይዎ ግን ግዜ ሓሊፍዎ፣ ግዜ ሓሊፍዎ፣ ግዜ ሓሊፍዎ፣ ምለስ ኣይተኻእለን። ኣብ ሉቃስ ምዕራፍ 9 ጎይታና የሱስ ክርስቶስ ኣብ ምድሪ እናተመላለሰ ከሎ ሰለስተ ዓይነት ሰባት መጺኦሞ ሓደ መዓልቲ። ሰለስተ ዓይነት ሰባት። እዞም ሰለስተ ሰባት እዚኣቶም ብዛዕባ ናቶም ናይ ህይወት ቀዳምነታቶም ኢና ኣብኡ ንርኢ ማለት እዩ። ምዕራፍ 9 ጥቕሲ 57፣ ምዕራፍ 9 ሓደ ካብቲ የሱስ ክርስቶስ ስዕበኒ ዝደሊ እንተሎ ኢሉ ዝመሃረሉ ትምህርቲ እዩ። ስለዚ ሰባት ካብኡ ተበጊሶም ገሊኦም ክንስዕበካ ንደሊ ኢና ኢሎሞ፣ ንሱ ንገሊኦም ሰዓቡኒ እዩ ዝብል ጻውዒት ኣቕሪቡሎም ገለ በለ። ግን ብቐዳምነታቶም ወይ ድማ ብናይ ቀዳምነታቶም ምርጫታት እዞም ሰባት እዚኣቶም ምስ ሓሳብ ኣምላኽ ክሰሓሓቱ ከለዉ፣ ንናቶም ፍጻሜ ኣብ ዋጋ ዕዳጋ ከእትውዎ ከለዉ፣ ክኸስርዎ ከለዉ ንሪኦም። ምዕራፍ 9 ጥቕሲ 57 ከይድና እንድሕር ርኢናዮ፣ ኮነ ድማ መገዲ ከዱ ከለዉ ሓደ ናብ የሱስ መጺኡ፣ "ጎይታይ፣ ናብ ትኸዶ ዘበለ ኩሉ ክስዕበካ እየ" ኢልዎ ንየሱስ። ናበይ ክስዕበካ እየ? ናብ ትኸዶ ኩሉ ክስዕበካ እየ ኢሉ። ብጣዕሚ ደስ ዘብል ዘረባ እዩ። ጎይታ ይባርኽካ ኢኻ ትብሎ ንኸምዚ ዓይነት ሰብ። ግን የሱስ ኢልዎ፣ ጽቡቕ፣ ስዕበኒ ደሊኻ ኣለኻ፣ ግን ሓደ ነገር ፍለጥ ኢልዎ። ንወኻሩ ጉድጓድ ኣለወን፣ ንኣዕዋፍ ሰማይ ከኣኒ ዘጽልላሉ ሰፈር ኣለዎ። ንወዲ ሰብ ግና ርእሱ ዘጽልለላ ስፍራ እኳ የብሉን። Are you ready ንኸምዚ ዓይነት ጎይታ ክትስዕብ ኢልዎ። ንኸምዚ ዓይነት ጎይታ ክትስዕብሲ ድሉው ዲኻ? ምናልባሽ ክስዕበካ ትብለኒ ዘለኻስ ገለ ሓለፋታት ዲኻ ትጽበ ዘለኻ ካባይ? መንበሪ ክገብረልካ፣ እንታይ ኢኻ ትጽበ ዘለኻ? እዚኦም ነገራት እዚኣቶም እንድሕር፣ if you are okay with it፣ ድሕር ደሓን ትኾንካ በዚ ጉዳይ እዚ፣ ትስዕበኒ ትኽእል ኢኻ ኢልዎ። ከም ዝሰዓቦ ይነግረና እቲ መጽሓፍ ቅዱስ። ስለዚ እዚ ሰብ እዚ ንየሱስ ክስዕቦ ክብል ከሎ፣ ምናልባሽ ንገለ ጥቕሚ ሓሲቡ ነይሩ ክኸውን ይኽእል እዩ። የሱስ ኣብ ልቢ ሰብ ዘሎ ይፈልጥ እዩ። ይፈልጥ ስለ ዝኾነ ከኣኒ፣ ዋላ ነቶም ኣሚኖሞ ዝነበሩ ኣይኣመኖምን ነይሩ ብለና፣ ልቡ ይውደቐሎም ንሱ ብለና። ስለዚ ኢልዎ፣ በቲ ኣብ ውሽጡ ዘሎ ድሌት ተዛሪብዎ፣ ግን እዚ ሰብ እዚ ኣብ ልቡ ዝተቐመጠ ቀዳምነታት ክቕይር ግን ፍቓደኛ ኣይኮነን። ስለዚ ናብ ካልእ ሓሊፉ የሱስ ንዕኡ ገዲፉ ንሓደ ካልእ፣ ንስኻ ግን ሰዓበኒ ኢሉ። ጽቡቕ ጻውዒት መጺኡሉ ነዚ ኸዓ፣ ንዓ ሰዓበኒ። ድሓር ሰብ እዚ ግን ቀዳምነት ሰርዖ ነገር ነይርዎ። ምዕራፍ 9:59 እንታይ ኢልዎ እሱ? ንሱ ኸዓ፣ ጎይታይ፣ ቅድም ከይደ ነቦይ ክቐብሮ ፍቐደለይ። ቅድም ክገብሮ ዝግባእ ነገር ኣሎ። I have another priority። ካልእ ቀዳምነት ኣለኒ የሱስ። እቲ ናተይ ቀዳምነት ቅድም ይከበረለይ። ናተይ ቀዳምነት ይገበረለይ። ሽዑ ብድሕሪኡ ቀዳምነት ኣቦኡ፣ ቀብሪ ናይ ኣቦኡ ማለት እዩ። ነቦኡ ክቐብር፣ ክሳዕ ዝመውት ክጽበዮ፣ ክቐብሮ፣ ወግዒ ናይ ሰብ ክሕሉ፣ ብሰብ ቲክ ክበሃለሉ። ኣምላኽ ካልኣይ ደረጃ ሓዝ፣ ሓንሳብ ተጸበ ኢልዎ ንየሱስ። What is our priority in life? ቀዳምነታትና ኣብ ህይወት እንታይ እዩ ኣሕዋተይ? ብዛዕባ እዞም ሰባት እዚኣቶም ንዛረብ ኣለና፣ ጥዑም እዩ ብዛዕባኦም ምዝራብ። ግን ኣርእስና ሲ እንታይ እዩ? ኣነ ኸ what are my priorities? ቀዳምነታተይ ከመይ እዩ ዘሎ? ቅድም እዚ ክገብሮ እየ እሞ ጎይታ ብድሕሪኡ ሽዑ ንዓኻ ዲና ንብል ኣለና? ቅድም እዚአን እዚአን እሞ ክገብር ሽዑ ብድሕሪኡ ተጸበየኒ ሓንሳብ፣ ወይ ከገልግለካ እየ፣ ወይ ብድሕሪኡ ክስዕበካ እየ፣ ወይ ብድሕሪኡ ክእዘዘካ እየ ድዩ፣ ወይ ብድሕሪኡ ከሐጉሰካ እየ ድዩ? እንታይ ኣሎ ቅድሚ ክርስቶስ ዝሰራዕናዮ ነገራት? ኣሎ ድዩ የለን? የለን ክኸውን ተስፋ ገብር መቸም። የሱስ ኢልዎ፣ ንምዉታት ምዉታት ይቕበርዎም፣ ንዓኻ ግን ናይ ህይወት ኣሳይመንት እንታይ መሲልካ? ንሰባት ካብ ሞት ናብ ህይወት ከተሳግር እዩ። ስለዚ ኪድ እሞ ወንጌል መንግስቲ ኣምላኽ ንገር ኢልዎ። ኣምላኽ ዝሓዘሉ መደብ ካልእ፣ ንሱ ዘቐድሞ ዘሎ ነገር ከኣ ካልእ። እግዚኣብሔር ዝጸውዖ ጻውዒት ሰባት ከድሕን፣ ንሱ ግና ንሰባት ሞይቶም ናብ መቓብር ከብጽሕ። ህይወት፣ ኣምላኽ ብዛዕባ ህይወት ይዛረብ፣ ንሱ ኸኣ ብዛዕባ ሞት ይዛረብ። ይገርም ብጣዕሚ። ከምኡ ዶ ይኸውን ሓደ ሓደ ግዜ ንቕድሞም ቀዳምነታትና? ከምኡ ዶ ይኸውን? ኣምላኽ ብዛዕባ ዝኸበረ ነገር ደልየና፣ ንሕና ኸኣ ብዛዕባ ሓንቲ፣ ኣምላኽ ብዛዕባ ህያው ነገር ይዛረበካ፣ ንስኻ ኸኣ ብዛዕባ ዘይጠቅም ነገር፣ ምዉት ነገር፣ ኣብዚ ዝተርፍ ነገር። ንዑ ዶ ቀዳምነት የሱስ ሓንሳብ ጽናሕ ፕሊስ፣ እዚኣ ቅድም እዚኣ ክንገብራ ንብሎ ነገርሲ እንታይ ኮን ትኸውን? ምዉታት ንምዉታት ይቕበርዎም፣ ሕደጎም። ንስኻ ግና ኪድ ብስራት መንግስቲ ኣምላኽ ንገር። ዝኸበረ ጻውዒት ካብ ኣምላኽ ተዳልዩሉ ግን ቀዳምነታቱ ከስተኻኽል ግን ነይርዎ፣ ተነጊርዎ ኸኣ። ግደፎ እሱ ኢልዎ የሱስ። That is not a priority in life። እሱ ቀዳምነት ኣይኮነን። ቀዳምነት ዝወሃቦ እዚ እዩ ብሎ ኣሎ የሱስ። ቀዳምነት ዝወሃቦ መንግስቲ ኣምላኽ ምንጋር እዩ። ሰባት ናብ ህይወት ምምጻእ እዩ። ጸገም ዝበሃል የለን። መጽሓፍ ቅዱስ ብዛዕባ እስጢፋኖስ ዝዛረብ ከሎ ብዛዕባ ቀብሪ እንታይ ይብለና መጽሓፍ ቅዱስ? ንእስጢፋኖስ ድማ ቸርች ምድሪ ተኣኪባ ቀቢራቶ ድዩ ድብል? ከማ ትብል ጥቕሲ ኣላ ድያ ኣብቲ መጽሓፍ? መን እዮም ቀቢሮሞ? ንእግዚኣብሔር ዝፈርሑ ሰባት ቀቢሮሞ ብለካ። ኣቤት ኣቤት ቀብሪ ኣየብልኒ ናይ እስጢፋኖስ ቀብሪ ነይሩ። ኣቤት ዝወዓለ ሰብ፣ ዓለም ግልብጥ ኢላ መጽያ ገለ መለ። ኖ! እሱ ፕራዮሪቲ ኮነን ኣብ ህይወት ኣሕዋተይ። ሓደ ሓደ ግዜ እኮ ቀዳምነት ንዘይወሃቦ ነገር እኮ ኢኻ ቀዳምነት ትፍትን ማለት እዩ። ነቲ ዝተጸዋዕሉ ጻውዒት ነቢሩ፣ ደው ኢሉ፣ ሰባት እንዳጨፍጨፍዎ መይቱ፣ ብዛዕባ ምሕረት እንዳሓተተ መይቱ፣ መንፈሳዊ ሰብ እዩ እሱ። መንፈሳዊ ሰብ እዩ። ስግኡ ጸገም ዝበሃል የለን። ንነገሩ ካልእ ስጋ ክወሃብ እንድዩ። ናይ ትንሳኤ ስጋ ዝበሃል ነገር ኣሎ። ግን ደሓን እቲ ስጋ ከዓ እቲ ወግዓ ከይተርፍ ከዓ ሓመድ ኢኻ ናብ ሓመድ ትምለስ ከዓ ጽሑፍ ስለ ዘሎ፣ በቃ ንእግዚኣብሔር ዝፈርሑ ሰባት ቀቢሮሞ፣ ተወዲኡ። እስከ ተወዲኡ በሉ። ግን are you ready ከምኣ? ነገራት ከምኡ ዓይነት እቲ ልክዑ ክነትሕዞ፣ ናይ እግዚኣብሔር ነገር ቅድሚኡ ክንገብሮ፣ ተቐዳምነት ዘይወሃበ ነገር ድሕሪት ክንገብሮ፣ ተቐዳምነት ዝወሃቦ ናይ እግዚኣብሔር ክብርታት፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ናይ ህይወት ተልእኾ ቀዳምነት ክንገብሮ ኣምላኽ መስገን እግዚኣብሔር ይርዳእና። ሳልሳይ ሰብ መጺኡ፣ ሓደ ሓደ ድማ ጎይታይ ክስዕበካ ኢኻ ኢልዎ። እዚ ክስዕበካ እየ ግን ቅድም ኢልዎ። ክስዕበካ እየ፣ ክስዕበካ ድልየት ኣለኒ፣ ግን ቅድሚኣ ግን ሓንቲ ካብኣ ትዓቢ ድልየት ኣላትኒ። ካብኣ ትዓቢ ነገር፣ ካብኣ ትዓቢ ፕሮግራም ኣላትኒ። ንሳ ኸዓ እንታይ እያ? ስድራ ቤተይ ክሰናበት ፍቐደለይ። ክስዕበካ እየ ግን ቅድም ግን ጎይታ፣ እወ፣ ትብለን ዘለኻ እኮ ሓቅኻ እንዲኻ፣ ግን ሎመዓልቲ ግን ኢልኩም ክትወፅኡ ይደልኒ ኣነ። ኣሜን። ኣሜን። ነታ ግን ኣፍርስ ኣቢልና ኢና ክንከይድ ማለት እዩ። እወ፣ ሓቁ እንድዩ ሻም ዝዛረቦ ዝነበረ፣ ግን እንታይ ድዩ መስለካ ማለት ህይወት ከዓ ኖ፣ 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 ኖ ባርጌኒንግ። ምውጋይ የለን ሕጂ ኣምላኽ መስገን። ኣሜን። ቀዳምነት ናይ እግዚኣብሔር ነገር፣ ቀዳምነት እግዚኣብሔር ንኣምላኽ ዘስምር ነገር፣ እግዚኣብሔር ባህ ዘብል ነገር። ስለዚ ኢልዎ፣ ክሰናበቶም ጥራሕ እየ፣ በቃ ከይደ ባይ ባይ ኢለዮም ክመጽእ እየ። የሱስ ኢልዎ፣ ዕርፊ ሒዙ፣ ዕርፊ ብኢዱ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን እዩ። ቀዳምነታትካ እንደመዓራር ጸገም ዝበሃል የለን። መዓስ ናብ መወዳእታ ዓለም ከይኮንካ እንትኸይድ ዘለኻ ስድራ ቤትካ ክትረኽቦም ኢኻ ካልእ መዓልቲ። ኖ ወሪስ። ገሊኡ እኮ ጽባሕ ተርክበሉ ዝግባእካ ጉዳይ ግን ቅድሚ ናይ እግዚኣብሔር ነገር ትሰርዖ። ቅድሚ ናይ ህይወትካ ናይ መንፈሳውነትካ ክብርታት ትሰርዖ። መዓልቲ ሓሊፉ ከምቲ ዓንተ ይበልናዮ እኮ ኣቐዲምካ መንፈሳዊ ነገር ተቐድም፣ ንዑ ትመርጽ፣ ንዑ ትጽሊ፣ ንዑ ትልምን። ዘይለመንካዮ እግዚኣብሔር ዘድልየካ እንድሕር ኮይኑ እኮ ከምጻልካ እኮ ክእል እዩ። ስዕብ ኢልና ኣሎ ጎይታ። ሓቂ እዩ። ንቕድሞ ነቲ ቃል። That's a life principle። ናይ ህይወት ኣገባብ መትከሊ እዩ። ኣምላኽ ይመስገን። ኣይቀየርን እዩ። ናይ ብሓቂ እንድሕር ብምሉእ ልብኻ ንኣምላኽ ስዒብካዮ እግዚኣብሔር እንታይ እሞ ከትርፈልካ እዩ? የሱስ ምሽ ኣብ ምድሪ ከገልግል መጺኡ? ምሽ? ከገኝ ምሽ? ከገልግል መጺኡ ምሽ? በቃ ነታ ድመጻላ ዕላማ ንዓ ነቢሩ ከይዱ። ንዓ ነቢሩ ከይዱ። ካልእ ኩሉ ግን ዘድልዮ ነገራት ነይሩ ዶ ከም ሰብ? እወ ነይሩ። እንታይ ደኣ እሞ ገብር ነይሩ? ቀዳምነት ናይ እግዚኣብሔር ነገር እዩ ቀዲሙ እሱ። ቀዳምነት ፍቓድ ኣቦ ክገብር እዩ መጺኡ። ስለዚ እቲ ካልእ ነገር ዘድልዮ ዘበለ ነገር እግዚኣብሔር እንታይ ገብረሉ ነይሩ? ይምልኣሉ ነይሩ። እግዚኣብሔር ይመልኣሉ ነይሩ። ንድሌታቱ፣ ንጎደሎታቱ እግዚኣብሔር ይመልኣሉ ነይሩ። እንታይ ኢና ንብል ዘለና? ኣብ ቀዳምነታት ምስራዕ ከይንጋገ እየ ዝዛረብ ዘለኹ። ሓዙን ኢኹም፣ ሓራይ? ሓራይ? እዚ ካብዚ ካብ መሬት ኣውፂኦ ሲ፣ ስኢለ ኣብ ኣየር ኣብ ሃዋሁ ገለ ኣይኮንኩን ክቐምጠኩም ዝፍትን ዘለኹ። ብዛዕባ ዘድልየና ነገር ክንሓስብ ይከኣል ድዩ? እወ። ብዛዕባኡ ክንሰርሕ ግባእና ድዩ? የስ። ግን እሱ ይኮን ናይ ህይወት ፕራዮሪቲ ኣብ ህይወትና። ቀዳምነት ግን እሱ ይኮና ንሰርዖ። ቀዳምነት ንሰርዖ ናይ እግዚኣብሔር ነገር ኢና ንሰርዕ። ኣሜን፣ ኣሜን። ቀዳምነት ብዛዕባ መንፈስና። ቀዳምነት ንመንፈስና ንመግብ። ድሕሪኡ ብስጋና ንረክበሉ ኢና። ኣሜን፣ ኣሜን። ቀዳምነት መንፈስና ዝጥዕሞ ነገር ንምረጽ። ድሕሪኡ ስጋና ክጥዕሞ ይቐስ እዩ። ኣሜን፣ ኣሜን። እቲ ልብናሲ እቲ ኣምላኽ ዝደልዮ ነገር ይውሰዶ። ብኡ ባህ ይበለና፣ ብኡ ንተሓጎስ። ልቢ እቶም እግዚኣብሔር ዝደልዮ ይተሓጎስ ኢለ እግዚኣብሔር ቃል። ብኡ ንወሰድ። ድሓር ብድሕሪት ካልእ ኩሉ ክስዕብ እዩ ንዕኡ ኣምላኽ ይመስገን። ኤልሳዕ ዝበሃል ሰብኣይ ኣሎ፣ ተመሳሳሊ ናይዚ ኣብ ብሉይ ኪዳን። ኣብ ቀዳማይ ነገስት ምዕራፍ 19 ኤልሳዕ ጻውዒት ናይ ኣምላኽ ምስ መጻሉ፣ the same ዓይነት ሕቶ ሓቲትዎ ንኤልያስ። ከይደ በቃ ስድራይ ስዒመ ክስዕበካ ኢልዎ። ኤልያስ ግን እንታይ ኢልዎ? እንታይ ኢለካ ድየ ኣነ ኢልዎ። ጻውዒት መጺካ ኣሎ። እንታይ ትገብር ንዓኻ እዩ ዝምልከት። ካባይ ፍቓድ ምሕታት እውን እኮ ኣይኮነን ዘድልየካ። ኣነ ፈቅድን ከይፈቅድን ስልጣን የብለይን። ጻውዒት ካብ እግዚኣብሔር መጺካ ኣሎ። ብድሕሪኡ ዘሎ ጉዳይ ንስኻን ኣምላኽን እዩ። ኣሜን። ብድሕሪኡ ዘሎ ጉዳይ ንዓኻ እዩ ዝምልከት። ኣምላኽ ይመስገን። ሕጂ ድማ ንዘራረብ ኣለና። እግዚኣብሔር ይዛረበና ኣሎ። ብድሕሪኡ ዘሎ ነገር ንዓናን ንኣምላኽን እዩ ዝምልከት። ከመይ ንመርጽ ንሕና ኢና ንሕተት። ኣሜን፣ ኣሜን። ስለዚ ኢልዎ ሽዑ እሱ ምልስ ኢሉ ነቶም ዝሓርሰሎም ዝነበረ ኣብዑር ሓሪዱ ነቶም ህዝቢ ጸዊዑ፣ ድሕሪ ሕጂ ሓረስታይ ኣይኮንኩን፣ ኣብዚ ትረኽቡኒ ኢኹም ክብሎም ጀሚሩ። እግዚኣብሔር ከገልግሎ እግዚኣብሔር ጸዊዑኒ ኢሉ ከይዱ። ኣምላኽ ይመስገን። ንድሕሪት ዘጠሙተ ነገር ሓሪድዎ ኸይዱ፣ ሰዊእዎ ኸይዱ። እቲ ኣብ ምድሪ ከም መነባብሪ ገይሩ ሒዝዎ ዝነበር ናይ ህይወት ኢንቨስትመንቱ እንታይ ገብሮ ከሎ ማለት እዩ? ገዲፉ እግዚኣብሔር ዘምጻሉ ጻውዒት ናይ እግዚኣብሔር ተልእኾ ንዑ ክመርጽ ከሎ የርእየና ማለት እዩ። ኣምላኽ ይመስገን። ስለዚ ቀዳምነታት ምስራዕ፣ ካልኦት ሰባት እውን ከምኡ ናይ ቀዳምነታት ጌጋ፣ ብሰንኪ ናይ ቀዳምነታት ጌጋ መፈጸምትኦም ኣብ ዋጋ ዕዳጋ ዘእተዉ ሰባት ኣብ ሓድሽ ኪዳን ኣለውና። የሱስ ክርስቶስ ምስላ ገይሩ ክዛረብ ከሎ ሓደ ግዜ እውን ከምኡ ኢሉ ምዕራፍ 14 ማለት እዩ። ዓደምቲ ልኢኹ ብዛዕባ መንግስቲ ኣምላኽ ይስዋ ኣክቹዋሊ ብዛዕባ ናብ ህይወት ዝመጽእ ዕድመ እዩ። ኣብኡ እቶም ሰባት እቲኣቶም ቀዳምነት ዝሰርዕዎ ነገራት ነይሮም። ገሊኦም ኣነ ግራት ዓዲገ ይብል፣ ሓደ ኣብዑር ዓዲገ ይብል፣ ሓደ ሰበይቲ እትየ ይብል፣ ገለ ሓዳር፣ ሓልዮት ሓዳር፣ ሰብ፣ ቅድም ሰብ ክሕጎስ ዓይነት፣ ሓደ ኸዓ መሬት ዓዲገ ኢሉ ኢንቨስትመንት ንበሎ፣ እቲ ሓደ ኣብዑር ሓደ ገዚአ ኣለኹ ክፍትኖም ክኸይድ ሓሙሽተ ጽምዲ ብዕራይ ቢዝነስ ንበሎ። ነየናይ ኢና ንቐድም? ንስራሕ ግን ስራሕና ቅድሚ ንእግዚኣብሔር ዲና ንሰርዖ? ኖ። ኣሜን። እንዳሰራሕና ስራሕና ብመንፈሳዊ መለክዒ ጌርና እኳ ደኣ ክንሰርሖ ኣለና። ስለዚ ብስራሕ ስለ ተጸመድና ንመንፈሳዊ ነገር ግዜ ክንስእን ኣይግባኣናን እዩ። ዋይ በሉኒ፣ ዋይ በሉኒ። እቲ ንሰርሖ ዘለና ኩሉ ስራሕ ፋይናሊ ኣብዚ እዩ ዝተርፍ። ስለዚ ኣብቲ ተራፍን ናይ ሕጅን ናይ ሎምን ኣብኡ ሓይልና ነጥፍእ ሰባት ክንከውን እግዚኣብሔር ኣይደልን እዩ። ኣሜን። እስከ ኣሜን በሉ። ኣነስ በሉ ንስርሐይ፣ ንሃብተይ፣ ቤተሰበይ ድሕሪ ኣምላኽ እየ ዝሰርዖ። ድሕሪ ኣምላኽ። ኣሜን ኣሜን። ድሕሪ ኣምላኽ ኢልና እንዲ ጎይታ ካባይ ኣብሊጹ ነብኡ ነዲኡ ሓዉ ጓሉ ወዱ ሰበይቱ ዋላ ንሰበይቱ ነታ I love you, I love you ትብላ ድሕሪት ቅድመይ ንሰርዕ መንግስቲ ኣምላኽ ኣይበቅዕን እዩ። ፕራዮሪቲ ቀዳምነታት ምምዕርራይ። ኣምላኽ ይመስገን። ስለዚ እንታይ እዩ ቀዳምነታትና? ቅድም ንኣምላኽ ድሕሪኡ ንሰብ፣ ቅድም ንመንፈስና ድሕሪኡ ንስጋና። መንፈስና እንድሕር ተቓንዩ ስጋና ዝደልዮ ብኡ መሰረት ክቃነ እዩ። እቲ መንፈስን እቲ ስጋን ዝደልዮ ድሌት በበይኑ ስለ ዝኾነ ነቲ መንፈሳዊ ድሌት እንድሕር ኣማሊእናዮ እቲ ስጋ ዝደልዮ ነገር እቲ መንፈስ ዝመረጾ ነገር ንዑ እዩ ኣድሚት ዝገብር። ኣሜን ኣሜን። ንዑ እዩ ኢዱ ዝህብ። ኣምላኽ ይመስገን። ስለዚ ናይ ሰብ እዚ ርኢናዮ ኢና ከሲሩ ናይ እግዚኣብሔር ነገር ንዒቑ ናይ እግዚኣብሔር ነገር ዋጋ ይህብኒ ነይሩ። ንሕና ግና ናይ እግዚኣብሔር ነገር እነኽብር ሰባት ክንከውን እግዚኣብሔር ይዛረበና ኣሎ። ጎይታ ይባርኩም። ኣብ መንፈስ ጸሎት ክንከውን ኢና። ሃሌሉያ። ነዚ ኣምላኽ ዝተዛረበና እስከ ኣብ ውሳኔ ክንከይድ ኢና። Let's decide። እግዚኣብሔር ንዓይ ኢኻ ተዛሪብካኒ ንበሎ። ምኽንያቱ ነንመዓልቱ ንመርጾ ምርጫታት ስለ ዘለዎ ኣብ ህይወት ከመይ እየ ዝመርጽ ዘለኹ? ኣየናይ እየ ቫልዩ ዝህቦ ኣነ? ኣየናይ እየ ክብሪ ዝህቦ ኣነ? ነየናይ እየ ኣቓልቦ ዝህቦ? ነየናይ እየ ኣዝየ ብሉጽ ዝኾነ ነገር ዝህቦ? ብሉጽ ግዜ ዝህቦ፣ ብሉጽ ሓይሊ ዝህቦ፣ ብሉጽ ኣእምሮይ ዝህቦ፣ ቀዳምነት ዝህቦ፣ ኣብ ልበይ ቀዳማይ ቦታ ዝህቦ ኣየናይ እግዚኣብሔር? ኣነ ብዋጋ ናተይ ፍጻሜ ግዜያዊ ነገር ክኸስብ ኣይደልን እየ በሎ ንኣምላኽ። ብዋጋ ፍጻሜ ክዋጋእ ኣይደልን እየ። ብዛዕባ መወዳእተይ ኣብ ዋጋ ዕዳጋ ከእትዎ ኣይደልን እየ። ብዛዕባ መንፈሳውነተይ እግዚኣብሔር ኣብ ዋጋ ዕዳጋ ከእትዎ ኣይደልን እየ። ደግፈኒ እስከ በሎ ንኣምላኽ። ኣርእየኒ ኸኣ ንበሎ። ኣምላኽ ይመስገን። ልዕሊ ኩሉ ኸኣ ኣርእየኒ። እግዚኣብሔር ቀዳምነታተይ ከመዓራሪ ኣርእየኒ እስከ ንዓይ። ያስ ብቓልካ ተዛሪብካኒ ኣለኻ። ኣብ ህይወተይ ዘለዉ ኸኣ ክርእዮም ደሊ ኣለኹ። እግዚኣብሔር ሃሌሉያ። እግዚኣብሔር ኣምላኽ ንስኻ ዓቢ ኢኻ። ካብቲ ኣነ ኣብ ምድሪ እግዚኣብሔር ኣቦ እዝን እዝን ሰሪሐዮ ክኸይድ፣ እዝን እዝን ፈጺመዮ ክኸይድ ዝብሎ ነገራት ኩሉ ካብኡ ንላዕሊ ዓቢ ኢኻ ንስኻ። ካብኡ ንላዕሊ ብሉጽ ኢኻ ንስኻ እግዚኣብሔር ኣቦ። ብየሱስ ክርስቶስ ስም እግዚኣብሔር ኣቦ ዘድልየኒ እኳ እንተመሰለኒ እግዚኣብሔር ልዕሌኻ ግና ኣይኮነን። ቅድም ንዓኻ ሒዘ፣ ቅድም ንዓኻ ኣስሚረ ግና ሽዑ እግዚኣብሔር ኣቦ ነቲ ከም ካልኣይ ደረጃ ክሰርዖ ደግፈኒ እግዚኣብሔር። ቀዳምነታተይ ከመዓራሪ ርድኣኒ እግዚኣብሔር። ሓግዘኒ ጎይታ በልዎ ኣሕዋተይ። ኣብ ኩሉ ኣብ ህይወት ንገብሮ ነገራት፣ ኣብ ህይወት ንገብሮ ምውሳእ፣ ምስ ሰባት ኣብ ንገብሮ፣ ኣብ ኩሉ ነገርና ናይ እግዚኣብሔር ነገር እንዳቐደምና፣ ኣብ ስራሕ ዘለና ኣብ ስራሕና ኣምላኽ ይመስገን ንኣምላኽ እንዳሓሰብና፣ ንእግዚኣብሔር እንዳቐደምና፣ ንእግዚኣብሔር ብዘኽብር መንገዲ ንዛረቦ ቃላት፣ ንመርጾ ምርጫታት፣ ንገብሮ ተግባራት፣ ንውስኖ ውሳኔታት ኩሉ፣ ሃሌሉያ፣ እግዚኣብሔር ደግፈኒ እስከ በልዎ ኣምላኽ ይመስገን። ርድኣኒ እግዚኣብሔር ኣምላኽ። ንጽሊ ኣለና ኣቦና እግዚኣብሔር፣ ሃሌሉያ። በዚ ነገር እዚ ኣዒንቲ ልቦናና ክኽፈተልና ንደሊ ኣለና እግዚኣብሔር። ምስትውዓልና ዘበለ ክኽፈተልና ንደሊ ኣለና እግዚኣብሔር ኣቦ። ኣዒንቲ ልቦናና ይከፈት። እቲ ዝኸበረ ነገር ምምራጽ ክንከኣለና እግዚኣብሔር። እቲ ዝበለጸ ነገር ምምራጽ ክከኣለና እግዚኣብሔር። ነቲ ቀዳማይ ክወሃቦ ዝግብኦ ነገር ቀዳማይ ምግባር ክከኣለና እግዚኣብሔር ኣቦ። ንጽሊ ኣለና ብሽም የሱስ ክርስቶስ። ብጎይታ ብኢየሱስ ክርስቶስ ስም እግዚኣብሔር ከስር ኣይደልን እየ እስከ በሎ ንኣምላኽ። እሞ ኸዓ ህይወት ክኸስር ኣይደልን እየ በሎ። እሞ ኸዓ መንፈሳዊ በረኸት ክኸስር ኣይደልን እየ በልዎ። መንፈሳዊ በረኸት እዩ ከሲሩ እዚ ሰብ እዚ። ዳሕራይ በረኸት ክወርስ ደልዩ ይብለና፣ ግን ግዜ ሓሊፍዎ። ግዜኡ ኤክስፓየር ገይሩ። እግዚኣብሔር ጥበብ ሃበኒ ንበሎ፣ ኣምላኽ ይመስገን። እግዚኣብሔር ኣብ ዝገብሮም ናይ ህይወት እግዚኣብሔር ኣቦ ጽምዶታት ኩሉ እግዚኣብሔር ኣቦ ንመንፈሳዊ ነገር ዝቐድም ሰብ ክኸውን ደሊ ኣለኹ። ልበይ ብመንፈሳዊ ክብርታት ዝተመልአ ሰብ ክኸውን ደሊ ኣለኹ። ነቲ ንስኻ ክቡር ዝበልካዮ ነገር ንዑ ቀዳማይ ዝሰርዕ ሰብ ክኸውን ደሊ ኣለኹ። ብሽም የሱስ ክርስቶስ ርድኣኒ እግዚኣብሔር። ኣብተን ቻለንጅ ዝገብራኹም ነገራት ንኣምላኽ ቴክ ኦቨር በልዎ። እግዚኣብሔር እዚኣ ንዓይ ትብድሃኒ እያ፣ ቻለንጅ ትገብረኒ እያ፣ ልዕሊ ዓቕመይ እዛ ጉዳይ እዚኣ፣ ግን ኣብኣ እስኻ ተገለጽ በልዎ ንኣምላኽ። ኣብኣ እስኻ ዕበ እግዚኣብሔር ኣቦ። ብየሱስ ክርስቶስ ብኣ ክሰዓር ኣይደልን እየ እስከ ንብሎ ንኣምላኽ። ኣብታ ኩሉ ሻዕ ከም ፈተና ኮይና ክትመጻና ከላ ትስዕረና ዝመስለና ነገር ኣብኣ ንእግዚኣብሔር ሽምዎ። በዚ ሰዓት እዚ ንእግዚኣብሔር ሓላፍነት ሃብዎ። ኣብ ኢድ ኣምላኽ ኣምጽዎ። ኣምላኽ ይመስገን። ሃብዎ ንእግዚኣብሔር። ድግፈኩም እዩ ጎይታ። ድግፈና፣ ንክድግፈና እግዚኣብሔር ዝዛረበና ዘሎ። ኣምላኽ ይመስገን። ብዛዕባ ግዜያዊ ነገር ካብ ምሕሳብ ሓሊፍና ብዛዕባ ዘላለማዊ ነገር ክንሓስብ፣ ብዛዕባ ስጋዊ ነገር ካብ ምሕሳብ ሓሊፍና ብዛዕባ መንፈሳዊ ነገር ክንሓስብ፣ ብዛዕባ ናይ ሎሚ ካብ ምሕሳብ ሓሊፍና ብዛዕባ ናይ ጽባሕ ክንሓስብ። ሃሌሉያ። ብዛዕባ ናይ ኣብዚ ዓለም እዚ ምሕሳብ ጥራይ ዘይኮነሲ እግዚኣብሔር ኣቦ፣ ሃሌሉያ፣ ብዛዕባ ናይቲ ዝመጽእ ዓለም ክንሓስብ፣ ኣብሊጽና እኳ ብዛዕባ እቲ ዝመጽእ ክንሓስብ እግዚኣብሔር ደግፈና ብሽም የሱስ። ሎሚ እግዚኣብሔር ካብ ሎሚ ጀሚሩ ቅዲ ህይወተይ እግዚኣብሔር ኣቦ ክልወጥ ደግፈኒ እስከ በልዎ። ላይፍ ስታይለይ ይቀየር በልዎ እስከ። ቅዲ ህይወተይ ይቀየር። ኣመራርጻይ እግዚኣብሔር ኣቦ፣ ናይ ህይወት ምርጫታተይ እግዚኣብሔር ኣቦ፣ መንፈሳዊ እግዚኣብሔር ኣምላኽ ክብርታት ዘለዎም ክኾኑ ደግፈኒ እግዚኣብሔር። ድሕሪ ሕጂ ክልወጥ እደሊ ኣለኹ በልዎ። ሃሌሉያ። እግዚኣብሔር ኣሳግረኒ በልዎ። ኣምላኽ ይመስገን። ተዛሪብካ ኣለኻ፣ ካልኣይ ግዜ ክትዛረበኒ ኣይጽበን እየ። ነቲ ተዛሪብካኒ ክገብሮ እየ። ሃሌሉያ። ብየሱስ ክርስቶስ ስም እዙዝ ውሉድ ከምኡ እዩ ዝገብር። ኣምላኽ ይመስገን። ዘረባ ኣቦኡ ሰሚዑ ከይዱ ይገብሮ። ኣምላኽ ይመስገን። ኣሜን። ዘረባ ኣቦኡ ሰሚዑ ይገብር። ሃሌሉያ። ሎሚ ከይደ ክገብር እየ በልዎ እስከ። ሃሌሉያ። ኣብ ህይወት ምርጫታተይ ከመዓራሪ እየ። ቀዳምነታተይ ከመዓራሪ እየ። ተዛሪብካ ኣለኻ፣ ኣብኡ ብርሃን እናረኸብኩ እግዚኣብሔር፣ ኣብኡ ምስትውዓል እናሃብካ እግዚኣብሔር ክውስን እየ። ክመርጽ እየ እግዚኣብሔር ኣቦ። እናመረጽኩ ክኸይድ እየ እግዚኣብሔር። ንዓኻ ዘሐጉስ ነገር ንዕኡ ልዕልና እንዳሃብኩ ክኸይድ እየ እግዚኣብሔር። ሃሌሉያ። ብየሱስ ክርስቶስ ስም እግዚኣብሔር ኣቦ፣ ሃሌሉያ። ቅዲ ህይወትና ክቕየር እጽሊ ኣለኹ። ምምልላስና ክቕየር እጽሊ ኣለኹ። እግዚኣብሔር ነቲ መንፈሳዊ ነገር ንዕኡ እግዚኣብሔር ክቡር ግዜና ንህብ፣ ክቡር ዓቕምና ንህብ፣ ሓሳብና ንህብ ሰባት ክንከውን እግዚኣብሔር ክትልውጠና ይጸሊ ኣለኹ። ብሽም የሱስ ክርስቶስ እግዚኣብሔር ኣቦ፣ ንዓኻ ንኣምላኽ ዘሐጉሰካ ዘበለ ነገር እናመርመርና፣ ንጎይታ ዘሐጉሶ ነገር እናመርመርኩም ተጻሒፉ ከም ዘሎ እግዚኣብሔር ኣብ ቀጻሊ ምምርማር ክጽመድ እደሊ ኣለኹ። እግዚኣብሔር ስቕ ኢለ እግዚኣብሔር ንቕድመይ ክኸይድ ኣይደልን እየ ከም ኤሳው እግዚኣብሔር ኣቦ። ስቕ ኢለ ብግዜያውነት ክምራሕ ኣይደልን እየ እግዚኣብሔር። ስቕ ኢለ ንግዚኡ ዘድልየኒ ብዝመስለኒ ነገር ክምራሕ ኣይደልን እየ እግዚኣብሔር። ንግዚኡ እግዚኣብሔር ኣድላዪ ኮይኑ ዝተሰማዓኒ ነገር ብኡ ኣይምራሕን እየ ድሕሪ ሕጂ። እግዚኣብሔር ንዘለኣለም ኣድላዪ ዝኾነ፣ ኣባኻ ቅቡል ዝኾነ፣ ንኹሉ ሳዕ ጠቓሚ ዝኾነ፣ ንመንፈሳውነተይ ጠቓሚ ዝኾነ፣ ንህይወተይ ጠቓሚ ዝኾነ፣ እግዚኣብሔር ኣቦ ነቲ ንስኻ ዝሃብካ ናይ ህይወት ዕላማ ጠቓሚ ዝኾነ ንዕኡ ክቐድም እደሊ ኣለኹ ብሽም የሱስ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። እስከ ሃብዘልና ክንትስኢና። ሃሌሉያ። ቀዳምነታትና ነመዓራሪ ኣሕዋተይ። ሃሌሉያ። የስ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ንዓይ ሰናይ ምግባር ልማድካ ዝኾነ፣ ንዓይ ጽቡቕ ምግባር ልማድካ ዝኾነ፣ ዘይተረኣየ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘለና ኣነ። ዓይነይ ዘይረኣየቶ፣ እዝነይ ዘይሰምዓቶ፣ ኣብ ልበይ ዘይተሓስበ እዩ ዘለና ኣነ። ሃሌሉያ። ኢየሱስ። ኣሜን። የስ። ኣየቋርጽን ንዓኻ ካብ ምምላኽ፣ ንዓኻ ካብ ምምላኽ። ዘይተጸበኽዎ ዘገርም ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣሕዋተይ፣ እግዚኣብሔር ዘይተጸበኹ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። እግዚኣብሔር ሎሚ ምርጫታትና ክስተኻኸል ደልዩ ኣሎ። ኣሜን። ምግባር ልማድካ። ክብሪ ንህቦ ነገራት ቀያየር ደልዩ ኣሎ እግዚኣብሔር። ነቲ ናይ እግዚኣብሔር ነገር ላዕለዋይ ቦታ ክንሕዞ ደልዩ ኣሎ እግዚኣብሔር። ሃሌሉያ። ስቕ ኢሉ ይኮን ኣምላኽ ዝዛረበና ዘሎ፣ ኣምላኽ ይመስገን። ለውጢ ክንገብር ደልየና ኣሎ እግዚኣብሔር ኣምላኽ። ቀዳምነታትና ክነስተኻኽል እዩ ኣምላኽ ዝዛረበና ዘሎ ኣሕዋተይ። Take it seriously። ውሰድዎ፣ ኣምላኽ ይመስገን። ሕሰብሉ፣ እግዚኣብሔር ይመስገን። ጸልይሉ፣ እግዚኣብሔር ይመስገን። መሪሕነት ርኸብሉ ካብ ኣምላኽ፣ ንበርሉ፣ እግዚኣብሔር ይመስገን። ብኡ ንበሩ። ሃሌሉያ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘለና ኣነ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ክብሪ ንህበካ ኣለና እግዚኣብሔር። ንስኻ ዓቢ ኣምላኽ ኢኻ። ቀዳምነት ይግባኣካ እዩ። ኣብ ህይወትና ቀዳማይ ንስኻ ኢኻ። እስከ ቀዳማይ ንስኻ ኢኻ በልዎ። ቀዳማይ ንስኻ ኢኻ በልዎ። ቀዳማይ ንስኻ ኢኻ በልዎ። ኩነታተይ ስማዕ፣ ቀዳማይ እግዚኣብሔር እዩ በልዎ። ድሌታተይ ስምዑ፣ ቀዳማይ እግዚኣብሔር እዩ በልዎ። ትምኒታተይ ይረዳእኹም ጽቡቅ ገይሩ፣ ቀዳማይ እግዚኣብሔር እዩ በልዎ። ድሌታተይ እዚ ነገር እዚ ይሰወጥካ፣ ቀዳማይ እግዚኣብሔር እዩ በልዎ። እግዚኣብሔር ቀዳማይ ቦታ እግዚኣብሔር ኣቦ ይግባኣካ እዩ ህይወትና እግዚኣብሔር። ምኽንያቱ ከምቲ ንስኻ ዝገበርካና ማንም እግዚኣብሔር ኣይገበረልናን እግዚኣብሔር ኣቦ። ንስኻ ህይወት ሂብካና ኢኻ እግዚኣብሔር። ህይወትካ ከፊልካልና ኢኻ እግዚኣብሔር። ንዘለኣለም ክንነብር እግዚኣብሔር ኣቦ ዘለኣለማዊ ሓሳብ ሓሲብካልና ኢኻ እግዚኣብሔር። ካብ ግዜያውነት ዘለኣለምነት ኣዳሊኻልና ኢኻ እግዚኣብሔር። ካብ ሓላፊ ነገር ዘይሓልፍ ነገር ኣዳሊኻልና ኢኻ እግዚኣብሔር ኣቦ። ካብዚ እግዚኣብሔር ኣቦ ምድራዊ ነገር ሰማያዊ ነገር ኣዳሊኻልና ኣለኻ ጎይታ። ስለዚ ይግባኣካ እዩ። ቀዳማይ እንተሰራዕናካ ይግባኣካ እዩ እግዚኣብሔር። እቲ ግቡእ ኢና ንገብር ዘለና፣ ሓለፋ ኣይኮና ንገብረልካ ዘለና እግዚኣብሔር። ፋቮር ኣይኮና ንገብረልካ ዘለና እግዚኣብሔር ኣቦ። እቲ ግቡእ ቦታኻ ንሱ እዩ እግዚኣብሔር። ኣሜን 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 ኣሜን። ይግብኦ ስለ ዝኾነ እግዚኣብሔር። ቀዳማይ ንግበሮ ክንብል ከለና ሲ በጃኹም ባና ኣምላኽ ፋቮር ግበሩሉ ይኮና ንብል ዘለና። ይግባእ እዩ። ሃሌሉያ። እግዚኣብሔር እዩ ቀዳማይ ኣብ ህይወት። እግዚኣብሔር እዩ ቀዳማይ ኣብ ህይወት። እግዚኣብሔር እዩ ቀዳማይ ኣብ ህይወት። እግዚኣብሔር እዩ ቀዳማይ። ሃሌሉያ። ንሱ እዩ ቀዳምነት ክወሃቦ ዘለዎ። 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 ሚስጢር ዓወተይ እዚ እዩ እቲ ቀዳማይ ምስ ገበርክዎ ቀዳማይ። ሃሌሉያ። ኣብኡ እዩ ዘሎ ዓወት። ኣብኡ እዩ ዘሎ፣ ሃሌሉያ። ኣብኡ እዩ ዘሎ ክብሪ ኣሕዋተይ። ንእግዚኣብሔር ቀዳማይ ኣብ ምግባር፣ ንእግዚኣብሔር ቀዳማይ ኣብ ምሃብ፣ ናይ እግዚኣብሔር ነገር ቀዳምነት ኣብ ምሃብ። ኣሜን ኣሜን ኣሜን። ኣብ ኣእምሮና ኣብ ቅድሚት እግዚኣብሔር ይምጻእ። ሃሌሉያ። ሽዑ እዩ ዓወት ዘሎ። ሽዑ እዩ ብልጽግና ዘሎ። ሽዑ እዩ በረኸት ዘሎ። ሽዑ እዩ ምልኣት ዘሎ። ኣሜን ኣሜን። ቅድም ኣብ ሓሳብና ዝመጻና ናይ እግዚኣብሔር ነገር ይኹን። ኣሜን ኣሜን። ኣብ ህይወት ኩሉ ክንዓይ ከለና፣ ክንሰርሕ ከለና፣ ክንኣቱ፣ ክንወጽእ፣ ክንመርጽ፣ ኩሉ ታሽሞ ክንገብር ከለና ኣምላኽ ይመስገን፣ ክንህብን ክንወስድን ከለና ቀዳማይ እግዚኣብሔር። ኣሜን ኣሜን። ቀዳምነት ንሰርዖ ነገር መንፈሳዊ ክብርታት፣ መንፈሳዊ ክብርታት ንሱ እዩ ክብረትና ንሕና። ኣሜን ኣሜን። ንሱ እዩ ክብረትና ንዓና። ሃሌሉያ። ጎይታ ነመስግነካ ኣለና። እግዚኣብሔር ክብሪ ንህበካ ኣለና። ንስኻ እግዚኣብሔር ኣምላኽና ኢኻ። ኣምላኽ ክብሪ ድማ ንኣብርሃም ተራእዮ ምስ ተባህለ እግዚኣብሔር ንዓኻ ጠሚቱ ኣምላኽ ክብሪ ምስ ተራእኻዮ እግዚኣብሔር ቤት ኣቦኡ፣ ኣዝማዱ፣ ዓዱ፣ ዝለመዶ ነገር ኩሉ ሓዲጉ ከም ዝሰዓበካ እግዚኣብሔር ንሕና ድማ ከምኡ እግዚኣብሔር ካብታ ዝተራእኻና መዓልቲ ንዓኻ ክንስዕበካ ወሲንና ኢና። ተሪፉ ዘሎ ዘመን ህይወትና ኸዓ ንዓኻ እንዳሰዓብና ኢና ንውድኦ። ብሽም የሱስ ከምኡ ክኾነልና ይጽሊ ኣለኹ። ካብ ንዓኻ እግዚኣብሔር ምቕዳም እግዚኣብሔር ዝኾነ ይኹን ነገር ኣብ ህይወትና ክቀዳደም ዝደሊ ዘበለ ነገር ሎሚ እግዚኣብሔር ቦትኡ ነትሕዞ ኣለና። ኣይግባእን እዩ ንብሎ ኣለና። እግዚኣብሔር ንስኻ ኢኻ ቀዳማይ፣ ንስኻ ኢኻ ላዕለዋይ፣ ንስኻ ኢኻ ናይ ህይወትና ብሉጽ ነገር። እግዚኣብሔር ንስኻ ካብ 10,000 ጻዕዳን ቀይሕን ትምረጽ ኢኻ ጸሓፊ ከም ዘሎ ቀዳማይ ምርጫና ንስኻ ኢኻ። እግዚኣብሔር ቀዳማይ ምርጫና ንስኻ ኢኻ። ካብ ምድራዊ ሃብቲ ቀዳማይ ምርጫና ንስኻ ኢኻ። ካብቲ ምድራዊ ሓጎስና ቀዳማይ ምርጫና ንስኻ ኢኻ። ኣባኻ ዘለና እግዚኣብሔር ዘይውሰድ ሓጎስ፣ ክንገር ዘይከኣል ሓጎስ፣ ንዑ ኢና ንሕና ንናፍቕ እግዚኣብሔር፣ ንዑ ኢና ድማ ንነብር። እግዚኣብሔር ነመስግነካ ኣለና። ስለ ቃልካ ተመስገን። እግዚኣብሔር ስለ ዝተዛረብካና የመስግነካ ኣለኹ። ነዚ ቃል እዚ ኣብ ልብና እግዚኣብሔር ኣቦ ከተፍርዮ ይጽሊ ኣለኹ። ንሕና ኸዓ ብትዕግስቲ ሒዝና ክንሰርሓሉ ክትድግፈና ይጽሊ ኣለኹ። ክንዓየሉ ክትድግፈና እጽሊ ኣለኹ። ነቲ ቃል ኣብ ልቦም ሒዞም ብትዕግስቲ ናብ ፍረ ዘብጽሕዎ ንሳቶም እዮም ብዙሕ ፍረ ዝፈርዩ። ተጻሒፉ ከም ዘሎ ብዙሕ ፍረ ክንፈሪ ደግፈና ጎይታ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ጸጉኡ የብዝሓልኩም። እግዚኣብሔር ምስትውዓሉ ይሃብኩም። እግዚኣብሔር ኣብ ኩሉ ህይወትኩም ቀዳማይ ኮይኑ ቅጅል ይበልኩም። እግዚኣብሔር ኩሉ ሻዕ ኣብቲ ቀዳማይ ምርጫ ናይ ህይወትኩም ክኸውን እግዚኣብሔር ይርዳእኹም። ኩሉ ግዜ ብናይ እግዚኣብሔር መስትያት ትጥምቱ፣ ብናይ እግዚኣብሔር ኦክያለ ትጥምቱ ሰባት ይግበርኩም። ኣዒንቲ ልቦናኹም ይከፈት። በቲ እግዚኣብሔር ዝጥምቶ ምጥማት ልመዱ። በቲ እግዚኣብሔር ዝሓስቦ ምሕሳብ ተለማመዱ። እቲ ናይ እግዚኣብሔር ኣጠማምታ እሱ ኣጠማምታኹም ይኹን ብኢየሱስ ክርስቶስ ስም። ሃሌሉያ። ካብዚ ግዜያዊ ነገር፣ ካብ ናትኩም ዘመን ሓሊፍኩም ብዛዕባ ደቅኹም፣ ደቂ ደቅኹም ዝመጽእ ወለዶ እትሓስቡ ሰባት ይግበርኩም። ንዝመጽእ ወለዶ ጥዑይ ኣሰር ሓዲግኩም ትኸዱ ሰባት ይግበርኩም። መንፈሳዊ ኣነባብራ ኣርኣያ ሓዲግኩም ትኸዱ ሰባት ይግበርኩም። መንፈሳዊ ሌጋሲ ገዲፍኩም ትኸዱ ሰባት ይግበርኩም። ናትኩም ሓድጊ ንወለዶታት ይዘከር። ንወለዶታት፣ ሃሌሉያ፣ ብኣኹም ምኽንያት ኣምላኽ ይመስገን። እግዚኣብሔር ንኸምዚ ዓይነት ክቡር ህይወት የብቅዕኹም። ብስም ኣምላኽ ብሩኻት ኢኹም። ተባረኹ። ብሰላም ኪዱ። ኣሜን።